بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ትኾኑ? እስኪ ድምፂ ፅቡቕ ኣሎ ዶ? ድምፂ ፅቡቕ ኣሎ ዶ? እስኪ ሓደ ሓደ በሉኒ፣ ፅቡቕ እንድሕር ኣሎ እቲ ድምፂ። ፅቡቕ ኣሎ መስለኒ። ሼር በሉለይ እሞ። ሉስያ ሰላም ሰላም፣ ኩልኹም ሰላም። ከመይ ኣለኺ? ኦኬ፣ ፅቡቕ ኣሎ ድምፂ። ያ። ከመይ ሓሊፉ ዒድ? ኩልኹም ሰላም ዲኹም? ያ፣ ቅድሚ ቁሩብ ብዛዕባ ክዛረበን ነጥቢ ደልየ ዘለኹ ፅቡቕ ኣሎ። እወ፣ ፅሒፈልኩም ኣለኹ። መቸም ገዲፍካ ክትገድፎ ስለ ዘይትኽእል። ሰላም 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 ሰላም። እስኪ ሼር ሼር በልዎ ኢኹም፣ ሼር ሼር በልዎ፣ ሼር ኣይትስነፉ እሞ። መጀመርታ በዛ ናይ ኣሉላ ሰለሙን ዝተዛረቦ እሞ ክቐርበልኩም። እዚኣ ሓንቲ ቪድዮ ሼር ኢለልኩም ሲ ገርመኒ እኮ እዩ። ኣብ ከምዚ ክኸውን ከሎ ሲ እቲ ኮሜንትኹም ከመይ ብጣዕሚ እዩ ዝበዝሕ። 149 ኮሜንት ጌርኩም ኣብዚኣ። ኩሉ ኣየንበብክዎን፣ ገና ኣይረኣኽዎን፣ ሓቂ ዘረባ ኣይረከብኩሉን። ናትካ ገዲፍካ ንሰብ ትዛረብ እንተ፣ ወይ ጉድ፣ ናይ መን ሽሙ ደኣ? በሪሃ ደስታ ዝብል ከንብቦ። ወይ ጉድ፣ ኣትን ማማ ሱዓድ ክንደይ ነገር ምጥማም ትፈትዋ። ግደፋ ናባ። ወይ ብክንደይ ክንሓርር። ታይ ዝብልዎ ዘረባ እዩ ሕጂ? ዓባይ ሰብ እንዳበልናስ ናብ ህፃን ኣተሓሳስባ። ኣነ እኮ ይገርመኒ እዩ። ከም ድላይኩም ሰብ ንዓኹም ደስ ዘይብለኩም ዘረባ ተኾይኑስ ሓንሳብ ህፃን ትገብርዎ፣ ሓንሳብ ዕቡድ ትገብርዎ፣ ሓንሳብ ገለ ትገብርዎ። ፍሪ ስፒች ወይ ድማ ነፃ ኣተሓሳስባ ሲ ክትለምዱ ዶ ክትክእሉ ኣለኩም። ናብ ህፃን ኢሉ ሕጂ ድሕሪኡ ህፃን ኣተሓሳስባ ትመፃ። ሕጂ እውን ኣብ ትግራይ ኣስላምን ክርስትያንን ብፍቕሪ እዮም ዝነብሩ። ኣይነብሩ እንደ ኢለካ እየ ኣነ ኸ። ከምዚ ከማኸን ዝበለ ዝዘርግ ተዘይመፅዩ ዋይ። እወ፣ ዝቃወም ተዘይመፅዩ፣ ኣፉ ሒዙ ዝኸይድ፣ ተሓቲሙ ዝኸይድ ተኾይኑ፣ እስላማይ ትግራዋይ ንዓኻ ጥዕመካ እዩ። ከምዚ ከማይ መፅዩ ኣፉ ከፊቱ ዝዛረብ ግን ኣይጥዕመካን እዩ። እሱ እዩ፣ ካልእ የለን። ትግራዋይ እስላማይ ፍልይ ዝበለ ትብሎ እኮ ብኸምኡ እዩ፣ ከምኡ ትብል ዝብሉ ሓደ ሓደ ሰባት። መን ኣያ፣ እንድዒ ትግራዋይ ኤርትራዊ ክኸውን ክእል ኣይፈልጥን። ኤኒወይ፣ እዚኣ እታ ናቱ ፕሮፋይል ዝዛረባ ዘሎ። በሪሃ ደስታ እያ ትብል፣ ናይ ትግራይ እያ። I don't know። ኣነ ከም ዝትፈልጥዎ ስለ ዘይፍለጥ ኤርትራዊ እውን ክኸውን ይኽእል እዩ። ሕጂ እንታይ ኢሉ ማለት እዩ? ከምዚ ከማኽን ዝበለ ዝዘርግ ተዘይመፂኡና ዋይ ኢሉ። ኣነ ዘራጊት እየ ማለት እዩ። እሺ ዶ? ተዓዘብሉ ኢኹም። መን እያ ኸራሪት ከይበለክን እዩ ሕጂ ኣስላም ብዝተለዓለ ቁፅሪ ሓፍ ኮፍ ዘብለክን ጉድ ዶ መፂኡና? ሎምስ ኩሉና ክንጸልአክን ኢና። መን ክሰምዖ ትትዛረብኦ ዘረባ? ጽላእ። ትስማዕ ዝበለካ የለን። ንስኻ ኢኻ ኣቲኻ፣ ንስኻ ኢኻ ጽሒፍካ እምበር ኣነ ኣይለመንኩኻን። ሓንቲ ድማ እንታይ ኢላ መሰለ? ኣለና ብዙሓት ንፈትዋን ንሰምዓን፣ ካብ ኩልኽን ሕልፊ ትሓምምን ዓዳ ንሳ እያ ሕራይ ኢላ ከዓ መሊሳትሉ። የቐኒየለይ፣ ክብረት ይሃበለይ። ከምዚ እውን ዝምልሱ ስለ ዘለዉ ማለት እዩ። ኤደን፣ ኤደን የቐኒየለይ፣ ክብረት ይሃበለይ። የስሓቐና ሓደ ሓደ ግዜ። ኦኬ። እወ፣ መፅያትኒ እንድያ እዚኣሲ፣ እወ፣ መፅያትኒ። ወላ ኣብ ውሽጢ ሰይዶምለይ እዚኣ ራእዮም ኢሉ ኣረጋግፁለይ ካበይ መፅያ እዚኣ ኢለ። ምክንያቱ ኤርትራውያን ዝሰርሕዋ ከይኮኑ ኢለ እምበር መፅያትኒ እያ እዛ ቪድዮ እዚኣ። መፅያትኒ እዚኣ ቪድዮ እዚኣ ግን ናይ መን እያ ክነረጋግፅ ኣለና። ኤርትራውያን ሰሪሖማ ከይኮኑ ኢለ እየ ዘይውፀኽዋ። ኣረጋግፁለይ። ያ፣ መልእኽቲ ልኢኸሎም ኣለኹ። መፅያትኒ፣ ካብ ብዙሕ ሰብ መፅያትኒ፣ ግን ኣይወረድክዋን ስጋብ ሕጂ። ምክንያቱ እቶም ፀላእትና እውን ንኽበታትኑና ዝሰርሑ ስለ ዘለዉ፣ እንድሕር ርግፀኛ ካብ ትግራይ ተሰሪሓ እዛ ድራማ እዚኣ እንድሕር ኮይና ክንዛረበላ ኢና። ቅሬታ ዘለዋ ብዛዕባ ናይ ኣክሱም መስጊድ ዘይምስራሕ ምክልኻሉ ብናይ ፖለቲከኛታት ዝተኸልከለ ተይኮነ ጌጋ እዩ። ብናይ ሃይማኖት ኣቦታት ዝተኸልከለ፣ ኣነ ናይ ኣክሱም መስጊድ ሲ ካባይ ንላዕሊ ሕጂ ናይ ጉዳይ ትግራይ እዚ ንዓኹም ኣይምልክተኩም ኢለ ንክንደይ እስላማይ ዝተዛረበ ጠጠው ዘበልክዎ ኣነ እየ። ኣነ ሕጂ እዚኣ ሸር ዝበልክዋ ግን ኣሉላ ሰሎሞን ቀዳማይ ነገር TMH ሲ ቀዳሞት ናይ እስልምና ተፃረርቲ፣ ናይ እስልምና፣ ናይ እስላም ፅልኢ መንፈስ ዝጀመሩ TMH እዮም። ስለዚ ከመይ ገይሩ እዩ ፀርፀር ዝብል ሕጂ ኣሉላ ወፂኡ ብዛዕባ ናይ ጎንደር ኣስላም ወፂኡ ዝዛረብ? ኣብ TMH ዶ ኣይኮነን ኣስላማይ እንተመፀ ዝሓረደ ዝጎመደ ዝበለ ሃይለ ሚካኤል እንዳተዛረበ እንከሎ፣ እ? TMH ዶ ኣይኮነን ካብ ናይ ትግራይ ቲቪ ምስ ተለዓለ፣ ምስ ተራእየ ቅድሚ ጦርነት ነስላም ኣብ ካምፒ ዓፂና ዜግነት ክንህቦም ኢና ንሕና ኣግኣዝያን ኢሎም ክዝረብ እንከሎ፣ ብናይ ትግራይ ቲቪ ይኹን ዋላ ብናይ TMH ዘረኣኹሞ፣ ንስኻትኩም ዶ ኣይኮንኩምን ቀንዲ ናይ እስላማይን ናይ እስልምናን ፀላእቲ በተንቲ? ናብ ጎንደር ደኣ እንታይ ጠረቢሉ ኣኽየደና ሕጂ? ናይ ጎንደር ሽግር ትብሉ፣ ናይ ባዕልኩም ሽግር ከ ደኣ ዘይትዛረቡሉ? በዓል TMH ዶ ኣይኮንኩምን ናይ ሃይለ ሚካኤል፣ ናይ ጀነራል ተኽለ ብርሃን ኣምፂኹም ጦርነት ናይ ትግራይ ናብ እስልምና ክተፀግዕዎ ዝፈተንኩም? ንስኻትኩም ዶ ኣይኮንኩምን? TMH ዓቢ ግደ ተፃወትኩም ሲ ቅድሚ ጦርነት እዚ ኩሉ ክመፅእ እንከሎ ናታትኩም ናይ ህዝቢ ከም ደይ ምዃኑ። ካልኣይ ድማ ሕጂ ተስፎም መሓርን ኣዳምን ወፂኦም ናይ ነጋሺ መስጊድ ጉሒፍና፣ ጉሒጥና፣ ግሒጥና፣ ጉሒፍና ናብ ስዑድያ ክንድርብዮ ኢና ክብሉ ከለዉ ወፂኹም ተዛሪብኩም ዲኹም ንስኻትኩም? ተቃዊምኩሞም ዲኹም? ንበዓል ሰልጠነ ዲኹም ኮንኩን ኣምፂኹም ባንዳታት ተጋሩ ኢልኩም ዘፅረፍኩሞ ብምሉእ ትግራዋይ ኣብ ኣስመራ ዝዓበየ ዋላ ኣብ ወፃኢ ዝዓበየ ኢልኩም? ንስኻትኩም ዶ ኣይኮንኩምን? እንታይ ደኣ ድሮ ተረሲዑ? ድሮ ሕጂ ወፂኻ ፖለቲካ ምስራሕ ሲ እንታይ የምፅኦ? ደሓር ከዓ ትዝክሩ እንድሕር ኮንኩም TMH ኢኹም ኣብ ናይ ተኽለ ብርሃን ምስ ተዘረበ፣ ጀነራል ተኽለ ብርሃን ምስ ተዘረበ ንዶክተር ኣብራር ኣምፂኹም፣ ኣስላማይ ኣምፂኹም ኣብቲ ናትኩም ክትንትን ጌርኩሞ ተዛሪቡ ድሕሪኡ ገፁ ይረኣናዮን። ሓንቲ መዓልቲ ድሕሪኣ ርኢናዮ ኣይንፈልጥን። ዶክተር ኣብራር ሓንቲ መዓልቲ መፂኡ ኣብ ናይ TMH እንድዒ ተተዛሪቡ ይፈልጥን፣ ግን ኣነ ርእዮ ኣይፈልጥን። ተልዩ ከዓ ኣምፁ ንገሩኒ። እ? ኣለና፣ ፅቡቕ ኣለና፣ ውሽጥና ፅቡቕ ኣሎ። ሱቕ ኢልኩም ዘይትንከፍ ኣይትተናኸፉ። ፖለቲካኹም ተፀጊዕኹም ዘይኮነ ነገር ኣይትዛረቡ። ሕጂ ድማ ኣነ ዘይኮንኩ ተዓዚበዮ ንኣሉላ ዝገርመኩም ከም ተዛረበ ሰሚዐ፣ ግን ኣይሰማዕኽዎን ነይረ። ግን ካልኦት ሰባት እዮም ኣውሪዶም ብዛዕባኡ፣ ብዙሓት ተዛሪቦም ማለት እዮም። ወላ ናይ እቲ መስጊድ ናይ ነጋሺ ግሒጥና ክንድርብዮ ኢና ዝበሉ በዓል ኣዳም ካልኦት እዮም ተዛሪቦምሉ። በዓል መሓመድ ስልጤ ተዛሪብሉ ማለት እዩ። እዚ እውን ኣውሪድዎ እዩ። እዚ እውን ካልኦት ኣውሪዶሞ እዮም። ኢትዮጵያ ውስጥ አደጋ ውስጥ ነው ሁሌ። ምንም ጥያቄ ራእይዎ። በኢህአዴግም ዘመን በነገራችን ላይ ኢህአዴግ የሄደባቸው የተሳሳቱ መንገዶች የእነዚህ ሰዎች ነው። እነዚህን ለማስተካከል የተደረገው ጥረት ግን እነዚህ በሰፊው ወደ ቤተ መንግስት እንዲገቡ ነው የመፍቀድ ነው። አሁን ሕጂ እንታይ ክገብር ነይርዎ መስለኩም ኣሉላ ሰሎሙን? ኣስላማይ ስለ ዘይኮነ ናይ ኣስላማይ ሽግር ባዕሉ ኣስላማይ ናይ ባዕሉ ሽግር ንክገልፅ ኤክስፓርት ድዮም፣ ፈላጣት ድዮም ገለ ኣምፂኡ ተዝዛረበሉ እኳ ፅቡቕ ነይሩ። ተዘየለሲ፣ ገዛኻ ከየፅረኻ ገዛ እንዳማትካ ክትዛረበሉ ትኽክል ኣይኮነን። ናይ ኣክሱም መስጊድ ጉዳይ ድማ ኣይኮነን ከዛርበና ዝግብኦ። ብዙሕ ነገር ኣሎ ከም ዝበልናዮ። ሕጂ ንሕና፣ ህዝብና ኣብ ሽግር ስለ ዘሎ ንዕኡ ክነድሕን ኣለና ዝብል እምበር፣ እታ TMH ናትኩም ሲ መን እዩ ሓደ ትግራዋይ ኣስላማይ ኣብኣ ዝሰርሕ ኣሎ? ኣሎ? ዝመጽእ ኣሎ? ሓደ የለን። ናይ ካልእ በዓላት ክሓልፍ ከሎ ብTDF ንባዕሉ ዝሓለፈ ብረመዳን ብዒድ ክሓልፍ ኣይረኣናን። ብኻልእ ግን ክንደይ ክሓልፍ ርኢና። ስለዚ፣ ንሕለፎ ስለተባሃለ እዩ እምበር፣ ብዙሕ ነገር ክዝረበሉስ ይግባእ እዩ። ስለዚ ጸፍጸፍ ኣይትበሉ። እዚ ኣምጺኻ ምዝራብ ሕጂ እንታይ እዩ? እቲ ገሊኡ ኣስላማይ እንታይ እዩ ዝብለካ? በቃ ብጣዕሚ፣ እንታይ ሽሙ ስለ ዘየብሎ ንኸይትዛረብ፣ ንኸይትነቅፍ፣ ብጣዕሚ ይፈርሕ እዩ። ይፈርሕ እዩ። ብጣዕሚ ይፈርሕ እዩ። ሰላም፣ ሊሊተይ። ሰላም፣ ሰላም። ከመይ ቀኒኺ? እስኪ ቀስ ኣብልዮ እቲ ናሃትኪ ድምፂ። ቀስ ኣብልዮ እቲ ናትኪ ድምፂ ዓው ኢሉ ኣሎ። ሕጂ ኸ? እወ፣ ሕጂ ጽቡቕ። ከመይ ደሓን ዶ? ከመይ ቀኒኺ? ተጣፊእና ቀኒና፣ ዒድ ሙባረክ። ኣላህ ይባርክ ፊኪ። ከመይ ኣለኺ? ሰላም እዩ፣ ሰላም፣ እግዚኣብሔር ይመስገን፣ ክብሩ ይስፋሕ። ያ፣ ጽቡቕ፣ ጽቡቕ። ከመይ ይኸይድ ኣሎ ዒድ? ደሓን እዩ። እታ ድሮ ተወዲኡ እንታይ ኣሎ? እቲ ይመጽእ ይኸይድ ከምኡ እቲ ግዜ። እወ፣ እንታይ ደኣ? ያ። ኩላኹም ተኸታተልቲ ከመይ ውዒልኩም? ሰላም። ኣቱም እስላም እንኳዕ ንዒድ ሙባረክ ኣብጽሓኩም፣ ኣቱም ክርስትያን ከኣ ዳግማይ ትንሳኤ እንኳዕ ኣብጽሓኩም እንዳበልኩ፣ ሰላም እንዳበልኩ። እወ፣ ሓደ ኩሉ ኮይኑ፣ እወ። ካብኡ ከኣ፣ ክነስተውዕሎ ዝግበአና ሓደ ነገር ኣሎ። ያ። ግን ንሕና ስኢልና ሓንቲ ደረስያ ሓንቲ ሒዛ ቃቃቕ ይብሉ። እቶም ወለድና እውን ብዘይ ሓደ ነገር ኣይኮኑን ዝምስሉ። እዛ ሓፍትና ድምፂ ህዝብና እያ ትኸውን ዘላ። እዛ ሓንቲ ኣኽራሪት እስልምና ትብል ዘረባ ሒዝኩም ስቕ ኢልኩም ተንብልብሉ ዘለኹም ዓብይኹምን ንእሽተይኩምን ዋላ እቲ መይዳ ዓብዪ እውን ተበኪሉ እንዲ በቲኦም ርኩሳት መንፈስ በዚኦም እንዳ ሻዕብያ እንታይ ትርጉም ኣለዎ እዩ? ፎርጅድ እዩ እምበር ፎርጅድ እኮ እዮም በቃ ኮይና። ያ። ንሶም ብዝዘወርዎም እኮ እዮም ናይ ሰልጠነ ሪኺ እየ ዶ ሰዲደልክ ነይረ። እወ፣ ናይ ትማሊ ድዩ? ቀዲመ ሰደልክ ነይረ። ንሞይ ስሙ ንዚኣ ጓል እታ ናይ ዓዲግራት ተመዛቢላ ኣዲኣ ቀቲሎም ደፊሮማ እንዳሃለዉ ሲ እወ። ትዛረብ ዝነበረት ንዓኣ እንተዘየራኸብኩም ኣነ ምስ ደቀይ ገረ ከዕብያ እየ ጓለይ እያ ዝብል ነበረ። እወ። ሰደድክ ነይረ እኮ ይርኣ። እታ ሰበይቲ የቕንየልና እንዳበለት ዲኺ? ንሳ እውን ሰዲደልኪ፣ ግን ብሓፈሽኡ ንሳቶም ስርሖም ይገብሩ ኣለዉ። ኣቱም ተጋሩ ግን ደንቂርኩም ኣለኹም፣ ደንቂርኩም ከዓ ኣይተደንቁሩና። ነተን ሓደ ሓደ ዝነቃሕና ደንቂርኩም ኣይተደንቁሩና። ያ። ኣስተውዕሉ፣ ንቑሑ። ንስታ ሰዓት ክተደንቁሩ እንዲኹም በል ትብሉ ዘለኹም፣ ግን የለን። ኣይ፣ ክተደንቁርዋ ኣይትኽእሉን ኢኹም። ሓደ ግዜ ዝነቕሐ ሰብ፣ ሓደ ግዜ ዝተበራበረ ተመሊሱ ኣይድቅስን እዩ። ወይ፣ ክንድቅስ ተበልና እኮ ኣቢና ዝገርመኪ፣ ምስ ናይ ጉዳይ ህዝብና ስለ ዝኾነ እዩ እምበረ፣ እንታይ ኣለካ ጓለይ ኣብዚ ኣቲኻ ተብል። እዚ ናይ ሻዕብያ ኢሎም ዘውረድዎ ኣንቲ ሊሊ ክነግረኪ፣ ሓድሽ ድዩ ደኣ እዚ ደኣ? ምሽ ቅድሚ ሕጂ ውፂና ተዛሪብናሉ፣ እዚ ምሽጥር ናታቶም ወፂልና ቅድሚ ሕጂ ምሽ ኣውሪድና ኢሎም። እንታይ እዮም ኮይኖም ሕጂ ኩሎም ኣውሪዶሞ ደኣ? ደንጉ ድዩ ዝበፅሖም? እንታይ ኢና እሞ እንታይ ጌርና ኢና ከነርድኦም? መላሊሶም ከም ካንስል ትግበል ንድሕሪት ዝመልሱና ዘለዉ። እዚ ደኣ ናይ ምሽ ኣውፂና ተዛሪብናሉ፣ ኣስሚዕናዮ እንታይ ዓላማ ከም ዘለዎም፣ ወላስ ካልእ ሓድሽ ምሽጥር እዩ ወፂኡ? ወይ ኣንቲ ንዕኦም መሲልዎም ኢሎም ንዓና እንዳታለሉ ክነብሩ ኢሎም እምበር፣ እቶም ኩሎም ተለኣኣኽቲ ናቶም እዮም። እዞም TMH ከማን ይብለክ ኣለኹ። ኣፍ ኣፎም እዮም ኣብቲ ሜዳ ገሊሖም ከይወፁ እንዳፈርሑ እዮም እምበር፣ ዳርጋ ናቶም እዮም በቃ ኩሎም። ትርጉም ዘለዎም ኣይኮኑን በቃ። እቲ ናይ ኣዴታትና ስቓይ እሞ ከቃጥሉ፣ እንትን እዚ መን እዩ ዝበሃል? ሳሕነ ዝሰልጠነ። እወ። ዝሰልጠነ ደኣ ብንቅር ኢሉ ይኸድ ካብ ሱር እምበር፣ ንዕኡ መሸቀጢ ገይርወን እዘን ኣዴታትና ርኢኺ፣ እወ። ደቀየን ገንዘብ ሰዲደለን ነይረ። ከምዚ ገይርኩም ቆሪፅኩም ስደዱለይ ኢለዮም፣ ካበይ ቆረፁለይ፣ ሕጂ ግን ክቑርፁለይ እዮም። ከም ውሽጢ ኮይኖም ዝውሕጡ ዘለዉ ከም ስርጥዕያት ድዮም፣ ጽሙማት ድዮም? ንስኹም ከም ዘይትቀበልዎ፣ እንታይ ብናይ ሰልጠነ ትሓጽር ህይወት ንምንታይ ዘይትሓልፍ? ዘይተርፈኒ። እንታይ እሞ ክንገብር? ዋ፣ ትማሊ መን ድዩ ኣፍሪስዋ ንትግራይ? ትማሊ መን ድዩ ኣፍሪስዋ? ትማሊ ኢትዮጵያ ዝሰልጠነ ስለላ፣ ሰልጠነ ኣብ ሕንጻጽ ስደተኛታት ምስኦም እንዳተራኸበ እኮ እዩ ሰልጠነ ወዲእወን ነዴታትና። ርኢኽን 17 ስድራ ኣብ ሓደ ግዜ ዝተቐተላ ኣብ ሕንጻጽ። እወ። ዝሰልጠነ ትእዛዝ እኮ እዮም ተቐቲሎም። ያ። ወይ ንመን ኢኹም ንስኹም? ንሕና እኮ ባዕልና ካብኦም ንላዕሊ ንፈልጥ ንብሎ። እንታይ ወሪድኩም? እንታይ ኢኹም ኮይንኩም ብኩባያ ሻሂ ኣዴታትና ትሸጥወን ዘለኹም? ያ። ብሓንቲ ጥርሙስ ኣዴታትና ትሸጥወን ዘለኹም? እንታይ ወሪድኩም? ወረ ብስሩ። ኣረ በጃኹም ተለመኑ። ዋ፣ በዓል እንዲ ሰልጠነ፣ እዚ ኩሉ መከራ ክወርደና፣ እዚ ኩሉ መከራ ክወርደና ዝገበረ እኮ ቀንዲ ሰልጠነ እኮ እዩ፣ ቀዳማይ። ያ። ሓበሬታ እንዳወሰደ ካብ በዓል TMS፣ ካብ በዓል ደደቢት ሚዳ፣ ካብ በዓል ዲጂታል ወያነ ሓበሬታ እንዳወሰደ፣ በቲ ከዓኒ ካብ በዓል ሕንጻጽ ቀንዲ ተሓታቲ ብጆኖሳይድ ናይ ትግራይ ሰልጠነ እዩ። ያ። ከመይ ዝወርዳኩም፣ ከመይ ኢኹም ዘይትበራበሩ? ነታ ጓል እኮ ሕጂ ኣደይ ቀቲሎም ተጋሲሶማ ስለ ዝበለ፣ ከም ዓይላ ተጋሲሶማ ከይትብል ምእንቲ፣ ያ። ካልኣይ ግዜ ልክዕ ከምዛ ናይ ሙስሊም ናይ መን ሽማ፣ ናይ ሞናሊዛ። ሞናሊዛ። እወ፣ ከምኡ እዮም ክገብሩ፣ ከምኡ እዮም ገይሮሞ። ሞናሊዛ ኣታ ሰሚዕኺ ኤርትራዊ ኢሎማ፣ ኤርትራዊ ኢላቶ ኢሎምኺ ሰበይቶ እባ። እወ፣ እወ። ኤርትራዊት እያ። እወ፣ ከምኡ ኮይኑ ሰሚዕና መጠረሽትኡ ከምኡ እዩ፣ እወ። እወ። ኣነ ስለምንታይ ኢትዮጵያ ኣይኮነን፣ ኣነ ሰብኣዊ ኤርትራዊ እንድዩ። ኤርትራዊ እንድዩ ሰብኣዊ። ያ። ኢሉ ተሃጎም ይብለክ ኣለኹ። ወይለከይ፣ ኣደይ ድያ ትበልጸኒ ሰብኣየይ? ህይወተይ እዩ ዝበልጽ ሰብኣየይ። ያ። ህይወተይ እያ ትበልጸኒ፣ ህይወት ኣደይ እያ ትበልጸኒ። ያ። ኣነ እኮ ትግራይ እያ ናይ ዘለኣለም ኣደይ ወላዲተይ እምበር ሰብኣየይ እኮ ኣይኮነን። ሰብኣይ ንዕኡ ፈቲሐ ካልእ ደስ ዝበለኒ ሰብኣይ ክእቱ ይኽእል እየ። ትግራይ ግን ትግራውነተይ ክቕይር ኣይክእልን። ኣነ ጀርመናዊት ክኾነ ይኽእል፣ ፈረንሳዊት ክኾነ ይኽእል፣ ኣይክእልን እየ። ያ። ስለዚ እቲ ናይ እስልምና ከዓኒ ፈሊጦም፣ እዚ መን ሽሙ፣ እዚ ሰልጠነ ዝገብሮ ዘሎ እዩ ኩሉ። ያ። በዓል እስካብ ሰዓድን ጀኖሳይድ ከም ዝገበራ ክሕሰባ ዘለወን ዝብል ዘሎ እዚ ንባዕሉ ወንጀል እዩ። ስታት ሸውዓት ያ፣ እወ፣ እዚ ንሱ ብላዕሊ ኮይኑ ንሱ እወ ንዓና ከወንጅለና። ንሱ እኮ እዩ ዝገርመኪ። ቀቲሎምኻ ኣቢሎምኻስ እንደገና ካብ ወንጀለኛታት ንዓና ክገብሩና ይገርም እዩ። ኣነ ተዛረብኳሲ ፍልጥቲ እያ። ምኽንያቱ ንሳቶም ሂቦምኻ ገዚኦምኻ እቲ ጀኖሳይድ ከጥፍእዎ ስለ ዝደለዩ ዳዮም እምበር ሓገዝ ክገብሩ ደልዮም ኣይኮነን ማለት። ንሳ ከዓ እቲ ሓቂ ከዓ ኩሉ ሰብ ከዓ ይሰምዓ ይርኢ ኣሎ። ብዝኾነ ኮይኑ ብጣዕሚ ተቃሊዖም እንድዮም፣ ተቃሊዖም እዮም። ብዙሕ ሰብ ፈሊጥዎም እዩ። ሕጂ ከም እቲ መጀመርታ ኣይኮነን፣ ግን ኩሉ ግዜ ሓድሽ ነገር እዮም ዝፈጥሩ፣ ሓድሽ ነገር እዮም ዘምፅኡ። እወ፣ ያ። በቃ ጀኖሳይድ ዝፈፀሙ ኣብ ትግራይ በዓል መን መን ኣኪቦም ጽዎም ሰዲደልክ ደይሰደድኩልክን ንጅጂ ንዓኺ ንኩሎም ነቶም ናይ ትግራይ ኣክቲቪስት ኣብ ሜዳ ዝዛረቡ ንኩሎም እዚኦም ቀንዲ ተሓተቲ ብጀኖሳይድ ናይ ትግራይ እዮም ኢሉ ኣምፅዎም ሸር ኢልዎም ኖ፣ ኖ፣ ነይሩ። ስደድለይ ኣይረኣኽዎን። ኖ፣ ኖ፣ ኣይረኣኽዎን። ስደድለይ ኢኺ። ኣይገድፉን እዮም። ስዳ። ኣነ ደውል፣ እቶ ደውል። ያ። ትግራይ ጀኖሳይድ ኣብ ሜዳ ቃል ህዝቢ ስለ ዝኾነ ሜዳ ወፂ ጀኖሳይድ ፈጢሮም ንትግራይ ኢሉ ዝቐንዲ ፋብሪካታት ክፈርስ ዝገበሩ እዚኦም እዮም። በዓል ስታት ሸውዓት፣ ያ። በዓል ጂጂ፣ እታ ኣሜሪካ ዘላ፣ ከምኡ ከምኡ ኢሉ ነተን ኣክቲቪስት ኩለን ኣምፂእወን ሸር ኢልወን ነይሩ። ያ። ኤክስ ኤክስ ገይሩ። እወ፣ እወ፣ እሱ እዩ ስርሖም፣ ካልእ የብሎምን። የቐንየለይ ክብርቲ ሓፍተይ። ኣንታ፣ ኣንታ፣ ኣንታ ኣምላኽ። ኣረ ሰማይን ምድርን ዝፈጠረ ጌታ ሎምስ ብእውነት ዘንጊዖም። ናብዚኦም ዝበለስ ዕድል እዩ። ያ። ወይ እስኪ ሰላም፣ ተኣምር። ሰላም የውርደሉ ህዝብና፣ መፍትሒ ረቢ የውርደሉ ህዝብና፣ እንታይ ክንብል ኮይና? እሞ እቲ ቀንዲ ክርስትያንን እስላምን ክበኣሱ ምእንቲ ዝፅዕር ዘሎ ከዓኒ ካልእ ሰብ ከይመስለኪ፣ ንሱን ንሱን እዮም። ያ። ደሓረይ ደሞ ከምኡ ኢሉ ሸር እንዳበለ ኣቱም ስታስፈዓት ኩላኹም ኮይንክን ክሰስኦ፣ ክሰስኦ መሰልክን እዩ። ክኽሰስ ኣለዎ። ምኽንያቱ ንስኽን ዝገበርክንኦ ጀኖሳይድ ኣብ ትግራይ የለን። እዚ ወንጀል እዩ እቲ ዝዛረቦ ዘሎ። ኣሕዋቱ ኤርትራውያን ገይሮሞ ከይብል። ሌሎች ዕድል ዝሃብዎ ኩሉ ያ፣ ኤርትራውያን ኣሕዋቱ ገይሮሞ ከይበሃሉ ናባና የጸግዑ ኣሎ። ሓቁ ንህዝቡን ንዓዱን ናይ ባዕሉን እዩ ዝከላኸል ዘሎ። እቲ ናይ ባዕሉ ሕሊፉ ዝህብ ዘሎ ትግራዋይ እሱ እዩ ዝገርመካ። ንኩባያ ሻሂ ተሸይጦም ኣብኡ ሃመም ክብሉ እንዳሓደሩ፣ ሰብስክራይብ ክገብሩሉ፣ ሸር ክገብሩሉ እንዳረኣዩ እንዳሓደሩ መዓት ኣሽሓት፣ ንሶም እዮም እዚኦም ጀኖሳይድ ዝገብሩልና ዘለዉ። እንተ ታስዐ በዓል ጅጂ ድምፂ ህዝበን እዮም ክኾኑ። ያ። እዚ ክተስተውዕሉ ይግባኣኩም ተጋሩ ኣሕዋተይ። እሺ። ካልእ ክብለኩም ኣነ ዓቕሚ ሓፂር እንደሎ ምንታይ ክገልፀኩም፣ ደነቁር ጥራይ ኢለ ዘይኮንኩ ክገልፀኩም፣ ካብ ደንቆሮ ንላዕልስ ደንቆሮታት ኢኹም ኢለኩም ኣለኹም ኣቱም ተጋሩ። ደናቁር ኢላህና ክብሉ እዮም ድማ ሕጂ። እሺ፣ ናትኪ ርእይቶ የቐንየለይ። ኣነ ኣይበልኩን፣ ደናቁር ኣይበልኩን፣ ኣነ ኣይወፀንን እሞ ደሓን። ደናቁር ኢላትና ኢሎም ከዓ ናባይ ክስልብጥዎ እዮም። ደናቁር ኢላትና ክብሉ እዮም። ናትኪ ርእይቶ ኢኺ። ኣነ ግን ደናቁር ኣይብልን። ደሓን ግን እስኪ መቸም መፍትሒ የምፅእ። እንታይ ክንብል ኮይንና? ደሓን፣ ደሓን፣ ንዓይ ክተቱኒ መፅኦም። እሺ። ኣየላታ ከምዚኣ ዝበለት ኢሎም መፅኦም ክተቱኒ ክነግሮም እየ ልቦም ደጊፈ። ሓራይ፣ ሓራይ። ኣስተውዕሉ ግን ተበራበሩ። ንሳ ሸውዓት ድምፂ ህዝብና ኣትኸውን ዘላ፣ ሸር ግበሩላ፣ ሳብስክራይብ ግበሩላ፣ ኣጆኹ በልዋ፣ ኣተባብዕዋ። ያ። ተበራበሩ። እሺ፣ ቻው፣ ዝሓፍተይ። ሰሰናዩ፣ ሰናይ የቐንየለይ። መዓልቲ። ሓራይ ማዕረ፣ የቐንየለይ። እሺ፣ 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 የቐንየለይ። ያ፣ እዚኣ ብውሽጢ ዝመፀት ክሰደልክ እሞ ስምዕያ ክሰደልክ ኣለኹ። እዛ ሕጂ ዝመፀትኒ፣ ስጋብ ክንደይ ሓቅነታ ግን ኣይፈለጥናን ዘለና። ያ፣ ኦኬ። ስለዚ፣ በዚ ርእይቶኹም፣ ዝተፈላለየ ርእይቶ ዝመፀ ማለት እዩ። ፅቡቕ ንዛረበሉ፣ ፀገም የብሉን። ኦኬ፣ ተጋሩ ሙስሊማት ኢና በሃልቲ ሓውለቕለቕ ተብዝሑ ኣለኹም መሽቃበጥቲ። ኣብዚ ከዓ እንህለ ሓንቲ ሰኒ ትበሃል፣ ሰኒ ትግራወይቲ ትብል እያ። መሽቃበጥቲ ዓሪፍኩም ተቐመጡ። ማንም ሃይማኖት ልጸልእ ሰብ የለን። ኣብዚ ፈለስጢማዊ እስላም ተነኸአ፣ ኢትዮጵያዊ እስላም ተነኸአ እናበልኩም ኣይተጋዓሩልና፣ ኣይተጋዓሩልና። መሸቃበጥቲ ካብ ህዝብኹም ልበልጸኩም የለን። ኣቱም ተሽቃበጥኩም ለኹዕታት፣ ለኹዕታት ድዩ? ለኹዕታት ትብል ኣላ ማለት እዩ። ሰላም፣ ሰላም ጎብለል። ወዓለይኩም ሰላም። መርሓባ። ኬርያ። መርሓባ፣ ከመይ ውዒልኪ? ከመይ ውዒልካ? ሰዓት። ከመይ፣ ደሓን ዶ? ኣለና፣ እግዚኣብሔር ይመስገን። ከመይ ቀኒኺ? ጽቡቕ፣ ኣልሓምዱሊላህ። ከመይ ቀኒኻ? ኣለና፣ ሰላም ኢና። እዛ ኣርእስቲ እስኪ መጀመርያ ጥቐስለይ እስኪ፣ በደንብ ያ። የተረደን እንታ ናይ ጎንደር መሰልክኛ። ኣርእስቲ ብዛዕባ እዚ ናይ ሕጂ ዝቐነየ ሲ፣ እንታይ ሽሙ ውሪደ ነይረ፣ ናይ ኣሉላ ሰሎሙን ዘውረዶ። ሕጂ ኣነ እንታይ ኣብታ ጽሕፍቲ ከዓ ጽሒፈ ኣውሪደ ኣብዚ ናይ ሕጂ ናተይ ቪድዮ ሲ፣ ብዛዕባ TMH ብኣሉላ ዝቐረበ ትንተና ብናይ ኣስላም ጉዳይ ማለት እዩ። ድሕሪኡ ከዓ ናይ ጓል ራያ ኸ ኣኽራሪት እያ ዝብል ድማ ከቕርቦ እየ፣ ክዛረበሉ እየ። ሸር በልዎ ግን፣ ብዙሕ ሸር ኣይበልኩምን፣ ሸር በልዎ ብዘለኹም። ሕጂ እንታይ እዩ፣ ኣሉላ ተዛረቦ ናይ ትንተና ብዛዕባ ጎንደር፣ ናይ ጎንደር እስላም ጉዳይ ኣተሓሒዙስ ፖለቲካ ክኸውን ኢሉ ይኽእል እንድዩ፣ ግን እሱ ሲ ንዕኡ ዝምልከቶ ሓደ ሰብ ሲ፣ ንኣብነት ኣነ ከም ጓል ኣንስተይቲ፣ ንኣብነት ናይ ደቂ ኣንስትዮ ጉዳይ ሽግር እንድሕር ኣልዩ፣ ሓደ ወዲ ተባዕታይ መፂኡ ካብ ዝዛረቦ፣ እተን ደቂ ኣንስትዮ ሽግር ዝወርደን ወይ ድማ ብጓል ኣንስተይቲ ክግለጽ እንከሎ እዩ ዝበለጸ ማለት እዩ። ንሱ ሕጂ ሲ ንሕና ናይ ባዕልና ብዙሕ ሽግር እንዳሃለወናስ ገዛና ዘየፀረና ኢሎም ኣውሪዶሞ ማለት እዮም። ካልኦት ናይ ኣክሱም መስጊድ ኣምፅኦሞ ኣነ ሸር የለዮ ማለት እዩ። ሸር ምስ በልክዎ ግን ኩላቶም ኣብኡ በቃ ትሪኦም ኣለኻ ንምክልኻል፣ በቃ ሓደ ነገር ርእይቶ ተተዛሪብካ ምክልኻል ማለት እንድዩ። ሌላን ጉሌላን ስለ ዘለዎ ከም ዝትፈልጦ ኣነ ክዛረቦ ከለኹ ካልእ ሰብ ተተዛሪብዎ ፀገም የብሉን። እንዲኦም ብጣዕሚ ፅቡቅ ገይሮም እዮም ዘቕምጥዎ። ሕጂ ሲ ኣነ ኣሉላ ከምኡ ኢሉ ወፂኡ ክዛረብ ብዛዕባ ናይ ኣስላም ናይ ጎንደር፣ እሱ ንባዕሉ ሲ እታ TMH ብዛዕባ እስልምና ፅልኢት ሲ ክንደይ ነገር እያ ኣቕሪባ። እሱ ሓላፊኣ እንዳሃለወ ማለት እዩ። ኣሉላ ሓላፊ እንዳሃለወ፣ ኢስላሞፎቢ ብዙሕ ነገር ተዘሪብሉ እዩ። ስለዚ እንታይ ኮይኑ እዩ ፀፍፀፍ ኢሉ ወፂኡ ዝፈላሰፍ ዘሎ እዩ ናተይ ሕቶ። ካልኦት ድማ ብዙሓት ተቃዊሞሞ ማለት እዮም። ዋላ ብናይ ኢትዮጵያ ደረጃ እውን ብኣምሓርኛ ስለ ተዛረበ ብዙሓት ተቃዊሞሞ እዮም። ናይ ባዕሉ ሽግር እንዳሃለዎ ኢሎም ወቂሶሞ ማለት እዩ። ያ። ጽቡቕ እዩ፣ ግን ኣነ እኳ እታ ምለከ ኣለኹ ዲብ እዛ ናቱ ተዛረባ ብደንብ እኳ እንተዘይወሰድኩዋ ማለት ኣይሰማዕኽዋን፣ እንታይ እንታይ ከም ዘሎ ስለ ዘይሰማዕኽዎ ግን፣ እወ። ኣነ ከዓ እቲ ዝኸኣልኩ እንታይ በቲ ካሊእ ኣንግላት፣ ኣብቲ ዝዛረብዎ፣ ኣብቲ ናይኪ ድሕረ ገጽ፣ ኣብቲ ናይኪ ፌስቡክ ፔጅ ዝዛረብዎን ዝጽሕፍዎን ስለ ዝርኢ እየ እና ብኡ እያ ኣነ እቲ ክኣቱ ዝገደደኒ ማለት እዩ። ያ። ሓደ እንታይ እዩ፣ ኩላትና ክንሓስቦ ዘለና፣ ኩላትና ክነስታውሶ ዘለና፣ እቲ ናይ ትግራዋይ ጸገም፣ እቲ ናይ ትግራዋይ ውድቀት፣ ካብ ውድቀት ዘይመሃር ሕብረተሰብ ምዃኑ ኣነ ኣብዚ እዩ ኣረጋጊጸ ማለት፣ ኣብዚ ኣብ 2 ዓመት ኣብ ዘይመልአሉ ማለት እዩ። እወ። ትማሊ ናይ ሎሚ ዓመት ጸልማት ኣብ ዝነበረሉ ወርሓት ግዜ መን እያ ቀዳመይቲ ኮይና ጓል ኣንስተይቲ እሞ በቲ ናይ ሃይማኖታዊ ተጽዕኖ ዘለዋ ሰበይቲ፣ ኣያነይቲ ሰበይቲ እያ በቲ ጸልማት እቺ ኮይና ንህዝቢ ትግራይ 48 ሰዓት ኮፍ ኢላ ድምፂ ዝኾነት መን እያ ኢልካ ዘቕርበለይ ወይ ተቕርበለይ እንተሃላ ሕራይ የምፁለይ። ኣነ ተዓዛቢ እየ፣ ካብቲ ዝዕዘቦ ዝነበርኩ ኣነ ሓደ እየ። ካብቶም መጀመርያ ንህዝቢ ትግራይ ድምፂ ኮይና ዘቕረበት ሰብ ሓንቲ እስታዝ ሰዓድ ትበሃል። እስታዝ ሰዓድ ደሞ ኣነ ኣብ ሚድያ እየ ዝፈልጣ። ባክግራውንዳ ግን ናይ እስታዝ ሰዓድ ባክግራውንድ ግን ብደንብ ዝፈልጦም ቤተሰባ ዝፈልጦም ሰብ እየ ኣነ። ንምምስካር እንድሕር ኮይኑ፣ እንድሕር ንምጉጓስ ኮይኑ፣ እንድሕር ናታ ባክግራውንድ እስካ ዘጠራጥር ደረጃ እንተበፂሕኹም ኣነ ክነግረኩም ይኽእል እየ። እስታዝ ሰዓድ መን ምዃና ብደንብ ክነግረኩም ይኽእል እየ። ንዓይ ጥይቁም ትኽእሉ ኢኹም። በቲ ናተይ ፔጅ ባክግራውንድ ኣጠይቁ እንተኢልኩም ክነግሮም ይኽእል እየ ኣነ። ጸገም የብለይን። ናይ ሰሳድ ቤተሰብ ኩሎም ዳርጋ ናይ ህወሓት ደጀን ዝነበሩ ህዝብታት እዮም ወይ ደሞ ቤተሰብ እዮም። ናይ ህወሓት ዋና ደገፍቲ፣ ናይ ህወሓት ዋና ፋሚሊ ኮይኖም ኣብ ናይ ዘመነ ደርጊ ቃልሲ ፊት ዝቆመ ዝቕደሙ ናይ ሰሳድ ቤተሰብ ምዃኖም ኣጽቢቐ ይፈልጥ እየ ኣነ። እምባየ ባክግራውንድ እንድሕር ደሊኹም ማለት እዩ። ካብኡ ንከዘ ግን ካብቲ ሕጂ ካብ ዝዓመት እዚ ካብ ንፈልጣ ማህበራዊ ሚድያ ካብ ትዛረብ ግን ቀዳመይቲ ንህዝቢ ትግራይ ድምፂ ዝኾነቶ እዛ ሰብ እዚኣ እያ። እዛ ሰብ እዚኣ ግን ሕጂ ብተፈላለየ መልክዕ ዝመፃ ወይ ዝመፁ ሰባት ሽማሽም ክወሃባ ርኢ ኣለኹ። ደካማ ጎኒ እንተሃልይዋ ቀስ ኣቢልና ብደካማ ጎኒ እዚ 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 ኣስተኻኽሊ፣ እዚ እዚ ግን ፅቡቕ ክሰርሕ ኢልና እቲ ፅቡቕ ዝሰርሓቶ እውን ከይረሳዕና ካብቲ ዝነበረቶ ንኣሽማ ከይውረደ እቲ ቁሩብ ንዓና ዝሕመና እዩ ትብልዎ እንተሃልዩ ሓሳባት ደሞ ንዓዓ ከስተኻኽል ዝኽእል፣ ንዓዓ ከምህር ዝኽእል፣ ስሕተት ኣለኒ በዚ በዚ ኢሉ ቤተሰባዊ ዝኾነ፣ ንዓዓ ጉልበታ ከም ዘሕለፈቶ ጸገምና ዘሕለፈቶ ለይትን ቀትርን ዝደኸመቶ ንዓዓ ሞራላ ከም ዘይነክእ ጌርና እንተ ንመሃሃር ዝሓሸ እዩ ይመስለኒ። እንተ ናይ ሚድያታትና ግን ከምቲ ዝበልክዮ ዓንቶ ኢንጀነራል ክሪኦም ከለኹ እተን ናይና ሚድያ በተለይ በተለይ እዞም TMH ዝበሃሉ፣ ኣም ሶሪ ብጣዕሚ እየ ዝሓዝን። ኩሉ ግዜ ዘቕርብዎ በቃ ምንም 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 ህዝቢ ትግራይ ወይ ድማ ነቲ ውፅዕ ህዝቢ ትግራይ ዝምጥን ኣይኮነን። ኣብ ክልተ ሰለስተ መናእሰይ ናይ ኤርትራ፣ ፈተይቲ ደለይቲ ፋሕፋሕ ዶ ደለይቲ ብትንትን ዶ ዝበሃሉ ኣለዉ፣ ቁፅሮም ሽሞም ዘይፍለጥ፣ ዓላማ የለሽ። ኣብዚኦም ዕንክሊል ክብሉ እየ ዝሪኦም። ኣብዚኦም ዕንክሊል ንሰቶም ሓደ እቲ ኣነ ኩሉ ግዜ ይዛረብ እየ ኣነ እቲ ጸገም ዘሎ ኣብኣቶም ጥራሕ ኣይኮነን፣ ኣብቲ ገዢ ፓርቲ እውን ጸገም ኣሎ እዩ። ጸገም ኣሎ። ይኸው ንርኢ ኣለና፣ ንሰምዕ ኣለና። ሕጂ እውን ይወፅ ኣሎ። ዓሌታዊ ግዝኣት፣ ዓሌታዊ ምሕደራ እንተዘይተቋሪፁ ህዝቢ ትግራይ ክሓልፈሉ ማለት ዘበት። ፎር ዘ ፖይንት፣ ዘበት። ዓሌታዊ መንግስቲ መዋቅር ክብተን ኣለዎ። ኣርባዕተ ነጥቢ። ካብ ሸውዓቲኤን ዞባ ተወፃፀአ መንግስቲ ክቋቋም ኣለዎ። እዚ ቤተሰባዊ ዝኾነ መንግስቲ ህዝቢ ትግራይ እስካብ መዓዝ እዩ ስርናይ እናለመነ ክነብር? ህዝቢ ትግራይ እስካብ መዓዝ እዩ ለማን እናተባህለ ክነብር? ህዝቢ ትግራይ እስካብ መዓዝ እዩ ክድፈር ክዋረድ? ኣደ ትግራይ እስካብ መዓዝ እያ ብፀላእቲ ክትድፈር ክትዋረድ? ከም ዕስለ ክትዕሰል? ድሮ እኳ ፀርፊ ጀሚሮም ኣለዉ። ድሮ እኳ ዋ ኣታ ዞር በል፣ ታኻሳ እንደ ትግሬዎች እናት በ20 በ30 ምትደፈር እናት እኮ የለኝም ምባል ጀሚሮም እኒው እኳ። ምባል እንኳን ጀሚሮም እኒው። እዚኡ ከሕፍረና ኣለዎ። እዚኡ ክንሓፍረሉ ዝግባእ እዩ። እንዲያውም ንዘለኣለም እንዲያውም ንደቂ ደቅና ተዋረድናሉ ዘመን እዩ። ደቂ ደቅና ሕማቕ ታሪክ ዝተርፍ ታሪክ ተፈፂሙና ዘሎ። ዓው ኢልና ከይንዛረብ፣ ኪድ ከማኻ እኮ ኣደይ 20 30 ይደፈርዋ እንዳተባሃልና ክንፅረፍ ተጀሚርና ኣለና ከማን። በዚ ክልና ሃለወ ሓንቲ ሓበሬታ ኣብዚኣ ክሓልፋ ደሊ ብቀዳማይ ብውሽጢ ነገረክ ነይረ። ኣብ ፓስፖርት፣ ኣብ ኣዲስ ኣበባ ፓስፖርት ክነውፅእ ክንደይ መከራና በሊዕና። ቀንዐና ከይቀንዐና ከፈለጥና ግን ኣብዚኣ ኩሉ ትግራዋይ ዝሰምዕ ዘሎ ከዳምፀኒ ኣለዎ። ሓበሬታ እያ እዚኣ። እግረ መንገዲ እውን ድምፂ እውን ክኾኖ ነቲ ህዝቢ እንታይ ዓይነት ፀገም ከም ዝበፅሖ ዘሎ። 2 ዓመት ሙሉእ ኣብ ፓስፖርት ፕሮሰስ ንከውፅእ እናተኣሰርና እናተፈትሓና፣ 4 ወርሒ ተኣሲርና ተፈቲሕና። ድሕሪ ሕጂ ምንም ኣየብልና ኢልና እንተኸድና ከም ሃገርና ኢና እስካብ ሓንቲ ሃገር እስካብ ዘይተኣወጀ ኣዋጅ እስካብ ዘይተበለ ዘይተነግረ ንሕና ኢትዮጵያውያን ብዝብል መንፈስ ሚግሬሽን ምስ ከድና ኣብ ሚግሬሽን ዘለዉ ለቕሶ ዋይ ዋይታ እስኪ ረእይዎ። መን እዩ ዝኩሉ ከም ጌርኩም? ኣነ ብግለይ ሓደ ወዲ ኣዛሪበይ፣ እንታይ ኢና ጌርናኩም፣ እንታይ ኢና በዲልናኩም ኢለ እየ ሓደ ኣብ ኣሰርሕ ነበረ። ኢደይ ጎቲቱ ናብ ጓሮ ወሲዱ ኮሬክት እዩ ነጊሩኒ። ሰሓወይ ልክዕ ኢኹም፣ መንከርታት በዚሕኩም እዩ፣ ትኽክል ኣይተሰሓትኩም፣ ንሕና ግን ኣይኮነን ፀገም ዝፀናሉ። ሓደ ፀገም ንሕና ብላዓል እናተፀቐጥና ኢና ዝብል ሓበሬታ ይብሉል። እሺ ይቅርታ፣ እሱ እንድሕር ሃልዩኩም ኣይወቅሰኩምን ኢሉ። ካልኣይ ፀገም ግን ናይ ባዕልኩም መንግስቲ ኢልኒ። ከመይ ኢለዮ? ከመይ ናይ ባዕልኩም መንግስቲ ማለት ከመይ ኢለዮ? ፅቡቕ፣ ደብረፅዮን ዓድኹም እያ እተው ካልኣይ ገዛኹም እያ እንትብል ኢሉ እትዩ ኣብ መላእ ትግራይ ጫፍ እስካብ ጫፍ ኤርትራዊ መንእሰይ ሰበይቲ ጓል ወዲ ሽማግለ ብኣልማሚት መታወቂያ ዓዲሉ። ብኣልማሚት መታወቂያ ዓዲሉ ኣዲስ ኣበባ ምስ መፀ ኩሉ ኤርትራዊ ትግራዋይ እየ ብዝብል ናብ 10,000 ዝኣክል ፓስፖርት ኣውፂኡ። መንግስቲ በዚ ተሸጊሩ። ሓደ ሃገር ብናይ ሓንቲ ሃገር ፓስፖርት ክትወፅእ ኣይትኽእልን፣ ሕጊ ኣይፈቕዶን። ይፈልጡ እዮም እቶም ምህራን ኢና ዶ ተንተንቲ ኢና ዶ፣ ቅርፂ ነገሩ። ወኪል ስለ ዘለዎም ናሃቶም ሓቆም እዮም። እነ ገብረ ክርስቶስ ዝበሃሉ በስባስ ደንቆሮ ኩሉ ግዜ ናይ ህዝቢ ትግራይ ሕመም ዘይሕሞ ስለ ኤርትራ ልእናውን እናተጨነቐ ዝሓድር ሰብኣይ ከም ንዚኦም ዘሉ ኣለዎም እዮም ወኪላት። ኣብ ትግራይ እውን ዘለዉ ወኪላት ኣለዎም እዮም። ሓቆም እዮም በቲ ሓደ ገፅ። ስለዚ ምምሕዳር ደብረፅዮን መታወቂያ ብኣልማሚት ዓዲሉ፣ እስፔሻሊ ተን ዝጠቐሰለይ ትወዲ ሑመራ፣ ሽረ፣ ኣክሱም፣ ዓዲግራት፣ መቐለ እየን። ተን ብዋናነት ናይ መታወቂያ ዕደላ ተሰማርየን ዝነበራ ብዶላራት ለዛም ብገንዘብ። ስለዚ እተው ዘሎ ኣዲስ ኣበባ ዝነብር ዘሎ ትግራዋይ ተወፂዑ ዘሎ ካልኣይ ዓድኹም ኣፍሪሶም መይሶም ኣብዚ ንዓኻትኩም እንኳን ጨላንጭል መብት ከይትረኽቡ ካልኣይ ብድልኹም ኣለዉ እንትብል እዚኣ ኢሉኒ። እዚኣ ኩልኻ ትግራዋይ ትሰምዕ እንተሃለኻ እዚኣ ሶብላ ቆብላ ተደሊኻ ስማዕ ተዘደሊኻ ግደፉ። እዚ ብጭፍንነት ብዕስለ ምድጋፍ ግን ኣቋርፅ፣ ኣንብብ፣ ተምሃር፣ ተመራመር፣ ፀሓፍ፣ ተቃወም፣ ፍሉይ ሓሳብ ኣምፅእ፣ ንህዝብኻ ትጠቅም ኣምፅእ። ሰለስተ ኣርባዕተ ሰባት ክትድግፍ ዕድመ ልክዕኻ ዕድመ ዘመንካ ኣይተጥፍእ፣ ህዝብኻ ኣይተጥፍእ። ፅባሕ እንኮ ዝተጓሒፈ ህዝብኻ ምስ ጠፈ ዋይ ዋይ ኢልካ ኣብ ዘይትፈልጦ ዓዲ ኣቲኻ እንተሃፍተምካ እንተ ካሊእ እንተተመሰልካ ምንም ትርጉም የብሉን። ኣብ ዘይ ዓዲ ከይዱ ዝሃፍተመና ኣብ ዘይ ዳሱ ዝሳዕስዕ ሓደ እዩ። ምክንያቱ ኣድናቂ የብሎም ክልቲኦም። ክልቲኦም ኣድነቕቲ የብሎም። ክልቲኦም ኣድነቕቲ ስለ ዘይብሎም ዓድኻ ክህልዎ ኣሎ፣ ኣብ ቤተሰብካ ክህልዎ ክትስዕስዕ ከለኻ እዩ ዘምሕረልካ። ኣብ ዓድኻ ክትህፍትም ከለኻ እዩ ዘምሕረልካ። ክትህፍትም ከለኻ ግን መልክዕ ብዘለዎ፣ ህዝብኻ ብዘይጎድእ፣ ዓድኻ ብዘይጎድእ፣ ባህልኻ ብዘይጎድእ፣ ሃይማኖትካ ብዘይጎድእ፣ ሓደ ሃይማኖት ፊት ሓደ ሃይማኖት ድሕሪ ዝኾነሉ ግዜ ቀደም ኣብቂዑ ብኣርባዕተ ነጥቢ። 21 ክፍለ ዘመን ናይ ማዕርነት፣ ናይ ሃይማኖት ማዕርነት፣ ናይ ጓል ኣንስተይቲ ማዕርነት፣ ናይ መንእሰይ ናይ ሽምግልና ዝበሃል የለን። ማዓረ ወዲ ሰብ ኣብ ትሕቲ ምድሪ ካብታ እግዚኣብሔር ዝፈጠረሉ ዕድመ ማዓሮ ክዳነ፣ ማዓሮ ክነብር፣ ማዓሮ ህይወት ክመርሕ እዩ እቲ ሕጊ ዝብሎ ናይ ዓለምና። ይግበር ዶ ይግበር ንዓድና ከም ትፈልጥዎ ኣለኹም። ግን ብግለሰባት ግን ብግለሰባዊነት ኣተሓሳስባ ግን ኩልና ክንመዓራረ ዘለና ሰባት ኢና። ሪፍሬሽመንት ክንገብሮ ኣለና ጭንቅላትና። ሪፍሬሽመንት ናይ ድንዙዛን ፖለቲካ ዕድመ ልክዕና ክንክተል። ወላሂ ኮሚኒዝም ገርመካ እዩ። ኮሚኒዝም። ሕጂ እውን እኮ ኣሜሪካ እውን እኮ ቀይሩ እታ መምርሒኹም ተባሂሎም እኮ ኣይንቕይር ኢና ኢሎም እኮ እዮም። ክነግረካ ብዙሕ ነገር ነቲ ህዝቢ ትግራይ ሎምሲ ካብቲ ናቶም መስመር ዝብልዎ ዋላ ገለ ፈንተኽ ክብሉ ይደለዩን። ህዝቢ ትግራይ ከዓ ኢኻ መስመር ድኽነት እዩ። መስመር ድኽነት እዩ ክነግሮም እዩ። ኣነ ሚልዮን ታይም ተዛሪበ። መስመር ድኽነት፣ መስመር ድንቁርና፣ ዝቃወመ ይፍቶ፣ ዝፅሕፈ ይፍቶ፣ ዘንብበ ይፍቶ። መፅሓፍቲ ከይፀሓፍ እኮ 27 ዓመት እኮ ከባእሰና ይነበሉ። መሬት የቕልሎ እምበር መንግስቲ ባይተ ብጓርሶ መምህር ገብረ ኪዳን እኮ ተዛሪቦም ሓንቲ ግዜ መፅሓፍ ፅሒፈ ዝተባእሰና ኣይግዝዩን ኢሎም እኒኦም። ኣምሓራ ክቁጥዑ እዮም ኢሎም እኒኦም ትብል እኮ ሰሚዐ እዮም ኣብ ዩቱብ። ራእሞ ማዕሮ ከምዚ ኢልካ፣ ማዕሮ ከምዚ ኢልካ ደኣ ሰብ ትኽልክሎ? እወ ዝኽልከል ዝነበረ እዩ። ምኽባእሰና እንዲ ምስ ገለ እዚ ናይ ድንዙዛን ፖለቲካ እዩ። እዚ ናይ ዕውራን ፖለቲካ፣ ዕውራን እንዲያውም ክንደይ ናይ ሎም ዕውራን ካብቶም ኣለዉ ዝበሃሉ ዝርእዩ ኣርባዕተ ዓይኒ ዶ ክልተ ዓይኒ ዘለዎም ካብኦም ዝበለፁ ምሁራን እዮም እቶም ዕውራን ንብሎም። እዚኦም ናይ ድንዙዛን ፖለቲካ እዩ። የብቅዕ በቃ፣ የብቅዕ በቃ። ምስ ዘመናት ዝቀያየር ፖለቲካ ክካየድ ኣለዎ። ምስ ዘመናት ዝቀያየር ኣተሓሳስባ ክመፅእ ኣለዎ። ምስ ዘመናት ዝቀያየር ዝንሸራሸር ኣተሓሳስባ ክህልወና ኣለዎ። ኣለዚያ ግን ዝኣረገ ፀሓይ ዝበልዖ ዝፈንጨዎ ፖለቲካ ሒዝካ ዓገርገር እንትበልካ ሰማዒ የብልካን። TDF ዝመስል መከላከያ ሒዝካ ደኣ ሰኣን ፖለቲካዊ ባዕሎም ተዛሪቦም እዮም። ፖለቲካዊ ስራሕ ስለ ዘይሰርሓና ኢና ወዲቕና እንትብሉ ንሰምዖም ኣለና። ስለዚ TDF እውን እኮ ዲኻ ዓለም ሙሉእ TDF ዝብል ነበረ እኮ ናይ TDF ሽም ከማነይ በቃ ኣብሪሰሞ። ዝገርመካ ኣብሪሰሞ። ብዓለም ኣቀፍ ሽም ካብ ዝረኸበ ክነግረኪ። ኣነ እኮ ይሰምዑ እንተሃልዮም እቶም ኣብዚ ኦንላይን ዘለዉ ሰባት እውን ብዓለም ኣቀፍ ካብቱ ፅቡቕ ሽም ዝረኸበና ብዓለም ኣቀፍ እቲ ዓበይቲ መድረኻት ኣብ ዓበይቲ ፓርላማታት ካብ ተፀውዐ ንመጀመርያ ግዜ TDF እዩ። TDF እዩ በቃ ነይሩ። That's it። TDF ኣብሪሰሞ። እዩ ብዓለም ኣቀፍ ምጉስና ዝረኸበ ብኣፍሪካ እውን ተወዳዳሪ ዘይብሉ ኣብ 10 መዓልቲ እዚ ኩሉ ወታደር ዶዕ ኣቢሉ ዘውፅኦ ብ10 መዓልቲ፣ ብ7 መዓልቲ። እዚ ምጥፋእ ኣብይዎ ድዩ ምዕራብ ተዓፅዩ ዝኒኤ? እንታይ ደኣ ሰንካል ፖለቲካ ንክሰርሑላ፣ ተንከሲስ ፖለቲካ ክሰርሑላ። እቲ ህዝቢ ዶ ይርእዮምን ኣይርእዮምን? እዚ ኩሉ ህፃን፣ እዚ ኩሉ ኣዴታት ሓመድ መሲለን ንክትርእየን ካብ ዝግንናኻ መገዛ ኣዴታትካ ቁሩ ይሓስቡን። ኣነ ንሳቶም ኣይኮን ዘናድድ እዩ። እቶም ናታቶም ደገፍቲ ኣብ በርገር እናበሉ ኣብ ወፃኢ ዘለዉ፣ ኣብ ኣውሮፓ ሙሉ ዘለዉ፣ ኣሜሪካ ዘለዉ ዝገርመኒ ዘሎ ኣነ ኣብ ፅቡቅ ዲሞክራሲ ዓዲ እናነበሩ ሓመድ መሲለን ነነታቶም ክልተ ኣርባዕተ ሰብ TPLF ተፀሪፍካ፣ TPLF ተተቃዊምካ ባንዳ ዝብል ሽም። ባንዳ ዝብል ሽም። እዚ ደሞ ናይ ደናቁር፣ ማህበረ ደናቁር፣ ማህበረ ድውያን ፖለቲካ እዩ እዚዩ። ዳገት ዘየውፅእ ፖለቲካ እዩ እዚዩ። እዚዩ ናይ ቀበሌ ፖለቲካ እዩ። ምስ ዓለም ዘራኽብ ፖለቲካ ኣይኮነን። ስለዚ ካብዚ ንመሃር፣ በጃኹም ርእስኹም ኣንቅሕዎ። ንሕና እኳ ኣብታ ጭብጥቲ ሃገር ኮይንና ጭላንጭል ቆርቆሮ ይርደአና ኣሎ። ዝገርመካ ከምዚ ከማኻ ካልኦት ብዙሓት ይድውሉለይ እዮም ኣብ ኣዲስ ኣበባ ኮይኖም። ዝገርመካ እቲ ኣነ መስመር ዘለኽዎ እዮም ዝድግፍዎ። ዝገርመካ ብዙሓት ኣነ ብጣዕሚ እዩ ዝገርመኒ፣ ግን ይከታተልዎ እዮም፣ ሓንቲ ብሓንቲ ይከታተልዎ እዮም። ኩሉ መን እንታይ ይብል፣ እንታይ ይዛረብ፣ ናይ ኩሉ እዮም ዝከታተልዎ እሞ፣ እቲ ኣተሓሳስብኦም ግን ጸላኢኦም ፈሊጦም መሰረታዊ ዝኾነ መፍትሒ እዮም ዝደልዩ ዘለዉ እምበር። ኣዳሜ፣ ትሰምዒ ዘለኺ፣ ትሰምዒ ዘለኻ ኣዳሜ፣ ስማዕ፣ ስምዒ። ውሽጢ ዝብሉና እዮም በረኻ ዘሎ ኣሕዋትና። ከነግረካ፣ ሰልችዎም እዩ። ኮፍ ሰልችዎም እዩ። ይጠምዮም፣ ይጠምዮም ዘሎ ዓጺኻ፣ TDF እንዳበልካ ዓጺኻ ከፍ ኣቢልካ ወታደራዊ ዝካየድ መንገዲ የለን። ስለዚ ኣዳሜ፣ ኩልኻ ዓዓምኻ ተዋጻእ። ስለዚ መፍትሒ ንክመጽእ ኩልኻ ጸዓር፣ ጸጋም የማን ዘለኻ በይንትና ንሕና ክንዳኸም የብልናን። እዛ ሰብ እዚኣ ደሞ ዘይሽማ ሽማ ኣይትሃብዋ። ከምተን ካልኦት ናይ ባዕሎም ሃይማኖት፣ ናይ ባዕሎም ስምዒት ዝገልጹ ዘለዉ ሚድያታት እናቐረቡ መሰላ እዩ። እስካብ ሽብር ዘይነዝሐት፣ እስካብ ናይ ባዕላ ሃይማኖት ቅድም ኣለዎ እስካብ ዘይበለት፣ ኣኽብርዎ፣ ሃይማኖትኩም እዩ እያ ትብል። ትኽክል እዩ ድማ። ኣነ ከም ግለሰብ ተጠይቅኒ፣ ኣልነጃሺ ማለት ብኣፍሪካዊ ሕታዊ ዓብዪ መስጊድ እዩ። ጸጋይ በርሀ ጠቒስዎ፣ ቀዳማይ ጸጋይ በርሀ ተዳሚጽክዮ ጽቡቅ ገይሩ ኣቐሚጥዎ እዩ። ጸጋይ በርሀ እቲ ዓብዪ መስጊድ ዝስገደሉ ዘሎ። እሞ እንታይ ድዩ ኮይኑ መስለካ ጎብለል? ድሕሪ ማይ ናብ በዓቲ እኳ እዩ ኮይኑ ክነግረካ። ናይ ባዕልና ታሪኽ፣ ናይ ባዕልና ታሪኽ ስለ ዘየፋለጥና ንዓለም ብኻልኦት እዩ ዝፈለጥ ዘሎ። ሕጂ ተረዲእካ? ብኣና ኣይኮነን ዝፍለጥ ዘሎ። ሕጂ ሲ ከም ብሓድሽ ሃፐ ኢልካ ክትጅምር እንደገና ቀሊል ኣይኮነን። እሞ ምስዚ ኩሉ ከምኡ እንዳኾነ ከዓሲ ናይ ኤርትራውያን እንዳምፅኡ ናሃቶም ኣጀንዳ ሒዞም ርኢኻዮ ኢኻ። ኣዳምን ተስፎምን ጉሒፍና ክነውፅኦ ኢና፣ ንስዑድያ ክንድርብዮ ኢና ብምሉኡ እንዳበሉ እንዳሃለዉ ግን ተጋሩ ወፂኦም ተቃወመ ሰብ የለን። ተቃወመ ሰብ የለን። ስለዚ ዝዋቃዕ ነገር በዓል ሰሎሙን፣ ኣሉላ ሰሎሙን ካብ ናይ ትግራይ ናይ ኢትዮጵያ ፖለቲካ ናይ ጎንደር ካብ ዝዛረብ ነዚ ክቃወም ነይርዎ። መን ኢኹም ንስኻትኩም ብዛዕባ ከምዚ ኢልኩም ክትዛረብ ኢሉ ኣብ TMH ኣምፂኡ ንዓኣቶም ንሳቶም እንዲዮም ዝዕድምዎም፣ ንሳቶም እንዲዮም ዘቕርብዎም። እዚ ናይ ትግራይ ሃይማኖት ናይ ኩላህና ዝምልከተና ኢሉ ኣይወፂኡ ተዛረበን። ኣስላማይ መሰል ከም ዝህብ ተንታናይ ኮይኑ ግን ይፈላሰፍ ነይሩ። ተረዲኻኒ? እዚ ድማ እቲ ጌጋ ንባዕላ TMH ሲ ተወቃሲት እያ። ኣነ ስለ ዘይሰማዕኽዎ ኣየ ብደንብ መትኮን ኣነ ሓስየ ዘይዛረብ ስለ ዝኾንኩ ነግረኪ። ኣነ ስለ ዘይሰማዕኽዎ መጀመርያ ክሰምዖ ኣብኡ ድሕሪ ክሪቲሳይዝ ክገብሮ። ሕማቕ ዘረባ እኮ ኣይኮነን ተዛሪቡ። እንታይ ድዩ መስለካ፣ ምስዚ ናይ ፖለቲካ ናይ ኣብይ ኣሕመድ ዝገብሮ ዘሎ እኮ እዩ ተዛሪቡ። ንሱ ንፖለቲካ ከስቢ ተባሂሉ እንድዩ ንኣብይ ኣሕመድ ታእሽሙ ምግባር፣ ግን ተመሊስካ ድማ ናይ ባዕልኻ ጉዳጉድ ክትርኢ ኣለካ፣ ጓዳኻ ክትርኢ ኣለካ። ንስኻ እታ TMH ሲ እንታይ እያ ተቕርብ ነይራ? ኣነ እዚ እቲ ሕቶስ ናብኡ ዘቕርበሉ ዘለኹ ሲ ሓደ ንዳንኤል ክብረት ሲ ንሱ ኣብ ናይ ፖለቲካ ምስ ኣብይ ኣሕመድ ኣማኻሪ ገይሩ ናይ እስላም ጽልኢት በቲኑ ክብል ከሎስ TMH እውን ሓንቲ ካብኣቶም እያ። ምክንያቱ ነዊሕ እዋን ከምኡ ሰሪሖም እየ ዝብል ዘለኹ ኣነ። ኦፍ ኮርስ ኣነ እውን እኮ ክሪቲሳይዝ ገብራ እየ ነታ ሚድያ። ሕጂ ኣይኮንኩን ክሪቲሳይዝ ገብራ፣ ብዙሕ ግዜ እየ ይነቕፋ እየ። ኣብታ ሚድያ ዝቐርቡ ሰባት ጥዕና ዘለዎም ኣይኮኑን፣ ዘቀራርብ ኣይኮነን። በዚ ብልመና ዝቐርብ ብልመና ዝመጽእ ሕውነት የለን። ንሰቶም ዝገብርዎ ዘለዉ 48 ሰዓት እስኪ ዜሮ ኢልኩም እዚ ኩሉ ከም ቆጽሊ ዘርገፍዎ ህዝቢስ ከመይ ኢልኩም ክትርስዕዎ ስለ ትደልዩ ክልተ ሰለስተ ሰባት ናይ ኤርትራ ነምጻኹም ኣብ ሚድያ ከፍ ተብልዎም ዘለኹም? እስኪ ኣብ ትግራይ ዘሎ ሕብረተሰብ እስኪ ረእይዎ፣ እስኪ ይረኣየኩም። እስከ መላእ ኢትዮጵያ ዘሎ ዝጋፋዕ ዘሎ ህዝቢ እስኪ ረእይዎ። በየመዓልቲ ተይተቐተለ እኮ ይውዕል ዘሎ። ስለ ዘይረአ። ራእያ ኣብዚ እንታይ ትጽሕፈልካ መስለካ ኣላ እዚኣ፣ መን እያ ትበሃል? የኔነሽ ገለ ትብል፣ "You don't represent the best of the best ትግራይ Muslim community." መሳኪን እዮም። ከመይ እንታይ ክኸውን ደሊኽዮ? ያዕኒ እንታይ ስለ ዝኾነ እዩ ናይ ሙስሊም ኮሚኒቲ? ምስኪናይ፣ ምስኪናይ እሞ እንታይ እሞ ክንዛረበሉ? ደሓን ሱቕ ምባል ይሓይሽ ኢልና ኢና እምበር መስማዕናኪ ነርና። ያ፣ ቀጽል። ጸገም የብሉ፣ ንሱ ጸገም የብሉ። ሕጂ ክሕጽረልኪ እሞ ከይሕዘልኪ እቲ ሽሙ እውን ካልኦት እውን ዝዛረቡ ክህልዉ ስለ ዝኽእሉ። እወ፣ እወ። ኣነ ብሓጺሩ ኣነ ሓጺረ ክዛረብ ከለኹ፣ እዛ ሰብ እዚኣ ኣይንኽሓዳ፣ ኣይትኽሓድዋ። ዓሚ ከምዚ ሎሚ ኣብ ጸልማት ግዜ ብሕታዊት ጓል ኣንስተይቲ ምስና ኣልጀዚራ፣ ምስኒ CNN፣ ምስኒ ናይ ቱርኪ ዝተኸኣላ በዚ ርድኦም ቋንቋ ንምርዳእ ሞኪራ እያ። ስለዚ ሓደ ሓደ ሰብ ትገብርዎ ዘለኹም፣ ትጽሕፍዎ ዘለኹም ንሪኦ ንሰምዖን ኣለና። ንድሕሪት ምልስ ኢልና ንርአ። እቲ ዝሓለፈ ታሪኽ ነስታውስ ትውልዲ ንኹን። ቅድሚ ሕጂ እውን ጎብለል እንታይ ድዩ መስለካ ክነግረካ፣ ስለ ዘይተዛረብሉ ደኣ እምበር፣ ኣብቲ ሜንታሊቲ ናሃቶም እንታይ ድዩ ዘሎ መስለካ? በቃ እስኻ ኩሉ ግዜ ከም ካልኣይ ዜጋ እንድዮም ዝርእዩኻ። ብታሪኽ ተመጺሲ ኣነ ታሪኽ ኣነ ከም ኣስላመይቲ፣ ትግራወይቲ ንውሉድ ውሉደይ ክሕልፍ ተኾይነሲ ናይ ግድን ኣብቲ ተረኸበ ቃልሲሲ መን ነይሩ እከለ ነይሩ ኢሉ ክሓተካ ተኾይኑስ መልሲ ክትበሉ ክትክእል ኣለካ። ተረዲኻኒ? ብዙሕ ነገር ዝዝረብ ኣሎ። ሱቕ ኢልካ ተደፈነ፣ ጎብለል ትፈልጥ ኢኻ ጸቢቕካ። ስለዚ እዚታት ንባዕሉ ክተንጸባርቕ ዘይከኣልካ ኣብ ሰዓት እዚ ሲ ሓደ ክልተ ሰለስተ እስላማይ ኣብ ዝተፈላለየ ነገር ኣርኢኻ እስኻ ፐርፌክት ኾንካ ማለት ኣይኮንካን። ስለዚ ናይ ውሻጢኻ ሽግር ክትፈትሕ ከለኻ ንዑ ኢና ድማ ንሕና ናይ ካልኦት ሕማቕ ይገብሩ እዮም ክንብል ከለና ናይ ባዕልና ሕማቕ ዘለዎም ፈሊጥና ክንቅይሮ ክንፍትን ኣለና። ለውጢ ክመጽእ ተኾይኑ እየ ኣነ ዝብል ዘለኹ። ተረዲኻኒ? ትኽክል። ትኽክል እዩ። በቃ ንሱ እዩ ኣነ እውን ዘለኹ። ናይ ባዕልና ንመጀመርያ ናይ ባዕልና፣ መጀመርያ ናይ ባዕልና ገዛ ነፅሪ ኩሕል ነብላ። እታ ትግራይ ንብላ ዘለና፣ እታ ናይ ማዕርነትና ንብላ ዘለና ካብ ልቢ ክኾን ኣለዎ፣ ካብ ልቢ ክፀረ ኣለዎ። ኩልና ብማዕርነት ክንሳተፈሉ ሚድያ ክህሉ ኣለዎ። ብማዕርነት ንነብረሉ ሃገር ክህልወና ኣለዎ። ኦፍኮርስ እስካብ ሕጂ ኣብ ትግራይ ሕጂ እውን ሓንቲ ሓቂ እንታይ እያ? ሰላማዊ ክርስትያን ተባእሰ የብልናን። ህዝቢ ኩሉ ግዜ እኮ ይብል እየ ኣነ እውን ጎብለል። ኣብ ህዝቢ ይኮነን ትሽግር። ህዝቢ ትግራይ ኩሉ ግዜ ተፋቂሩ ተኸባቢሩ ዝኸይድ ህዝቢ እዩ። ግን ኣብ ስርዓትን ኣብቶም ቶፕ ዘለዉ ላዕሊን፣ እቶም ኤሊትን ተጋሩን ኣብ ካልእ ተፈላለየ ኣይዲዮሎጂ ዘሎ ዓብዪ ሽግር ኣሎ። ንሱ ኣሎ እዩ ሽግር። ማንም ክኽሕዶ ኣይክእልን እዩ። እወ፣ ሓንቲ ግዜ ክውደልክማ ሓንቲ ግዜ። ስለዚ፣ ኡስታዝ እንዲያውም ኣብቲ መጀመርያ ከባቢ ስለ ኣክሱም ከልዕሉላ ከለዉ ኤርትራውያን ፈሊጦም ንኸባእሱ ንሳ ትመልሶ ነበረት መልሲ ኣነ ባዕለይ ይፈልጦ እየ። እቲ ቪድዮታት እውን ኣሎ እዩ ምሳይ እውን። ኣይትወኩምን፣ ናይ መስጊድ ጸገም የብልናን፣ ኣይትወኩም፣ ንዓና ንምባእስኩም እናበለት ነቶም ናይ ኤርትራውያን እስላም ትምልሰሎም ከም ዝነበረት ባዕለይ ኣለኽዎ። ባዕለይ ሰማዕኽዎ፣ ሼር ዝገበርክዎም ቪድዮታት እውን ስለ ዘሎ ማስረጃ እዩ። ስለዚ ብሓጺሩ እንታይ ክብል ደልየ ከጠናቕቐልክሞ፣ ብሓጺሩ እዛ ሰብ እዚኣ ክርስታይዝ ዝገብሩ ዘለዎም ሰባት ተትዕገሱ፣ ስርዓት ተትህልወኩም፣ ናይ ድሕሪት ዝገበረቶን ተተስታውሱን ተትርእዩ። ንሕና እውን ኩሉ ግዜ ንዋረድ ዘለና፣ ዕድመ ልክዕና ተዋረድቲ ኮይና ዘለና፣ ሕማቕ ሰነድ ተሃልዩም ብሕማቕ ሰነዱ፣ ጽቡቕ እውን ብጽቡቕ ሰነዱ ሰኒድና ስለ ዘይንነብር ኢና ናብዚ ኩሉ ንወድቕ ዘለና ክብል ስለ ዝደለኹ እየ። እቲ ዝገበረቶ ስርሓ ብላሽ ኣይተጥፍኡላ። ጸጋምን የማን ረእዩ፣ ቅድሚትን ድሕሪትን ረእዩ፣ ፍለዩ፣ ተንትኑ፣ ጸላኢ ፈታኹም ፍለጡ። ሰለስተ ኣርባዕተ ሰብ፣ ትግራይ ትስዕር ምናምን ዶ ቀብርጽየ ስለ ዝበለ ወይ 100 200 ዶላር ስለ ሰው ስለ ዘበለ ሃገር ትቕየር የልካ ተስፋ ኣይትግበር ኣዳሜይ። ሃገር ትቕየር ብናይ ባዕልኻ ሞራል፣ ብናይ ባዕልኻ ኢኮኖሚ፣ ብናይ ባዕልኻ ኣተሓሳስባ፣ ብናይ ባዕልኻ ፖለቲካ ኣካየዳ ምስ ዓለማት ዘራኽብ ስትራተጂ ነዲፍካ እምበር ሰለስተ ኣርባዕተ ሰብ ሕጓተ ሓርጒቶም ትግራይ ትቕየር ኢልካ ተስፋ ኣይትግበር። ኣብ ትግራይ ዘሎ መሪሕነት እውን ስር ሰደደ ለውጢ ክህልዎ ኣለዎ፣ ግልፂ ክህልዎ ኣለዎ። እዚ እንተዘይጌርካ ሓልፈለይ ኢልካ ተስፋ ኣይትግበር። የመስግን። ቻው። የቐንየለይ ጎብለል፣ ብጣዕሚ እየ ዘመስግን። ሓራይ ዝሓወይ የቐንየለይ። ያ፣ ኣብ ዘለኹም ዝሓተትኩም በዚ ከእትወኩም እየ እሞ፣ ክልተ ሰለስተ ሰብ እውን ይሕዚ። መን እዩ መጀመርታ ነይሩ ግን ኣይፈለጥኩን። ለክቲል ሰዲደልካ ኣለኹ። ለክቲል ሰለስተ ብሓንሳብ ይኸውን ድዩ? እስከ ሰዲደ ኣለኹ። መን እዩ? ተቐበላ። እዚ ሪኩዌስት ተሓተትኩም ይእትወኩም ኣሎ። እትየካ ኣለኹ። መን ኢኻ? መን ኢኺ? ተቐበልዋ ወይ ድማ ንኻልእ ሰብ ኦኬ። ካልእ ሰብ ክእቱ እሞ። ሰላማዊት፣ ሰይደልክ ኣለኹ። ሃሎ፣ ሃሎ። ሃሎ፣ ሰላም። ሃሎ። ሰላም፣ ሰላም። ሰላም፣ ሰላም። ሰላማዊት ይበሃል ካብ ፍራንክፈርት እየ። ሓፂር ሰላም፣ ሰላም። ክእልክ። ንእሽተይ ናባይ ትሰድለይ ምዃንክ ስለ ዘየበልኩስ ቁሩብ ክዘጋጆ ስታይለ እዩ። ኦኬ፣ ደሓን ጸገም የለን። ኣብ ስራሕ ይመስለኒ። ኦኬ። እወ። ሓረ። ኡስታዛ ይቐንየለይ። ብጣዕሚ እየ ፕሮግራምክ ዝፈትዎ። ብጣዕሚ። ኩል ግዜ እውን ዝበዝሕ ግዜ ይከታተለኪ እየ፣ ግን ኣጋጣሚ ኣብ ላይቭ እንትትኮኒ እንተለኺ ክስታይ ስለ ዘይበልኩ እየ ክኣቱ ዘይከኣልኩ እምበር ብዙሕ ግዜ ይሪኦ እየ ፕሮግራምኪ እና ቀፅልሉ፣ ፅቡቅ እዩ ንማል ይደሊ። በዚ ከለኹ እቲ ሓደ ክብሎ ዝደለኹ እንታይ እዩ፣ እዛ ሓወይ ዝበሎ ብምልኡ ዳርጋ ይስማምዐሉ እየ። ኩሉ እቲ ቅድመይ ክዛረብ ዝፀንሐ ፅቡቅ እዩ ገሊፅዎ። ሰብ ክከባበር ኣለዎ። ሰብ ኩሉ ነናይ ዓቕሙ እዩ ዝገብር። እቲ ሓደ ዝበለፀ፣ እቲ ሓደ ከዓ ካብቲ ሓደ ዝተሓተ ክኸውን ይኽእል እዩ። ይኹን ደኣ እምበር ግን እታ ዝዓቕሙ እንድሕር ዝገብር ኮይኑ ሰብ ካብኡ ካብ ዓቕሙ ንላዕሊ ክሕተት ስለ ዘይኽእል፣ እቲ ናትካ ኣስተያየትን ሓሳብን ዲኣኻ ክትህብ ትኽእል እምበር ነቲ ሰብ እቲ ከምዚኢኻ ንምንታይ ገልከልካ ኣታክ ክትገብሮ ግቡእ ኣይኮነን ዝብል ሓሳብ ዘለኒ። እቲ ናይ ብዛዕባ ናይ ኣሉላ ይረኣኽዎን ኣጋጣሚ ኮይኑ ይሰማዕክዎን እንታይ ከም ዝበለ። ግን ኣነ ብዙሕ ግዜ እንተቕርቡ TMH እውን ድምፅኺ ከይዱ፣ ኔትወርክ ድዩ? መፅያ ዶ ሕዚ? እወ፣ ሕጂ መፅያ። እወ። ንሳቶም ዓብዪ እዩ እቲ ሚድያ፣ ምስቲ ናትኪ ናይ ግሊ ሚድያ ክብል ዝኽእል ነገር ኣይኮነን። ይኹን ደኣ እምበር ሕዚ እውን የለን? ኣሎ፣ ኣሎ፣ ፅቡቅ ኣሎ፣ ቀፅሊ። ኦኬ። ይኹን ደኣ እምበር ኣነ ድምፀይ ናባይ ይምለስ ኣሎ ኮይኑ ይረብሸኒ ኣሎ። ኣሃ፣ ኦኬ። ኣብ ናባና ፅቡቅ ኣሎ፣ ስማዕ ኣሎ፣ ፅቡቅ። ኦኬ፣ ፅቡቅ። እና ንሳቶም እቲ ዘቕርብዎ ፕሮግራም ናይ TMH እውን ንዕኦም ክብሎም ከም ዝጥዕሞምን፣ እንታይ ኮይኑ ይደጋገም ኣሎ? ዝኾነ ክስታይ ኣሎ፣ የብል ኣሎ፣ የጋውሕ ኣሎ። ናባና ግን ፅቡቅ ኣለኺ፣ ቀፅሊ። ያ፣ ኦኬ። እናቶም TMH እውን ዘቕርብዎ ፕሮግራምስ ክብለኪ ደልየ እየ። እቲ ዘቕርብዎ ንሳቶም እውን ሃናፃይ እዩ፣ ከምዚ ንህዝብና ይጠቅም እዩ ብዝብል ፖዘቲቭሊ እየ ኣነ ዝሪኦ፣ ኩሉ ሻዕ ዘቕርብዎ ማለት እዩ። TMH ንምሙጋስ ዘይኮነስ ጌጋ ክህሉ ይኽእል እዩ። ሓደ ሰብ ክጋገ ይኽእል እዩ። ዋላ ብሚድያ ደረጃ እውን ጌጋ ክህልዎም ይኽእል ይኸውን እዩ። ግን ንሳቶም ከቕርቡ እንከለዉ እውን ፖዘቲቭሊ እንድሕር ንሪኦ ኮይና፣ እቲ ሓሳብ እንድሕር ከም ሓሳብ ጌርና ንሕና እውን ዝተረኣየና ነገር ነቕርብ እንድሕር ኮይንና ጥራሕ ኢና ሓቢርና ክንሰርሕን ክስተኻኸልን ዝኽእል ዝብል እምነት ኣለኒ። ብዙሕ ግዜ ብዛዕባ ናይ ኤርትራውያን ኢንተርቪው እንትገብሩ ገለታት ቅሬታ ማለት እንዴት ከመይ እዩ ሕማቕ ፅቡቕ ዘይተሰምዐኪ ግዜ ከም ዝነበረ የስታውስ እየ ብቲ ናትኪ ቪድዮታት ዝረኣኽዎ ማለት እዩ። እና እንታይ እየ ክብለኪ ደልየ፣ ንሳቶም ንህዝቢ ይጠቅም እዩ ኢለ እዮም ዘምፅእዎ ዘለዉ ኢለ እየ ዝኣምን እምበር እቲ ሽግር ከም ሽግር ንኤርትራውያን ንምሕጋዝን ንኤርትራውያን ዝተፈለየ መንገዲ ንምሃብን ክኸውን ኣይኽእልን ዝብል እምነት ኣለኒ። ንምንታይ ኣብዚ መጠረሽታ ተኸታቲልክዮ ዶ ነርኪ? ብዙሕ ሰብ ተቃዊምዎም፣ ብዙሕ ሰብ ፅሒፉ፣ ብዙሕ ሰብ ደዊሉ፣ ተኸታቲልክዮ እንድሕር ነርኪ? ተኸታቲለዮ ዝነበርኩ መን እዩ ጓለይ ሓደ ኣብዚ ሎም ቅነታት ብዛዕባ ገንዘብ ምልኣኽ ገለታት ዝተዛረብዎ ምስ ስታሊን ተኸታቲለዮ ነይረ። ለዛውም ድሕሪ እቲ ተቃውሞ እየ ኣነ ንዕኡ ተኸታቲለዮ። ምክንያቱ እቲ ተቃውሞ ምስ በዝሐ ስለዚ እወ ንሕና ሲ ስቕ ኢልና ሰብ እኮ ስቕ ኢልካ ፅቡቕ እንዳገበረ ስቕ ኢልካ ኣይትቃወሞን ኢኻ። ንሕና ከዓ ክንለምድ ዘለና ናይ ሜድያ ናይ ህዝቢ ስጋብ ዝኾነ ንህዝቢ ትግራይ ዘንፀባርቕን ዘገድስን ኣምፁልና ማለት ንሳቶም እቲ ብምሉእ ዝገብርዎ ሕማቕ ኢልካ ዘይኮነ ግን እቲ ሰብ ዝቃወሞን ነቲ ህዝቢ ትግራይ ኣይጠቅምን ኢልና ዝኣመናሉ ብዙሕ ግዜ ተቃዊምናዮም ኣይሰምዑን እዮም ነይሮም መብዛሕትኡ ግዜ። ሕጂ እውን ብቐዳማይ እውን ስለ ዝበዝሑ ኩሉ ሰብ ሆ ምስ በሎም ሓደ ኣምፂኦም ዝገደደ ርእይቶ ኣምፂኦም ኣዛሪቦሞ ወላ ሓንቲ ብዙሕ ታእሽሙ ትርጉም ኣይነበሮን። ብዝኾነ ግን ናይ ግድን እንድሕርካ ናይ ሜድያ ናይ ህዝቢ ዝተቃወመ ብናይ ህዝቢ ሓገዝ ዝኸይድ እንድሕር ኮይኑ ቅሬትኡን ርእይትኡን ክዛረብ ኣለዎ። ወላ ንክምዕብሉ ተኮይኖም እውን ብከምኡ ዝመሓየሽ። ንሱ ትኽክል ኢኺ። ኣነ ንምንታይ ርእይቶ ይወሃብ ማለት ኣይኮነን። ያ ቀፅሊ፣ ሰምዓክ ኣለኹ። ርእይቶ ክወሃብ የብሉን ማለት ኣይኮነን፣ በፍፁም ከምኡ ኣይኮነን። ምክንያቱ ርእይቶስ ክወሃብ ኣለዎ። ርእይቶ እንድሕር ዘይሂብካ፣ ሓሳብ እንድሕር ዘይሂብካ፣ ካበይ እሞ ደኣ ንሳቶም እውን እኮ ይደልይዎ እኮ እዮም እቲ ሓሳብ ኢለ እየ ዝግምት። ትኽክል እኮ እዩ። ግን እቲ ሓሳብ ኣወሃህባናስ ብቲ ንሕና ዝስምዐና ጥራሕ ክንሪኦ ይብልናን ማለት ስለ ዝደሊ እዩ። ምክንያቱ ንምሳሌ ብዛዕባ ናይ ኣሉላ ሕዚ እንትነልዕል፣ ናታቶም ገዲፍና ብዛዕባ ናይ ኣሉላ ሕዚ እንትነልዕል ተለና ኣብ ጎንደር ዝተጎድኡ ሙስሊም ሕብረተሰብ ኢሉ እንድሕር ኣልዒሉ ንዕኡ ዝርድኦ እዩ ዝዛረብ ዘሎ ሰብ እዚ ክገልፆ ዝደልየ ፐርሰናሊ። ኣነ ከልዕል ከለኹ ግን፣ ንኣብነት ኣነ ከልዕል ከለኹ ግን ንስኺ ናዕቢ ክተልዕሊ ደሊኺ፣ ናይ ካልእ ክትዛረብ የብልክን፣ ናይ ካልእ እስላም ዝምልከተኪ ይኮኑን ኢሎም እዮም ተዛሪቦም ክነግረኪ። ስለዚ እቲ ሓደ ዳይሬክሽን ሓደ ዓይነት ኣይኮነን ዘሎ። ግን ብዝኾነ በትኾነ ግን ኣነ ንዕኡ ከብርሀሉ ዝደለኹ፣ ነቲ TMH እውን ከብፅሐሉ ዝደለኹ፣ ንባዕሎም TMH እስላሞፎቢ ይሰርሑ ነይሮም እዮም። ኣፀቢቖም ስጋብ ዝኣኽሎም ሲ በቲኖም እዮም። ሕጂስ ናይ ካልእ ሰብ ሽግር ጥራይ ከም ዝኾኑ ኢሎም ከቕርብዎ ትኽክል ኣይኮነን። ናይ ባዕሎም ሽግር እውን ቅሉሕ ኢሎም ክርእይዎ ኣለዉ። ምክንያቱ ተኻፈልቲ እዮም ነይሮም። ዳንኤል ክብረት ጥራይ ዘይኮነስ ንሳቶም ንባዕላቶም እውን ብዙሕ ነገር ኣቕሪቦም እዮም። ንእስላማይ ክፅላእ ዝገብር ቪድዮታትን ዝርርብን ብጣዕሚ ብቁፅሪ ዘይብሉ ቅድሚ ናይ ትግራይ ጦርነት ንምልዓል ንባዕሉ ህዝቢ ትግራይ እውን ኣብዚ ሪስክ ክእትዎ ዝከኣለ ቪድዮታት ኣቕሪቦም እዮም። ስለዚ በዚ መልክዕ ኣነ ዝቃወሞ ዘለኹ ወይ ድማ ዝነቕፎ ዘለኹ ኣሉላ ማለት እየ። ድሓር ከዓ TMH ናይ ኩሉ እንድሕር ኮይና ሲ ንሱ ብዛዕባ እስልምና ክዛረብ እንከሎ ወይ ብዛዕባ እስላም ሽግር ክዛረብ ከሎ መዓት ኣስላም ኣለዉ፣ ካልኦት መፂኡ ከዘራርቦም ይኽእል እዩ። ንሱ ቅድሚ ሕጂ ናይ ተኽለ ብርሃን ምስ ኮነ ዶክተር ኣብራር ኣምፂኦሞ፣ ሓንቲ ግዜ ኣምፂኦም ኣርእዮሞ ክነግረኪ፣ ድሕሪ ኣይተመለሰን ካልኣይ። ስለዚ እንድሕር ንስኻ ዳይቨርሲቲ እንድሕር ኣሎ ኮይኑ እታ ዓዲ እታ ትግራይ ናይ ኩላትና እንድሕር ትኸውን ኮይና ኣነ ከም ትግራወይቲ ኣብ ኩሉ ቦታ ንዓይ እውን ዝምልከተን እውን ነገራት ክርኢ ኣለኒ ኢለ እየ ዝኣምን። ተዘየለ ግን ትርጉም የብሉን እዩ። ተረዲእክ? ትውሓድ ይብዛሕ እቲ ትግራዋይ ኩሉ ብሓደ ይቃለስ ኣሎ ዓደይ ኢሉ። ትኽክል። ብዓደይ ኢለ ክቃለስ ከለኹ ኣነ ንዓይ ግን ብናይ ሃይማኖት ይምፁኒ ሓንሳብ ብናይ ገለ ይብሉ፣ ክተባእሰና ደልያ ይብሉ፣ ገመንደፍ ይብሉ፣ ዘይብልዎ ነገር የለን። ጓራያ ከምፀ ጋና ከቕርቦ እየ ሕጂ ክትርእየ። ምስ ኣረጋዊ ኮይና እንዳተዛረበት መፂኡ ኣሎ ሕጂ። ንዓ ደኣ ክርስትያን ኣኽራሪት ኢሎማ ዶ? ንሳ ቅድሚ ሕጂ ንዓይ ኣትያ ንስኺ ሃይማኖት ዲኺ ተቕርቢ ዋላ መንነት ተቕርቢ ኢላ ኣብዚ ኩሉ ሜድያ ምስ ሰልጠነ ኮይና ከይተረፈ ምስዚ ኩሉ ክንደይ ኣግኣዝያን ስለ ዝኾነት ከምኡ ኢላ ክንደይ ተዛሪባ እያ። ንዓ ግን ዝወቕሰ ሰብ የለን። ተረዲእክኒ? በልስ ኦኬ፣ ፅቡቅ። እቲ ትበልኪ እንዳው ኣነ ሕዚ ብዛዕባኡ ብቲ ሕዚ ዝበልክዮ ናይ እስላም ዲኺ ወይ ናይ ምስልም ክስታይ ዲኺ ክትገብሪ ወይ ከዓ ማንነትኪ ድዩ ገለ ዝብል ተኣሽሙ ሕቶ ከም ሕቶ ንዓኺ ክትገብርዮ ኣለኪ ኢለ ዝሓስብ ከም ሰብ ማለት እየ። በስተያየት ክህበኪ ክህብ ዝደሊ እንታይ እዩ፣ ንስኺ ትኣምንሉ ኢኺ ትሰርሕዮ ነገር። ብዙሕ ግዜ እውን ከም ትገልፅዮ ትሰርሕዮ ነገር ንምንታይ ከም ትሰርሕዮ ካበየናይ ኣንግል ተላዒልኪ ከም ትሰርሕዮ ትፈልጥዮ ኢኺ። ብዙሕ ግዜ እውን ትገልፅዮ። በዚ እውን ብጣዕሚ እየ ዝሕጎስ ኣነ። ከም ንዓኺ ክሕጉ ማለተይስ ንዓኺ ኣብ ቅድመኺ ስለ ዝኾነ እንተይኮነስ ብደንብ ብጣዕሚ እዩ ደስ ዝብለኒ እቲ ትለዓልሉ ናይ ባዕልኺ ምዃኑ ማለት እየ። ብስምዒትኪ ብናትኪ ኢኺ ትኸዲ። እዚ ፅቡቅ ብጣዕሚ። ግን ሴንሲቲቪቲ እንታይ እዩ? ንምንታይ ብሙስሊም ከምዚ ኢሎምኒ፣ ከምዚ ኢሎምንስ ሙስሊም ስለ ዝኾንኩ ድየ? ኣብቱ ማሕበራዊ ሚድያ ዘይበሃል ሰብ የለን። ንማንም ሰብ እዩ ዝበሃል። ዋላ ደኣ ሙስሊም ይበሉ፣ ዋላ ክርስትያን ይበሉ፣ ዋላ ካሊእ ይበሉ፣ እቲ ናታቶም እንትገልፁ ተለዉ ብዙሕ ነገር ብሕማቅ ደረጃ ዝመፅእ ኣስተያየታት ኣሎ እዩ፣ ርእይቶታት ኣሎ እዩ። እዚ ከም ዘሎ ኮይኑ ግን ክለዓል ከም ዝኽእል ዳ ኢኺ ክትወስድዮ ዘለኪ እምበር ሙስሊም ስለ ዝኾንኪ፣ ሙስሊም ተኾንኪ እሞ እንታይ እዩ እቲ ሙስሊም ስለ ዝኾንኪ ንስኺ? ኣነ ክርስትያን ስለ ዝኾንኩ እንታይ እዩ ንዓኺ? እንታይ እዩ እቲ ሽግር? ኣበይ ኣነ ንስኺ ሰላማዊት ሓብተይ፣ ንምንታይ ደሞ ዘልዕሎ መስለኪ? ኣነ እኮ ዝኾነ ኣይድያ ሓሳብ ሒዘ ኣነ ንስኺ እንተቐሪብና ሲ ሰላማዊት ሒዝክዮ ተቐሪብኪ ንምንታይ ኣነ ሰላማዊት ሓሳብ ሒዝኪ መፂኺ ከምዚ ዓይነት ክርስትያን ስለ ዝኾንኪ ዲኺ ኣይብሉኽን እኮ እዮም። ኣነ ንስኽን ሓሳብ ሓደ ዓይነት ሓሳብ ሒዝና ክንመፅእ ንኽእል ኢና። ኣብ ናተይ ክመፁ ከለዉ ግን ከምኡ ምባሎም ከ ኣነ እዝየ ዝቃወም ዘለኹ። ከምኡ ኣይትበሉ። ብዘይግድስ ንሕና ኣብ ትግራይ ዘለና ሃይማኖት ኩላትና ንሃይማኖትና ነኽብር ሰባት ኢና። ኣነ ከምፅእ ከለኹ ኣይድያ ሓሳብ ንምንታይ ምስቶም ፀላእቲ ኮይኖም ንዓይ ታሽሙ ይገብሩኒ ኣለዉ? እቶም ፀላእቲ እኮ ኤርትራውያን ከምኡ እዮም፣ ናይ ባዕሎም ሽግር ከምኡ ስለ ዘለዎም። ኤርትራውያን ፖለቲኮም ብምሉኡ ብሃይማኖት ተደረጀ እዩ፣ ተደራጀወ እዩ። ክርስትያን ኣስላም ንኸይመፁ ናብ ስልጣን ዝፀዕርዎ ካብ ቀደም ካብ ዘመን ኣንድነት ጀሚሮም ክነግረኪ ስጋብ ሕጂ ንዓና ደጀን ክንኮነሎም ንኢትዮጵያ ደጀን ክትኮኖም ዝፅዕሩ ኩሉ ግዜ እዚኣ እታ ናቶም ሽግር። እሳ ከዓ ናብ ትግራይ የምፅዋ ኣለዉ። ሕጂ ድማ ኣነ ግን እንታይ በሃሊት እየ፣ ንሕና ናይ ባዕልና ሽግር ንኽኣል፣ ንሶም ናይ ባዕሎም ሽግር ባዕሎም ይፍትሑ። ንሕና ንምንታይ ኩሉ ግዜ ንዕኦም ክንብል ምስኦም ንጠፍእ ዘለና? ህዝቢ ትግራይ ሲ ንምንታይ ጠፋኢ ዝኸውን እዩ ኣነ ዝብል ዘለኹ። ፖለቲካ ናሃቶም ክንብል ንሕና ከም ህዝቢ ትግራይ ኦፍር ንኸውን ኣለና። ተረዲእኪ? ኩሉ ግዜ ውሉድ ወለዶ ተወሊዱ ከይነብር ከይዓቢ ኣብ ፅቡቅ ደረጃ ከይበፅሕ ብሰበብ እዚ ናይ ፖለቲካ ሕማቅ ኤርትራ ፖለቲካ ንዓና ይልከም ኣለና። ስለዚ እሳቶም መፂኦም ንስኺ ከም ናይ ኤርትራ ፖለቲካ ገይሮም ክርእዩ ከለዉ ትኽክል ኣይኮነን። ምክንያቱ ንሕና ኣብ ትግራይ ሲ ታሪክ ናይ ባዕልና ኣለና። ከም እስላምን ክርስትያንን ታሪክ ዘለና። ፀገም ተልዩ ኩሉ ግዜ ኣነ ዝብሎ ኣብቲ ላዕሊ ኣብቲ ስልጣን ደኣ እምበር ኣብ ህዝቢ ትግራይ ከም ዘየለ ማንም ትግራዋይ ዝፈልጥ እዩ። ምክንያቱ ንሕና ኣተዓባብያና ስነ ልቦናና ዝምስክረልና ማለት እዩ። ግን ኣይትዛረቡ መፅኦም ክብሉካ ኣብዚ ከለዉ ግን እዚ ናይ መብቲ ምክልካል ናይ ነፃነት ምክልካል እዩ። ክብሉ ይኽእሉ እንድዮም፣ ክኽልክሉኺ ትኽክል ኢኺ። ቀፅሊ። ትኽክል ኢኺ፣ ትኽክል ኢኺ። ንሱ ኣነ ከዓ ዝብለኪ ኣለኹ እንታይ እዩ ትኽክል ብትኽክል ኣነ እቲ ዝገለፅክዮ ይስማምዐሉ እየ። ይኹን ደኣ እምበር ኣብቲ ናትኪ ጥንካሬ ጥራሕ እየ ኣነ። ንስኺ ሲ ትኸም ዓይነት ነገራት ክመፅእ ይኽእል እዩ፣ ኖርማል ክመፅእ ይኽእል እዩ። መልሲ ኣይትሃብዮ ማለት ኣይኮነን፣ መልሲ ክትብዮ ኣለኪ። ግን ናብ ውሽጥኺ ክስታይ ክግብለኪ ናብ ሃይማኖትኪ ናብ ካሊእ ከምኡ ኢሉ ስለ ዝበለኪ እቲ ሰብ እቲ ኣነ መፅየ እንድሕር ንስኺ እቲ ኡስታዛ ንምንታይ ኢኺ ናይ እስልምና ከምዚ ኢልኪ ትዛረብ ወይ ደሞ ከምዚ ኮይንኪ ትመፂ ኢለ እንተ ኢለኪ ናተይ ሽግር እዩ እቲ ሽግር እቲ ፐርሰናሊ ናተይ ፀገም እዩ። ፈቲሐዮ ክመፅእ ኣለኒ ናባኺ ክመፅእ ከለኹ ክንዘራረበሉ እንተኮይንና ኣብቲ ርእሲ እውን ክንዘራረብ እዩ ዘለና እምበር እየ ዝብለኪ ኣለኹ። ንዓኺ ፐርሰናሊ ተኣሽሙ ክጎድአኪ ይብሉ። ምክንያቱ ክመፅእ ይኽእል ኢልኪ ትፅበዮ ዘለኪ ነገር ስለ ዝኾነ ማለት እዩ። ኣብ የትም ቦታ እሱ ዳ ዝነበረን ዘሎን ስለ ዝኾነ እኮ ኢና ንዛረበሉ ዘለና። ዝነበረን ዘሎን ስለ ዝኾነ ኢና እኮ ሕጂ እውን ኣልዒልና ክቕየር ኣለዎ፣ እዚ ኣተሓሳስባ እዚ ክቕየር ኣለዎ፣ እዚ ኣረኣእያ እዚ ክቕየር ኣለዎ ንብል ዘለና። ፅቡቅ እዩ። ያ። ትኽክል እዩ። ካልኣይ ከዓኒ ሓንቲ ነገር ክብል ዝደሊ ኣብዚ ንውሕልኪ ይቅርታ ተወብል እየ ክቋርፅ እየ። ብጣዕሚ እዚ ሓወይ ክብሎ ዝነበረ ዓንተወይ ብዛዕባ ናይ ትግራይ ዘሎ ፀገም ኣብዚ ሕዚ እዋን ሲ ክፈትሕዎ ይኽእሉ እዮም እዞም ዘለዉ ታእሽሙ ስቕ ኢሎም ናይ ፖለቲካ እዮም ዝጥቀምሉ ዘለዉ ገለምልታት ዝብል ርእይቶ ስለ ዝሃበ ናተይ ሓሳብ ንምሃብ ዝኣክል እዩ። እቲ ናቱ ከም ዘሎ ኮይኑ ኣነ እቶም ኣብኡ ዘለዉ ኣብ ስልጣን ዘለዉ ይኹን ኣብ ትግራይ ዝገብርዎ ዘለዉ ንሳቶም እውን ኣብኡ ኮይኖም ዝገብሩን ኣብኡ ኮይኖም ካብቲ ዝመፅእ ሽግር ሽግር ናብኣቶም ይበፅሕ። ልክዕ ከምቲ ካሊእ ካብቲ ዝመፅእ ፅቡቅ ነገር እውን ከምቲ ካሊእ ዝመፆም ሰባት እዮም። ስለዚ ሽግር እዚ ክፈትሕዎ ዝኽእሉ ከሕፅርዎ ዝኽእልሉ መንገዲ እንተዝህሉ ነይሩ ንድሕሪት ክብሉ እዮም ኢለ ዝግምት ሰብ ኣይግምትን ኣነ። ስለዚ ንምንታይ እቶም ሰባት ንሶም ኣብ ካሊእ ዓዲ ኮይኖም ኣይኮኑን ነቲ ነገር ዝገብርዎ ዘለዉ፣ ኣብኡ ኮይኖም በረኻ ወፂኦም ዕንቅፋትን ጥይቱን እናረኸቦም እዮም ዝገብሩ ዘለዉ እዞም ሰብ እዚኦም። እንተዝኽእሉ ነይሮም ሲ ዘይከውን ንሕና ኣብ ውትድርና ኣብቲ ውሽጢ ዘሎ ሽግር ብላዕለዋይ ስለ ዝኾንና ንሪኦ እቲ ዝኣክል ዲቴይል ክንፈልጦ ስለ ዘይንኽእል ኣብ ከምዚ ዓይነት ተኣሽሙ ብዙሕ ተዘይንደፍእ ዝሓሸ ኢለ እየ ዝግምት። ምክንያቱ ንሱ ፅቡቅ ኣለኺ፣ ግን ኢንፎርሜሽን ስለ ዝወፅእ ዘሎ ብፀላእቲ ይኹን ብፈተውቲ ኢንፎርሜሽን ስለ ዝወፅእ ዘሎ ዝተፈላለየ ነገራት ናይ ግድን እዩ። እሱ ደኣ እንድሕር ከምዚ ሕዚ ካብዛ ዓለም ከምዚ ትርእያ ሕጂ ሲ ብሶሻል ሜድያ ኩላ ስለ ተሸፈነት ምንም ዝሕባእ ነገር ስለ ዘየለ ብዙሕ ነገር ዘረባ ይወፅእ እዩ፣ ብዙሕ ነገር ይስማዕ ስለ ዘሎ ናይ ግድን እዩ ከምዚ ናይ ክትብሎ ኢኻ። ንሳቶም ከዓ ናቶም እንታይ እዩ ክኸውን ዘለዎ ግልፂ ፖለቲካ ኮይኑ ንህዝቢ ምርዳእ ክኸውን ኣለዎ እምበር ብፀላእትኻ ካልእ ነገር ብዙሕ ሰሚዕካ ፀኒሕካ መጨረሻ ድሕሪ ኩሉ መግለፂ ተቕርብ ተኾንካ ትርጉም የብሉን። ምክንያቱ ምስቲ ህዝቢ ናይ ህዝቢ ቃልሲ ስጋብ ዝፀንሐ ሕጂ ናይ ባዕሎም ቃልሲ ክገብርዎም እንድሕር ኮይኑ ሽግር ክፍጠር እዩ። ስለዚ መዓት ኢንፎርሜሽን ይወፅእ ኣሎ እዩ፣ ብዙሕ ነገር ይበሃል ኣሎ እዩ። ካብኡ ስለ ዝኾነ እቲ ሰብ ከዓ ናይ ግድን ክዛረብ እዩ ኣብ ሰዓት። ኖ ኖ፣ ኣይዛረብ ማለት ኣይኮነን፣ ግን ምዝራብ ክዛረብ ኣለዎ። ዝመሰለካ ኣነ እውን እኮ ዝመሰለኒ እየ ዝዛረብ ዘለኹ። ኖ ኖ፣ ተረዲኤኪ። ኣብኡ ዲፕሊ ኣይንዛረብ። ግን ክብለኪ ዝደለኹ እንታይ እዩ፣ ንሕና ሕዚ ኣብቲ ሕዚ ዘለና ኩነታት እዚ ኣብ ትግራይ ዘሎ ፀገም ክፍትሓሉ ይኽእል ነይሩ እዩ። ስቕ ኢልና ኣስልጥ ኣስልጥ ኣቢልና ውድእ ክነብሎ ንኽእል ነይርና ኢና ኢልና ክንወስደሉ ንኽእል ነጥቢ የለን። ካብ ምንታይ ተላዒልና ኢና ንሕና ሕዚ በዚ እኮ ብሑመራ እኮ ከፊቶም ክኣትዉ ነይሮም እዮም ኢለ እንድሕር ኢለ እንታይ እቲ መልዓልየይ እዩ። ኣብኡ ዘሎ ሰብ ዝሪኦ ሽግር ተዘይከውን ነይሩ ንምንታይ እዩ ዝኩሉ ህዝቢ ስጋዕ ዝውዳእ እንታይ ዓይነት ፖለቲካ ክስርሓሉ ስለ ዝተደለየ እዩ እቲ ጥያቄ ናተይ። ምክንያቱ ህዝቢ ክንድሕር ዝውዳእ ኮይኑ ወይ ደሞ ወታደራት ዝውዳእ እንድሕር ኮይኑ ኣበይ ኢኺ ፖለቲካ ክትሰርሕሉ? እንታይ ኢኻ ፖለቲካ እንታይ እዩ ጥቕሚ ክጥቀምሉ ኢልና ስለ ንብል ኢና ከምዚ ዓይነት እንታይ ሽሙ ንገብር ንማለት ደልየ እየ። እና ተብኡ ዘሎ ካባና ንላዕሊ ዝፈልጥ ምዃኑ፣ ተብኡ ዘሎ ካባና ንላዕሊ ኩሉ ነገር ዝከታተል ምዃኑ እንድሕር ደኣ ኣሚንና ኣስተያየት ኣይንሃብ ማለት ኣይኮነን። ንምንታይ መስለኪ ሰላማዊት ክብርቲ ሓፍተይ ክሪቲካል ኢና ንሓስብ ሕጂ። ንምንታይ መስለኪ ቅድሚ ሕጂ ከምኡ ኢሉ ተዋሂብዎም ካባና ንላዕሊ ይፈልጡ እዮም ተባሂሉ ብዙሕ ነገር ኣይድያ ተዋሂቦም፣ ብዙሕ ነገር ምኽሪ ተዋሂቦም፣ ብዙሕ ነገር ቅድሚ ጦርነት ሓሳብ ተዋሂቦም ኣይተቐበሉን። ኣብዚ ሽግር እዚ ስለ ዝበፅሐ ሕጂ ብጣዕሚ ከቢድ እዩ። ሙሉእ ሙሉእ እምነት ንዓኣቶም ክህብ ኣብ ሰዓት እዚ ከቢድ እዩ። ግን እንታይ እዩ ክንናበብ ኣለና። ንሳቶም እውን ህዝቢ ከንብብዎ ኣለዎም። ንሕና እውን ክንንብቦም ኣለና። እቲ ዘሎ ሽግር ብሓደ ኮይና ክንፈትሖ ከምቲ ብሓደ ዝጀመርናዮ እቲ ቃልሲ ደኣ ክንብል ኣለና እምበር ሕጂ ብሰዓት እዚ ንሳቶም ካባና ንላዕሊ እዮም ይፈልጡ እዮም ማለት ኣይበሃልን እዩ፣ ኣይበሃልን እዩ። ኣይኮነን። ኣነ ክብለኪ ዝደለኹ ሕዚ እቲ ሽግር ካባና ዝባዕሊ ካባና ካብቲ ንሕና ኣብዚ ኮይና ንሪኦ ዘለና ንሳቶም ዝርእይዎ ዝበለፀ እዩ። ንሳቶም ይፈልጦ ይፈልጡን ኣይኮንኩን ክብል ዝደሊ፣ እሱ መቸም ካልእ እዩ። እሞ ጌጋ ፖለቲካ እዋ ስምዒ እንደሞ ብናይ ኤርትራ ኣረኣእያ ዘለዎም ጌጋ ፖለቲካ ሒዞም ንህዝብና እንዳሕር ዘጥፍእዎ ኮይኖም ሓቂ ኣለዎም ክንብሎም ኢና። ምሳሌ ብናይ ኤርትራ ማለት ኣይተረድእን። ንኣብነት ዘለዎም ኣረኣእያ ኣብ ናይ ኤርትራን ኣብ ኤርትራውያንን ኣብ ፀገም ናይ ኤርትራውያን ዘሎ ጉዳይ ንኣብነት ንሱ ሓደ ዓብዪ ሸነኽ ንሕድሕዶም ከማነ ብዙሕ ኣፈላላይ ዘምፅእ ዘሎ እሱ እዩ ክነግረኪ። ኣብ ሜዳ ኮይኖምን ንኤርትራውያን ስለ ዝኾኑ ማለት እዩ። ኣይተረድአንን እነሱ ናይ ኤርትራውያን እንትትብል። ብናይ ኤርትራ ሽግርን ብናይ ኤርትራ ጉዳይ ኤርትራ ክትህረም ድያ ኣይትህረምን ድያ ከመይ ክንሪኦ እዚታት እዚ ንባዕሉ ሲ ኣብቲ ሜዳ ዝተፈላለየ ኣይዲዮሎጂ እዩ ዘሎ። ስለዚ እኮ ክትህረም ድያ ኣይትህረምን ሕዚ እኮ እሱ እኮ እዩ ክትህረም ድያ ኣይትህረምን ኤርትራ ወይ ደሞ ከምዚ ዶ ፀገም ክንገብር ዶ ንኤርትራ ኣይንገብርን ከምዚ ክስታይ ጌርካ ዝውሰን ነገር ኣይኮነን እዩ እቲ ናተይ። ንዓና ከም ዘምችወና ንህዝቢ ትግራይ ከም ዝጠቕሞ ደኣ እዩ ክኸውን ዘለዎ እምበር ንዓና ከም ዘናድደናን ወይ ደሞ ንዓና ንምንታይ ኣይኮነን። ኤግዛክት ከም ዝበለና ክንከዶ የብልናን። እቲ መፍትሒ ነቲ ህዝቢ ትግራይ እዩ ኩሉ ዝጥምት ዘሎ። ኩሉ ሰብ ዘገድሶ ዘሎ ንህዝቢ ትግራይ ፍትሒ እምበር ንኻልእ ወላ ሓንቲ ነገር ኣይኮነን። ሰላማዊ እሱ እቲ ቀንዲ ሕጂ ህዝብና ሲ ኣብ ሰዓት እዚ ብሑመራ ተዓፅዩ እዚ ኩሉ ሓይሊ እንዳሃለዎም ከምዚ ሓውና ዓንተወ ዝበሎ ጎብለል ማለት እዩ ሎጂክ ኣይኮነን። ሰብ ክኣምነኪ እንታይ እዩ ሓይሎም? ኡስታዝ ኣብዚ ኣነ ንዓኺ ዝሓተኪ እንታይ ድዩ ይመስለኪ? ኩሉ ሓይሊ እናሃለዎም እንትትብሊ ከለኺ ሓይሊ እናሃለዎም እንትትብሊ ተለኺ ሲ እቲ ሓይሎም እንታይ እዩ እዩ? እቲ ሓይሎም እንታይ እዩ? ሓይሎም ሕዚ ንምሳሌ ክትሓስብዮ ከለኻ ኣነ ክሓስቦ ሚሊታሪ ሓይሊ እየ ዝብለኪ ዘለኹ፣ ናይ ሚሊታሪ ሓይሊ። ሚሊታሪ ሓይሊ ኣነ እውን ክብል ደልየ እቲ ሚሊታሪ ሓይሊ ሓይሊ ኣለዎም ኢለ ኣነ ማለተይስ ሓይሊ የብሎምን ክብል እውን ኣይክእልን፣ ሓይሊ ኣለዎም እዩ ከምዚ ክገብሩ ይኽእሉ እዮም ኢለ እውን ክብል ኣይክእልን። ምክንያቱ እቲ ሚሊታሪ ዘሎ ዓቕሚ ናይቲ ህዝቢ ብህዝቢ ብዝሓት ተልክዮ ብካሊእ ብካሊእ ተልክዮ ክፍታሕ ብዘለዎ መንገዲ ክፍታሕ ኣለዎ እምበረ እንታይ እዩ እቲ ሓይሊ ኣብ ምንታይ እዩ እቲ ክንድዚ ዓቕሚ እናሃለዎም ምስ ከምዚ ክገብሩ ይኽእሉ እንድዮም ኢለ ንምግማት ክርአየኒ ኣይኽእልን ዘሎ እቲ እንታይ ሽሙ ክብለኪ ደልየ እየ። ዓቕሙ እንታይ እዩ ክኸውን ዝኽእል ኢለ ሕዚ ክግምቶ እንተሓሰብኩ እቲ ዘሎ ኩነታት በዚ ደሞ ይኸዱን ኢልኪ ክትብሊ ከም ውልቀ ሰብ እውን ከቢድ እዩ። ከም ናተይ። ንሕና እሱ ደኣ ንሕና እኮ ናይ ሚሊታር ፕሮፌሽናል ኣይኮናን፣ በቲ ተወሰነ ዓቕሚ ኢና ንብል ዘለና እምበር ንሳቶም ኣፀቢቖም ይፈልጥዎ ከም ዝበልክዮ። ግን ናይ ግድን ከምኡ እንተኮይኑ ድማ ህዝቦም የረድኡ የፍልጡ። ተረዲእክኒ? ብዙሕ ነገር ክግበር ይኽእል እዩ። ነቲ ሰብ እውን ከረጋግእዎ ይኽእል። ምክንያቱ ኣብዚ ኣብ መንጎ ፀላእትን ኣብ ክንደይ ክንደይ ሽግር እንዳሕለፈ ተረዲእኪ እቲ ዲያስፖራ ተለዓል ተባሂሉ ክፈል ተባሂሉ መርሓባ ኢሉ ክወፅእ ከሎ ፅባሕ እንደገና ተመሊስካ ከዓ ንፀላኢ መብልዒ ክትገብሮ ጌጋ እዩ፣ ትክክል ኣይኮነን። ውድብ መንግስቲ ማለት ቀሊል ኣይኮነን፣ ብዙሕ ነገር ክገብር ይኽእል ኢለ እየ ዝኣምን። ንሳቶም ግን ሕጂ ግን ኣብ መንጎ ፀላእትን ኣብ መንጎ እንታይ ሽሙን ነቲ ዲያስፖራ ብጣዕሚ ልቡ ከም ዝስበር ገይሮሞ ኩሉ ሰብ ከምቲ መጀመርታ ሆ ኢሉ ዝቃለስ ዝነበረ ንከይቃለስ ኣብቂዖሞ እዮም። እዚ ካብ ብጣዕሚ ዘሕዝን እዩ። ምክንያቱ እቲ ዝመፅእ ዘሎ ንመፃኢ ህዝብና ሓገዝ ዘድልዮ እሱ እቲ ዝበለፀ ካብቲ ዝሓለፈ ቃልሲ፣ ካብ ዝሓለፈ ቃልሲ እሱ እቲ ዝበለፀ። ሕጂ ግን ፀላእትና እንዳቕረቡ፣ ፀላእትና እንዳምርሑ፣ ፀላእትና ብልዕሌና እንዳድፈሩ ንዓና ብሕልፊ ዲያስፖራ ዘሎ ማለት እዩ ንሳቶም ለይትን ቀትርን ከሕርቁና እንዳፈተኑ ንሳቶም ከዓ መሊሶም የረጋግፁልና ኣለዉ። እዚ ብዙሕ ሽግር ኣሎ እዩ። ስለዚ ተቃዋማይ ከዓ ይበዝሕ ኣሎ። ተረዲእክኒ? ተቃዋማይ እንዳበዝሐ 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 ይኸይድ ኣሎ። ከምቲ መጀመርታ ሓደ ኢድ ኮይኑ ዝቃለስ ዝነበረ ሲ ካብዚ ከምኡ ምክንያቱ ፈትዩ ይኮነን ናብ ምቅዋም ዝኣቱ ማለት እዩ። መጨረሽቱ ተቃዋማይ ዝኸውን የቐንየለይ። በርትዒ። ብጣዕሚ ፕሮግራምኪ ኩሉ ሳዕ ክከታተለኪ እየ። ያው ሕራይ ማዕረ የቐንየለይ። ሕራይ ሰላም። እሺ ዝሓፍቲ። ያ ደስ ዝብል ዲስካስ እዩ። ሳባ እትየኪ ኣለኹ እስኪ። ሳባ ሰዲደልኪ ዶ? እስኪ ካልኣይ ስደደለይ እንድዒ። የላ ሳባ ካልኣይ ሪኩወስት ስደዲ። ካልኣይ ሪኩወስት ስደድለይ። እትየኪ ነይረ ግን ተቢሉ። ያ ስለዚ ንሕናሲ መን ይደውልለይ በዚ ኢሉ እስከ ብርሃን ሪኩወስት ስደድለይ። መን ኢኺ ነበር ግርማ ኣንተ ወይ ሳባ? ሳባ ዲኺ መን ኢኺ ነበርኪ? ኦኬ መን እዩ ብርሃን ደስታ። ኦኬ ሰዲድክለይ ካልኣይ። ኦኬ ወዲ ቀይሕ መን ኢኻ? ወዲ ቀይሕ፣ ወዲ ቀይሕ። ሃሎ ሃሎ። السلام عليكم ورحمة الله وبركاته أستاذ سعادة. وعليكم السلام. ኣማን ዶ እንኳዕ ምናል ዓይድን እንኳዕ ፅቡቅ ዒድ ለውዓለኪ። እሺ የቐንየለይ። ኣልሓምዱሊላህ ኣማን ዶ? ፅቡቅ ፅቡቅ ደሓን። ኣልሓምዱሊላህ ኣጋጣሚ ፌስቡክ ክትኢለ ስለተናገርክን ሰሚዐክንስ ኣጋጣሚ እኳ ወዲያው ወፂኣ ዝሓፍትና ለስ ኸለ ፕሮግራም ሲ እንታይ እዩ ነይሩ መቐደማይ ኣምዞ ላኪ ነርቲ ብዙሕ እዩ ማለት ለስላማይናስ ካብ ቀደሙ እዮም መኣዘ ሎሚ ኮይኑ ብዙሕ እዩ እምበይ እና ብዙሕ ሽግር እዩ እኒኦ። ኤርትራዊ እዚ ትግራዋይ ኣይኮነን ሓሳዊ። ፈልጠኩም እየ ኣነ። ሕጂ ሓዊ ክተባርዕ ኣይፈቕደልካን። ኣይከኣልካሉን ከማን እቲ ናይ ራያ ኣዘራርባ። ደስታ ይድውለልካ ኣለኹ ተቐበለኒ ወይ ንካልእ ሰብ ዕድል ክህብ። እወ ኤርትራውያን ኣትዒብኩምና ሚካኤል እንታይ ክንገብር? እዋ ሓዊ ከዓ ጉድ ንሕና ዘይንፈልጦ መሲልዎ ትግራዋይ ወሊድዎ ከም ኢሉ ወፂኡ ኣይዛረብን እዩ። እሺ ሰላም ሰላም። السلام عليكم. وعليكم السلام. ደሓን ዲኺ? ከመይ እኒአኺ? ፅቡቅ ኣልሓምዱሊላህ። ከመይ ደሓን ዶ? ፅቡቅ ኣልሓምዱሊላህ። ኣብዚ እንታይ ድልባ ኣብዚ ሶሻል ሚድያ ዳረእኹ ነይረ እና ብዙሕ ናይዚ እንታይ ድልባ ናዚ ርእስቲ የኾነ ክናገር ደልየ ማለት ከምዚ ብዙሕ ፍልጠት የብለይ ናዚ ኣርእስቲ ይኾንከ ክናገር ደልየ ግን ብሓፈሻ ብቐደማየት ዝበልክዮ ና ከምዚ ና እስላመይቲ ዲኺ ትግራወይቲ ሓዲኡ ምረፂ ግዛዕ ልብሉኺ ሰባት መልሲ ሂብኪ ነይርክሲ ኣብኡ እና ብዝሓለፈ ብሓፈሻ እየ ክናገር ደልየ ኣብዚ ርእስቲ ይኾንኪ ክብል እየ። እወ። እና እንታይ እዩ እንታይ ክብል ደልየ ሕዚ እንታይ ድዩ ዝበሃል ኣብዚ ኣብና ትግራይ ሕብረተሰብ እና ኣብና ዋላ ኣብ ኤርትራ ሕብረተሰብ ዋላ ኣብ ናይ ኢትዮጵያ ሕብረተሰብ፣ እቲ ክልቲኣና ሕብረተሰብ ሕውስዋስ ኢና ማለት ሙስሊም ጥራሕ ይኾነይ ወይ ለክርስቲያን ጥራሕ ይኾነይ። ክልቲአና ክልተ ሃይማኖት ወይ ካልኦት ሃይማኖት ለዝኽተሉ እኒአው እዮም። ኩላትና እንድሕር ከምዚ ዙኸዚ እንታይ ድዩ ዝበሃል ንፋስ መፂኡ እኒኦ ሲ ከምዚ ናይ ፅልኢት ወይ እስኹም እንታይ ድዩ ዝበሃል፣ ኣንሕና ዓውሊልናኩም ንነብር ኢና፣ እሱ ኣንሕና ኢና ማለት ኣብዚ ክልተ ሃይማኖት ሲ ችግር ይፍጠር ኣሎ ማለት ኣብቲ ክልተ ሃይማኖት ዘይኮነስ ኣብዞም ተኸተልቶም ሰባቶም ሲ እስኹም ብክርስትና ብምስልምና ከምዚ ዕግርግር መፂኡ እኒኦ። እና እንታይ እየ ክብል ደልየ፣ ኣብ ትግራይ ዋና ትግራይ ጥራሕ ሕዚ ተወሲድና ማለት እዩ ሰላም እዩ ለዋፀአና እምበይ ማለት ዋላ ኣብ ሂስትሪ ተመሊስካ ተሪኢኻ ሲ ኤርትራዊ ዲኺ ትግራወይቲ ንስኺ? ትግራዊት ባ ወይለ። እሺ ቀፅሊ። እንታይ እየ ክብል ደልየ፣ ኸድጃ እየ ፈለጥክኒ ዲኺ? ገፅኪ ዶ ክንርእየኪ ንኽእል? ገፅኪ ተትርእዩና ፅቡቕ ነይሩ ቪድዮ ስለ ዝኣተኺ። ሓፍትና ዓንቶ ሰላማዊት ገፃ ንሪኣ ነርና። እወ ኸድጃ እየ ፈለጥክኒ? ኣይፈለጥኩኽን። ወላሂ ኦኬ። ኦኬ ደሓን። ገፅኪ ተትረኣይ ግን ፅቡቕ ነይሩ፣ ምክንያቱ ኩሉ ሰብ ገፁ እንዳተረኣየ ስለ ዝኣቱ ዘሎ ብሲ ተኽኢልኪ ፅቡቕ ነይሩ። እወ እንታይ ድዩ ዝበሃል፣ ትግራዊት እየ ግን እንታይ እየ ክብል ደልየ ዋና ቱ ትልውሎ እዩ እምበይ ቱ እንታይ እዩ እንታይ ምዃነ ዓዲስ ትልውሎ ልፃረር ይኾነ ወይ ደስፕለ እንታይ ይበሃል ኢምፖርተንት ይኾነ ትልውሎ ግን እንታይ እየ ክብል ደልየ ህዝቢ ቀፅሊ። ኣብዚ ዓዲ ዘለኺ ዲኺ? ኣብዚ ዓዲ ተቐመጢ? እወ። ኦኬ ፈሊጠኪ። እሺ ቀፅሊ። ኦኬ ቀፅሊ። እወ እንታይ ክብል ደልየ Vi har pratat förut, eller hur? እወ እወ። ኦኬ ኦኬ då känner jag igen dig. ኦኬ ምክንያቱ ብዙሓት ኤርትራውያን ተጋሩ መሲሎም ስለ ዝኣትዉ ፈሊጠኪ ሕጂ። ፀገም የብሉን ቀፅሊ ድሓን። እሺ እንታይ እየ ክብል ደልየ ግን ሕዚ ሲ ማለት ብዙሕ ኣነ ፍልጠት የብለይ ወይለ ብዙሕ እንታይ ይበሃል ና ፖለቲካ ፍልጠት የብለይ ግን ማለት እዚ ኩሉ ትሪኦ ሲ ብጣዕሚ ክትናገር ይገብረካ ለይደለኻ ማለት እዩ። ግን እዋ ከምኡ እዩ። ግን እንታይ እየ ክብል ደልየ እቲ ዋና ሕዚ ኣስላማይ ይኹን ክርስትያናይ ሲ ኣብ ዓድና ብሓደ ኢና ንነብር እና ብሓደ እንድሕር ክንነብር ኮይና ሰላም እዩ ለዋፀና እምበይ እንታይ ድዩ ዝበሃል ክልቲአና እንድሕር ንፃላእ ኮይና ከይኮነስ እንታይ ድዩ ዝበሃል ብሃይማኖት እንድሕር ንሕና ኢና እሞ እቲ ፖይንት ናትኩም መእተዊ ሓሳብኪ እንታይ እቲ ቀንዲ ነጥቢ ሲ ንሕና ሲ ምስ ኩሉ ሰላም ክንገብር ኣለና ማለት ድዩ? ኣብ መጨረሽኡስ ምቅታል እዩ ክመፅእ ማለት ኣብ መጨረሽኡ ተቃቲልና ካሊእ እና እንታይ ድዩ ዝበሃል ኣብ ናይ ሂስትሪ መዝገብ ኢና ክንኣቲ። ኣብዚ ክልተ ሕብረተሰብ ነይሮም ተቃቲሎም በቃ ካብኦም ክመሃር እዩ ክንጠፍእ ኢና እንድሕር ብሃይማኖት ንበል ኮይና ማለት እዩ። እሞ ሕጂ እቲ ክርስትያን ሃይማኖት እስላማይ ሃይማኖት ሲ ኣይበኣስ ኢኺ ትብሊ ዘለኺ? እወ ብሰላም ንንበር። እዚ ኩሉ ዓመታት ሲ መቸም ችግራት እኒኦ እንድዩ ግን ብሰላም እዩ ሰብ ነይሩ። ብሃምዚታትስ የነበረ። እሞ ንሕና እውን እኮ ጦርነት ኣይኣወጅናን። ንሕና እውን እኮ ብሃይማኖት ኣልዒልና ኣይንፃረፍ፣ ብሃይማኖት ንከባበር ኢና ንብል ዘለና እምበረ ምንም ባእሲ ግበሩ ዝበለ ሰብ የለን። ንዑ ኢና ድማ ንዛረበሉ ዘለና። ምክንያቱ ብዘይኸውን መንገዲ እንድሕር ኣልዒልካ ካብ መጀመርታና ትኩረትና ናይ ትግራይ ጦርነት ናይ መንነት እምበር ናይ ሃይማኖት ኣይኮነን ግደፉ ንብል ካብ መጀመርታ ዝነበርና እውን ንሱ እዩ። ስለዚ ሕጂ ንዕኡስ ኣይኮናን ንዕድም ዘለና። እወ ኣነስ ዓዲም ኣለኹ ኣነ ዓዲም ከይኮንኩ ኣለኹ ኣነ ልብል ኣለኹ እቶም ሃምኡ ልገብሩ ኣለዉ ሰባት ሲ እናቶም ልኽተልዎም ወይ መሳኪን ሃምዚ ምንም ለይፈልጡ ምንም እንታይ ይበሃል ምንም እንታይ ይበሃል ለይፈልጡ ሲ ያኒ ልኦም ልኽተልዎም እኒኦ ሃምዚ ትግራዋይ ኢኻ። እዞም እንታይ ይበሃል፣ እዞም ዓባይ ትግራይ ክንገብር ኢና ክብሉ ተለዉ ልኦም ምስኦም ኮይኖም ተጋሩ ኮይኖም ማለት እዩ፣ ምስኦም ኮይኖም ዝሰርሑ ኣለዉ ወይ ምስኦም ኮይኖም ዝሕግዝዎም ኣለዉ ሲ፣ እዚ ሲ ኣየዋፅአኩም እዩ። ንምንታይ ኣየዋፅኡ ብስሩ ለኣና ማለት እዩ፣ ንትግራይ ሕብረተሰብ ዋላ ንኤርትራ ለ ዋላ ንኢትዮጵያ ለ ብሃይማኖት ድሕር ምፅላእ ጀሚሮም መጨረሻ ምቅታል እዩ፣ ትርጉም የብሉ እዩ። እና ክንበል እወ ከላይለ እንታይ ድዩ ዝበሃል ወሱ እየ ክብል ደልየ። ሰላም እዩ ለዋፅእ፣ ኣብ መጨረሻ ብሰላም እንተነበርና እዩ ዝሕሸና። እና ከላይለ ንሕና ሙስሊም ተጋሩ ማለት እዩ፣ እዚ ኩሉ ዝበሃል ኣሎ ይስምዐና እዩ። ዘይስምዐና ሕዚ እዚ ቆልዓ መፂኡ ብዙሕ ዝበሃል እዩ ዝስማዕ ማለት እዩ። እና እቶም እኒአው ብዙሓት ሙስሊም እቲ ክርስቲያን ተጋሩ ኮይኖም ማለት እዩ፣ ልቃወምዎም እኒአው እና ልሕግዝዎም ለ እኒአው እዮም። ንሕና ዘይስምዐና ሱቕተልናስ መጨረሽኡ ናብ ፍትሒ ክመፅእ ተስፋ ንገብር። እንተኾነ ግን ንሕና እቲ ናይ ትግራይ ዘዛረበና ዘሎ ሕጂ እውን ብኸምኡ እዩ። ምክንያቱ ኣብ ዘይከውን መስመር ንሕና ንኸይኸይድ ኢና ንዛረብ ዘለና። ሓሳብ ክበፂሕ ኣሎ። የቐንየለይ። ካልኦት ከዓ ዕድል ክህብ። እሺ፣ እሺ። ሰላም ዓለይኩም። ሰላም። መን እዩ ከሰዲድኪ ነርኪ? ካልኣይ ስደዱ፣ ሪኩዌስት ግበሩ። ደስታ ክድውለልካ እየ። እስካብ በዚ ትሰዱ። ኦኬ፣ ሰድ ከለኻ ሪኩዌስት ጌርክ ብዚ። ኣሎ። ሰላም፣ ሰላም። ሰላም፣ መርሓባ ዝተሰዓለ። ከመይ፣ ደሓን ዶ? ሰላም ዶ፣ ከመይ ኣለዋ? ጽቡቕ፣ ኣልሓምዱሊላህ። ደሓን ዶ? ደሓን። ንዓኻ ይዕድል። እሺ፣ ጽቡቕ፣ ያው ዝሃብክና ዕድል የመስግን። ያው እቲ ጉዳይ ኣንሕና ተጋሩ ሙስሊም ይኹን ክርስትያን ሰላም ዝኾነ ኣነባብራ ኢና ንነብር። ብከምዚ ዓይነት ንፋስ፣ ከምዚ ዓይነት ሕማቕ ነገር ክኣትየና ኣይንደሊ፣ ኣይንፈቕድ። እዛ ትግራይ ትበሃል ሙስሊም ዝኽበረላ፣ እቲ ክርስትያን ዝኽበረላ ትግራይ ንክትፍጠር ኢና ንፅዕር፣ ከምኡ ኢና ንቃለስ ኣለና፣ ከምኡ ኢና ለንድሊ። ትፅቢትና ለሱ እዩ። ኣብቱ ካብቶም ደገ ልመፁ ለለዉ ሓደ ሓገዝቲ፣ ለስላም ሓገዝቲ መሲሎም ምንም እዚ ዓይኑ እሽ ዘይብልዎ እስላማይ ትግራዋይ ሓገዝቲ መሲሎም ንፋስ ንኸእትዩ ብዙሕ ላዕሊ ታሕቲ ይብሉ ኣለዉ፣ ንሪኦም ኣለና። ኣብቶም ካሊእ ደገ ዘለዉ ክርስትያን ትግራዋይ ክርስትያን ኡሽ ዘይብልዎ ገለገለ ክገብሩ ንርኢ ኣለና። እዚ ትግራዋይ ፖሊስ ክርኢ ዝግባእ ምንም ሓጋዝ የብልና። በቃ ድምፅኻ ከይዱ። ኦኬ። ኦኬ። ይኩን ፍቃድ። ወይ ይኩን ፍቃዱ። ፍቃድካ ድዩ ወይ ይኩን ፍቃድካ? ኦኬ። በዚ ውሽጢ ደዊልካ እያ ብሬታ። በቲ ውሽጢ ከዓ ኣለኹ። ዝኽሪኦ። ሃሎ። ሃሎ ማማ። ሰላም፣ ሰላም። ከመይ ውዒልኪ? ከመይ፣ ደሓን ዶ? ደሓን ዲኺ? ወዲ ቀይሕ ሕራይ ክእትወካ። ደሓን፣ ኣልሓምዱሊላህ። ከመይ ኣለኺ? ይቕሬታ፣ ኣነ እኳ ካባኺ ፈሊጠ ኣይኮንኩን፣ ነገር ግን ካብቲ ዓዲ ወፂኹም ብዙሕ ዓመታት ጌርኩም ትኾኑ። ንሕና ግን ኣብቲ ዓዲ ስለ ንነብር፣ ክርስትያን፣ ሙስሊም፣ ዓብዪ፣ ንእሽተይ፣ ሸኹ፣ ቀሹ፣ ኩሉ ብሓደ ስለ ንነብር ደዋ፣ ካባኺ ንላዕሊ ፈሊጠ ወይ ካባኺ ንላዕሊ ኣቢለ ኣይኮንኩን። ነገር ግን እቲ ንፖለቲካ ዝዛረብ ንፖለቲክኡ፣ እቲ ንባዕሉ ጥቕሚ ዝዛረብ ንባዕሉ ጥቕሙ፣ ንዓና ክፈላልዩና፣ ንዓና ሓደ ሓደ ክገብሩና ዝዛረቡ ዝሓስቡ ሰባት ብዙሓት እዮም። እና ማማየ ብዙሕ ፍልልያት ፈጠረና። ኣይንደልን። በተለይ ከዓ ኣብ ትግራይ ዘሎ ሙስሊም፣ ኣብ ትግራይ ዘሎ ክርስትያን ሓደ እዩ፣ ሓደ እዩ ክብል እየ ኣነ ክድምድማ። ምክንያቱ እተን መሓዝተይ ሙስሊም እየን፣ ኣነ ክርስትያን እየ። ሎሚ እንድሕር ናተን በዓል እንድሕር ሃልዩ ምስአን ይውዕል፣ ፅባሕ ናተይ እንድሕር ኮይኑ ከዓ ንዐአን ዝግበአን ሂበ፣ እቲ ዝግበአኒ ንዓይ ሂበን ንሳተን፣ ኣነ ከዓ እቲ ንዓይ ዝግበአኒ፣ ከምኡ ጌርና ኢና ንውዕል ማማየ። ንስኻትኩም ኣብ ደገ ስለ ዘለኹም ኣብቲ መሬት ዘሎ ትፈልጥዎ። ስምዒ እንዶ፣ ንሕና እኮ ቤተሰብ ኣለውና፣ ኣሕዋት ኣለውና፣ ኣብኡ ዝነብር ንፈልጥ ኢና። ስቕ ኢልና ካብ ማርች ዝመፀና ሰባት ኣይኮናን። ኣፀቢቕና ኣዳቒቕና ብሕልፊ ንከታተል ሰባት ከዓ ንፈልጥ ኢና፣ ኣፀቢቕና ንፈልጥ ኢና። እቲ ህዝቢ ከምኡ ከም ትብልዮ ዘለኺ ከም ዝነብር ከዓ ኣፀቢቐ እፈልጥ እየ። ማንም ዝኽሕዶ ሰብ ኣይኮነን። ንሕና ዘዛርበና ዘሎ ኣብ ምንታይ ጉዳይ ንዛረብ ከም ዘለና ኣስተውዕልሉ። ምክንያቱ ህዝቢ ንህዝቢ ኣብ ትግራይ ህዝቢ ኩሉ ቤተሰብ እዩ፣ ተሓባቢሩ እዩ ዝነብር፣ ፀገም የብሉን። ንሕና ኩሉ ግዜ ዝመፅእ ኣብቲ መሪሕነት፣ ኣብቲ መንግስቲ፣ ኣብቲ ኤሊት፣ ኣብቲ ሽግር ዝመፅእ ብዛዕባኡ ከዓ ናይ ግድን ክዛረብ እዩ። ተረዲእኽኒ? ሓደ ሃገር ፀገም የብሉን እዩ ዝበሃል ሓሶት እዩ። የለን፣ እንኳን ደውስ ኣብ ስዊድን ከማን ኣሎ። እዚ ሕጂ ኣውሪደዮ ዘለኹ ቆልዓ ስላታን ኢብራሂሞቪች ዝበሃል ተፃዋቲ ኩዕሶ ወዲ ቦስኒያ እዩ። ኣብዚ ዓዲ ካብ ብቆልዑ መፂኡ ስደተኛ ኮይኑ ክንደይ ዓይነት ሽግር ከም ዝረክብ በቲ ብፍልይ ዝበለ ካብ ስዊድናውያን ስለ ዝኾነ፣ በቲ ኣስላማይ ስለ ዝኾነ፣ በቲ ክንደይ ፀገማት ዝሕልፍ ይገልፅ ኣሎ። ስጋብ ሕጂ ስቲል ኣነ ብዙሕ ፀገም ኣለኒ እንዳበለ እዩ። እሞ ምንታይ ኣብ ምዕቡል ዓዲ፣ ኣብ ዲሞክራሲ ዓዲ፣ ኣብ ኩሉ ነገር ንሰብ ኣኽቢሮም ዝርእይዎ ኩነታት እንዳሃለዉ ግን ሽግራት ኣሎ። ንሶም ንባዕሎም ሲ ስዊድን ሲ ንሕና ብዙሕ ሽግር ኣሎ ዘይፈታሕናዮ እዮም ዝብሉ። ከመይ ጌርካ ኣብ ትግራይ ሽግር የብልናን ክብ ዝበሃል? እንታይ ዓይነት ኣተሓሳስባ እዩ? ሽግር የብልናን፣ ኣለና ሽግር ግን ክፈትሖ ኣለና እዩ ዝበሃል። ሽግር ኣለና፣ ብዙሕ ሽግራት ኣለና፣ ክንፈትሖ ኢና ኣለና እዩ ዝበሃል። ንኸይንዛረብ ክንፈርሕ የብልናን፣ ንኸይንዛረብ ክንፈርሕ የብልናን። ብኸመይ መልክዕ ጌርና ንዛረበሉ እሱ እዩ ተገዳሲ። ብኸመይ መልክዕ ጌርና ነቕርቦ። ተረዲእኽኒ? ሓቂ ከለኺ እዚ በተለይ ከዓኒ ኣብዚ ሶሻል ሚድያ ትነጥፉ ኣሕዋትና፣ ኣቦታትና፣ ኣዴታትና ብዙሕ ነገር ተስተኣናግዱ ትኾኑ። እወ ብርግፅ ኣብቲ ጣብያ፣ ኣብቲ ቁሸት፣ ኣብቲ ዓዲ ከይድኪ ክትነብሪ ከለኺ ግን ተፈራሪሕና ወይ ከዓ ተነዓዒቕና ዘይኮናስ ተኸባቢርና ኣብቲ እንዳ ጥሕኖኦም ኣጥሒንና፣ ኣብቲ እንዳ ስርሖም ሰሪሕና፣ ኣብቲ እንዳ ጥሕኖና ኣጥሒኖም፣ ኣብቲ እንዳ ስራሕና ሰሪሕና፣ ኣብቲ ሓጎሶም ተሓጒስና፣ ኣብቲ ሓዘኖም ሓዚንና፣ ከመዓልካ ከመይ ሓደርካ ክንምሕል እኳስ ናይ መጨረሻ ማሕላና ዝኾነ ወላሂ ከም እስላማይ ኢልና ንምሕል። ንምንታይ? ሓቀኛታት ስለ ዝኾኑ፣ ንሕና እውን ሓቀኛታት ስለ ዝኾኑ፣ ምስኣቶም ክንከድ ስለ ንደሊ። ክፅልዩ ፀልዮም ንሶም ምስ ወድኡ ወይ ንሕና ፀሊና ምስ ወዳእና ማይ ተኣቢልና እኳ እንኳን ዶ ሕጂ ሲ በዓል ኣዴታትና ክሕክያልና ከለዋስ ከምኡ እዮም ዝብላና ነይረን። ናይ ማይ ክሰኣን እንከሎስ ኣቱም እስላም ንዑ ውፁ እስከኒ ጸሎት ናይ ታእሽሙ ግበሩ ይብልዎም እቶም ክርስትያን። ከምኡ እንዳበለ ከም ዘሕለፎ እኮ ፈልጥ እየ። ንሳቶም በዘይኮይኖም ይፅልዩ፣ ንሕና በዘይኮይና ንፅሊ፣ ፀሊና ማይ ኢና ነዝንብ። እቱ ንስኻትኩም ኣቱም ፖለቲከኛታት ኣፍኩም መሊእኩም እትዛረቡ ከምቲ ንዓኻትኩም ዝኾነልኩም ስለ ዘይትደልዩ፣ ከምቲ ንስኹም ትሓስብዎ ክኸውን ስለ ዘይደሊ፣ በተለይ በተለይ ፖለቲከኛታት ኩሉ ሰብ ፀገሙ ክኢሉ ከይኸይድ ኩሉ በብኣፉ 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 ይዛረብ። ኣብዚኣ ኮይና ዝተጠንሰሰት ነገር ንዓዲ ትኸይድ፣ እቲ ምንም ዘይፈልጥ ይጉዳእ። ስምዕኒ እንዶ፣ ስምዕኒ እንዶ ክነግረኪ። ኣብ ደገ ዝተሰርሐ ፖለቲካ ኣብ ክንደይ ፀገም ዘእተወ ህዝቢ ትግራይ እንዶ እንታይ ማለትኪ ኢኺ? ስለዚ ኩሉ ግዜ ተተሓሓዘ ነገር ስለ ዝኾነ ኣብቲ ውሽጥን ኣብ ደገን ዝተገበረ፣ ኤርትራውያን እኮ ክሰርሑ ከለዉ እኮ ኣብ ደገን ኣብ ውሽጥን ኮይኖም እዮም ሰሪሖም ኣብዚ ብፂሖሞ። ስለዚ ንሕና ድማ ኣብ ደገን ኣብ ውሽጥን ዘለና ንትግራይ ንሓስብ ሰባት፣ ንህዝቢ ትግራይ ንሓስብ ሰባት ኣብቲ ፅቡቕ ነጥቢ በፂሕና ክንረዳዳኣሉ ኢና እምበር ንማንም ሕምቀት ክፋእ ዝደሊ ሰብ የለን። ኩሉ ሰብ ቤተሰቡ እዮም ዝነብሩ። ተረዲኪ? ኣነ ቤተሰበይ፣ ዘርአይ፣ ኩሉ ኣብ ዓዲ ዘሎ ተፀጋጊሙ ምስ ሓዉ ክርስትያን ክነብር ኣነ ደስ ኣይብለንን እዩ። ተኸባቢሩ ከምታ ቀደም ዝነበሮ ግን ፀገማት ዘሎ ድማ ክፍታሕ ኣለዎ። ኣብቲ ናይ ፖለቲካ ይኹን ኣብቲ ናይ ሜድያ ይኹን ኣብ ዝተፈላለየ ዘሎ ክነንፀባርቕ ክንክእል ኣለና። ስቕ ኢልካ ዓፍኖ ዓፍኖ ፍርሕ ፍርሕ ኣየድልን እዩ እየ ክብል ደልየ ኣነ። እሱ ስለ ዝኾነ እዩ። ስለዚ ኣጆኺ ኣብቲ ህዝቢ ኣይበፅሕን እዩ። ሃይማኖት ከይተኽብሪ ኣይብለክን። ሃይማኖት ከተኽብሪ ግዴታ እዩ። ኣሚንክሉ ክትነብርሉ ሃይማኖት እዩ። ነገር ግን እቲ ኣነ ከምዚ ኢለ፣ ኣነ ከምዚ ኢለ፣ እታ ናብ ህዝቢ ትጥንሰስ ነገር ግን ኣይትጠናንሰስዋ በጃኻትኩም። እቲ ኣብ ካሊእ ዘሎ ናይ ባዕሉ እዩ ዝገብር። ንሕና ኣብ ትግራይ ንገብር እስላማይ ክርስትያናይ ክርስትያን ከምዚ እዩ። ብስራሕ ሓማም ኢና ኣይንፈልጥን። ነናይ ባዕልኩም ባዕልኩም። እቲ ህዝብስ ኣይትንክእዎ፣ ነቲ ህዝብስ ሽፋን ኣይትኾንዎ እየ ዝብለኪ ዘለኹ እምበር ማማ ኣነ ካባኺ ንላዕሊ ፖለቲካ እንታይ ዲና እሺ፣ ኣነ እውን ፖለቲከኛ ኣይኮንኩን። ዝሓፍተይ ሓሳብ ክበፂሑ ኣሎ። የቐንየለይ፣ ክብረት ይሃበለይ። ተረዲኡኒ ኣሎ። የቐንየለይ። ያ፣ ደስታ ክድውለልካ ካልኣይ ኣይወዳእኻዮን። ሃሎ፣ ተቋሪፁካ ኔትወርክ። ኣሎ፣ እወ፣ እወ፣ ኔትወርክ እዩ እቲ ኮኔክሽን ብዙሕ እንትን ኢሉኒ። ያ። ያው ዞሮ ዞሮ እቲ ሓሳብ ፅቡቕ እንድዩ። ለለው ችግራት ምዝራብ ፅቡቕ እዩ። ግን ኣብ መንጎና ለኣቲ ሰብ ከመይ ዓይነት ሰባት እኒኡ ላበልካ ምልላይለ ቆንጆ እዩ መስለኒ። ኣነ እንታይ ክገልፆ ልደሊ፣ ንኣብነት እቶም ዓባይ ትግራይ ዶ ዓባይ ግዕዝይቲ ዶ ገለ ኢሎም ልናገሩ ማለት እዩ። ዘለኣለም ዕድመ ልክዖም ካብ ኤርትራ ወፂኦም ዓዶም ለየስተኻኸሉ ሲ ንምንታይ ከምኡ ዝሰርሑ እንተልኪ ትግራይ ሓሚስካ ፍንጭልጭላ ንምውፃእ እዩ። ሰምዕኒ ኣለኺ? ያ፣ እወ፣ ስማዕ ኣለኹ። እወ፣ ንኣነ ሓሊሙና ወይ ንህዝቢ ትግራይ ሓሊሙሉ ወይ ገለ ዘይኮኑ ሲ ትግራይ ንትግርኛ ተናጋሪ ሓሊም ዘይኮኑ ሲ ዕላምኦም ካልእ እዩ። ያ። ሓገዞም ትኾኑ፣ ደገፎም ንድግፍ ኢና ትኾኑ፣ ብሁማኒቲ ክድግፉ ይደግፉ፣ ምንም ኣብ ሓገዞም ምሕጋዝ እንትን ተፃወ የብለይ፣ ገለ የብለይ። እንተ ትግራይ ትግርኝ ላበልካ ምስ ናይ ተጋሩ ፖለቲከኛታት ላሰሓብካ ምስኦም ምምኻር ግን እቶም ተጋሩ ከማን ጥዕና የብሎም። ላብ ሚድዮም ላሰሓብካ ምንጋር ጥዕና የብሎም። ጥዕና ክህልዎም ለ ኣይኽእል እዩ። እታ ትግራይ መኣዘ እያ ንኢሳ? ለይንኣሰ ትግራይ ሲ ልተጋሩ ሲ መኣዝ እያ ንኢሳ? ያ። እንድሕር ክሰርሑ ተኮይኖም ሲ ትግራይ ልትግራዋይስ መኣዝስ ንኣሰትና ዓብያትና እምበይ ኣይንኣሰትናን እኮ። እንታይ እዮም ክየ ኸድካ? እሞ ንሕና ዶ ኣብ ድሕሪ ሕዚ ምስ ኤርትራ ተሳኒና ክንነብር? ኣይንነብር፣ ኣይንደልዮምን። ክንደልዮም ኣይንደልዮም ኢለ እሳቶም ለካሊእ እዩ ስርሖም። ዝጥፋእ ኣጥፊኦም ትግራይ በናጨሮም እሶም ብላዕሊ ክኾኑ ስለልደልዩ እምበይ ንኣና ሓልዮምና ኣይኾኑ። ስለዚ እሶም ብሙስሊም ኢሎም ብቀዳማይ ሕዚ ይሰምዖ ነይረ፣ እቲ መን ኢሉ ዓዲሙ ይናገረ ነይሩ፣ ናይ መስጊድ ነጋሺ ኣፍሊስካ ክንሰቶ ገለ ይብል ነይሩ። እንታይ ስለልደለየ እዩ? ኣብ ትግራይ ችግር ንምፍጣር እዩ። ናይ ትግራዋይ ሃመይ እኒኡ ላበልካ እሳት እሳት ካ ተባኢስካ ሙስሊምና ብካሊእ ስለ እንትን ንሱ ናይ ትግራዋይ ሓድነት ኣባላሽዮም እታ ትግራይ በታቲኖም ንክገዙ እዩ። ካሊእ ዕላማ የብሎምን እኮ እዚኦም። ያ። ነጋሽ ግን ኣይኮነይ በንቂሮም ከጥፍዋ ኣትዮም እዮም እኮ ሃመይ ከም ዝገበሩ ኩሎም ደገፍቶም ናቲ ሻዕብያ ደገፍቲ ባዕሎም እዮም። ትግራይ ትግርኝ ይብሎም ኩሉ ደጋፊ እሶም እዮም። በቃ ኣብ ትግራይ እንታይ እንታይ ዓይነት መቕተልቲ ከም ዝፍፀም ተናገርቲ ንሳቶም እዮም። ደገፍቲ መሲሎም ምሳና ይቆሙ ባዕሎም እዮም። በቃ ንሶም እዮም። ምንም ለውጢ የብሎም። እወ፣ እሞ ሕጂ ሪኢኻ እቶም ናህና ሜድያ ድማ ክንዲ ንዓኦም ኣንፀባሪቖም ዝቃወምዎም ከምዚ ዓይነት ክትብሉ ኣይንፈቕደልኩምን ገዲፎም ሲ ናይ እንዳማቶም ከብሉ ከለዉ ይገርመካ እዩ። ኣፅቂጦም ሓሊፎም ግን እዚ ጉዳይ እዚ ኣየልዕልዎም፣ ከም ሳብጀክት ገይሮም ከማን ኣይተዛረብሉ። እዋ፣ ንሕና ናይ ባዕልና ታሪክ ኣለና። ነጋሽ ናይ ባዕሉ ታሪክ ኣለዎ። ታሪክና እዩ፣ ናይ ባዕልና ታሪክ እዩ። እቲ ኣክሱም ናይ ባዕልና ታሪክ እዩ፣ ታሪክና እዩ። ኩሉ ሓብሒብና ትግራይና ስለዝኾነ ንትግራይና ንጠቅም ደኣ እምበይ ማንም ክመፅእ ኣይንፈቕድ። ኣሎ። እወ፣ ሓንሳብ ክብርቲ ሓፍተይ ይወድእ እሞ ድሕሪኡ ትኣትዊ። እወ፣ ቀፅል። ሓንሳብ ይወድእ እሞ ብሓደ ኢኹም ዘለኹም። ምስ ወድእ ክትዛረብ። ትግራይ ትግርኝ ኣግኣዚ ምናምን ዝበሃል እዚ ኣነ ከም ትግራዋይ ኣይቅበሎን እየ፣ ክቃለሰሉ እየ። ኣይቅበሎን እየ። ኣይጠቕመና፣ ኣይንቕበሎ እየ። በቃ እታ ትግራይ ዝተሃነፀት እሳ ክትዓቢ ዓዲ ዲሞክራሲ ኣብ መሰል ሙስሊምና ክርስትያን ዝኽበረላ ትግራይ ብቻ ኢና ንደሊ። ካብዚ ብላዕሊ ልድለ ተኣምር የለይ። ዋላ ከለ ይበል ግዛዕ ይበል ክንቃለሶ ኢና። ከማን ኣጆኺ ቃልስኺ ቀፅሊ፣ ምንም ችግር የብሉ። ብቻ ኣብ መንጎና ዝኣቱ ሙስሊም ይችገሩ እዮም። እቲ ክርስትያን ከምዚ ይገብር እዩ ላበሉ ካብ እኒኦም ልሞት ነገራት ልሞት ደገ ዝኣቶም እንትን ምፍጣር እምበር ሓገዝቲ መሲሎም ሲ ክፍተት ክፈጥሩ ዝፅዕሩ እኒኦም። ያ፣ ትኽክል። እቲ ችግር ከም ዘሎ ኮይኑ ችግር ኣብ የኾነ ኣባና ኣብ ኢትዮጵያ የኾነ ኣፍሪካ ኣብ ኣውሮፓ ሃገራት እኳስ ዓበይቲ ችግራት ዲሞክራሲ ለይተማልኡ ነገራት ኣሎ እዩ። እወ፣ ፍፁም ንሕና ሙሉእ ኢና ኣይብሉን እዮም ንሳቶም። እዚ ኩሉ ሰሪሖም ዝገርመካ ሲ ስቲል ብዙሕ ነገር ይተርፈና እዩ፣ ብዙሕ ክንሰርሕ ኢና፣ ኣብ ናይ ደቂ ኣንስትዮ መሰል ብዙሕ ይጎድለና ኣሎ፣ ኣብ ናይ ቆልዑት መሰል ክንደይ ከምኡ እዮም ዝብሉ። ዝገርመካ ፍፁም ፐርፌክት ኢና ዝብል የለን። ኣብዚ ናና ግን ወላ ሓንቲ የለን፣ ኣይተልዕሉ፣ ሽግር የለን፣ ፀገም የለን፣ ኣይትፍትሑልና ገለ እንተዘይበሉ ደኣ ኣብዚ ኩነታት ዝበፃሕና ምስለካ ሽግር ስለ ዘሎ እዩ። ዝበሃል ሓሳብ ክመፅእ የብሉ። ኣይተልዕሉ። ኢህኣደግ እንታይ ይገብር ነይሩ? ኣይተልዕሉ፣ ኣይተልዕሉ፣ ከምዘይትበሉ ኣበይ ክበፅሑ ይብሉ ነይሮም። ሓቀይ ብትንትን ኣቢሎም ዶ ኣባሪሮም ወላ ኣብ ትግራይ? ኤግዛክት ያ። ኣይተልዕሉ ዝበሃል ነገር ኣይሰርሒ እዋ። ሓሳብ ህዝቢ ምድማፅ ይጠቅም እዩ። ሓሳብ እስቲ ህዝብና እንታይ ይብሎ፣ መንእሰይና እንታይ ይብሎ፣ ዲያስፖራ እንታይ ይብሎ፣ እንታይ ከ ችግር ይረአ ኣሎ ኢልካ ህዝቢ ተዳሚፅካ ምንም ኣይፈጥርን። ምድማፅ ይጠቅም ነገር እዩ። ሰብ ኣዳማፂ እንተኾንካ ፍታሕ ይመፅእ። ምድማፅ እንድሕር የለ ግን ዞሮ ዞሮ ኢሉ ኢሉ ናብ ምፍንዳእ ናብ ካሊእ ነገር ስለዝኣቲ ችግር የምፅእ። ስለዚ እቲ ችግራት ዘሎ ምንጋር ምንም ችግር የብሉ። በቃ ትናገር ኢኻ፣ እዚ እዚ ጎደሎ እኒኦ፣ እዚ እዚ ከምዚ ክኾን እኒኦ፣ ክስተኻኸል እኒኦ፣ ዓብዪ ችግር እኒኦ ላበልካ ምጉስጓስ ምንጋር ኣድላይ እዩ። በቃ ኣንሕና ትግራይ ትግርኛ ዶ ኣግኣዚ ዳ ዋ ኣይንደሊ ዋ። ካብ ትግራይ ተፈጢራ ለላ ትግራይ ስለ ኣና ሰኩልትና እያ። ብቻ ተኸቢርና ልንነብረላ፣ ኩሉ ብማዓረ ልህነፀላ፣ ኩሉ ብማዓረ ልመሓዳደረላ ትግራይ ኢና ንደሊ። ኣብ ትግራይ ለለዉ ምስ በዓልና ዘይተሳነና ከማን ካብ ኤርትራ እቲ ልገስረፀ ስርዓት መፂኡ ምስታይ እታ ትግራይ ትግርኛ ሃም ገይሩ ክህነፅ፣ ሃም ገይሩ ክነብር ኣይነብሪ፣ ኣይነብሪ፣ ኣይንሳነይለ ክንነብርላ ኣይንደሊ። ክንተሓጋገዝ ብደገና ብዕዳጋ ሪሌሽን ክንራኸብ ምንም ችግር የብሉ። ናይ ልውውጥ ሰላም ናዮም ሰላም ሓልዮም ንዓልና ሰላም ሓሊና። እንተ ሓደ ትግራይ ሓደ እንትን ንፈጥር ኢና ልብል ነገር ግን ኣይንቕበሎይ፣ ኣይንቕበሎይ። በቃ ኣርባዕተ ነጥቢ። ንባዕሎም ኤርትራ ኣላቶም፣ እታ ኤርትራኦም ባዕሎም ኣብ ደለ ይገብርዋ፣ እታ ትግራይ ኣላትና ንዓልና ከዓ ከም ደለና ንገብራ፣ ኣብ ባዕልና ንኣና ይሕደጉና። እንተ ዝሓገዞም ክሕግዙ፣ ዝሓግዙ ሓገዞም ናብ ፖለቲካ ኣየእትይዎ፣ ይግደፍዎ እንዶ። ኣነ እኮ ሓደ ሰብ ክሕግዝ እንተኮይነ ሲ ንቤተሰቡ ሓጊዘ ላወልኩ ክዛረቦ ሲ ትኽክል ይኮነ። ንምንታይ ሓገዘ ኣይሓድጎይ? ማንም የገድዶም እዩ። ንባዕልካ ማለት ልፅድቅኻ ኢልካ ስማዕ እንዶ ደስታ ክነግረካ፣ ስማዕ እንዶ ናህና ሹም ናህና ስእሊ ገይሩ ሲ ካብ ትግራይ ጆኖሳይድ ዝሕተታ እዚኣተን እየን፣ ሓገዝኩም ኣይንደልን ዝብላ ኢሎም እኮ እዮም ኣብ ናይ በዓል ዝሸይጠነ ሜድያ ኣምፂኦሞ። ዝገርመካ ሓንቲ ሓፍትና ትሕክየና ነይራ፣ ኣይረኣኽዎን ኣነ እኳ። እሞ እቲ ዝገበርዎ ወንጀል ሲ ናባና ክስልብጦ ደልዩ። ርኢኻዮም ዶ ከመይ ዓይነት በላሕቲ ምዃኖም፣ ከመይ ዓይነት ተንኮለኛታት ክፉኣት ምዃኖም ርኢኻዮ? ብጣዕሚ እዮም ሓደገኛታት፣ ብጣዕሚ እዮም ተንኮለኛታት። ናዮም ህዝቢ ጨፍጪፉ፣ ቀቲሉ፣ ኣባሪሩ፣ ኣፍሪስና፣ ታሪክና ዘሪፉ፣ መስጊድ የለ፣ ቤተክርስትያን የለ፣ ዕንዩ፣ ሰበይቲ ደፊሩ፣ ኩሉ ዝኩላይ ላግፂ ሰሪሑ ሲ እዚኦም ካብ ትግራይ ዝተፈጠረ ከምዚ ኢሎም ክናገሩ ከለዉ ድፍረት የኾነ እዩ። ናይ ተጋሩ ሕመቕ እኮ እዩ እዚ። ደሓን ኣነ ከዓሲ ህዝቢ ትግራይ ይኽበር፣ ለማኒ ኣይትግበርዎ፣ በጃኻትኩም ፅባሕ ንጎሆ ጌርናልኩም ክብልዮም እንዳበልና ኢሎም ድማ ጋና ኣይ ዓመት ኣይ ዕለት ከማ ኢሎም ትሪኦም ኣለኻ። ባዕልና ተቓሊስናልኩም፣ ባዕልና ከፊልናልኩም፣ ባዕልና ይብሉና ኣለዉ፣ ግደፉ ኢና ዝብልና እምበር፣ ማንም ሓገዝ ካልእ እኮ ዝህበካ ሓገዝ ንህዝብኻ ይሕጉሰካ እምበረይ ኣይትቃወሞን ኢኻ። ናይዚኦም ግን ብልዓያ ትፍኣያ ስለ ዝኾነት፣ ካልእ ፖለቲካ ኣጀንዳ ስለ ዘለዎ ግደፉ ዝበልና ንዑ ኢና እምበር ካልእ ኣይኮነን። ሓገዝ ኣይተሓገዝ ህዝብና ግን ኣይበልናን። ያ። እና በቃ እዚ ኣነ ተዛሪበ ኣለኹ። የቐንየለይ። እሺ፣ የቐንየለይ። እሺ፣ ብርሃን ናትካ ዕድል እዩ፣ ተዛረቢ። ከመይ ውዒልኩም? ደሓን ዲኹም? ከመይ ውዒልኪ? ደሓን ዶ? ኣልሓምዱሊላህ። ኣነ እማ ይከታተል እንድየ፣ ንኩሉ እየ ዝከታተል። እቲ ሚድያ ሲ ናይ ሃይማኖት ኣይኮነ፣ ናይ ገለ ኣይኮነ። ንትግራይ ነቲ ሕጂ ኣጋጢምዎ ዘሎ ሲ ከመይ ንፈትሖ እዩ ዘረባ። ንሶም ግን ብየማነ ፀገም ኣቢሎም ናይ ነቲ ትግራዋይ ሚድያ ወፂኡ ክንደይ ዕይናይ ሓይሊ ንኸይገብር ፋሕፋሕ ንከብሉ እዮም ዝፅዕሩ ዘለዉ። ተረዲእኪ? ብከምኡ ስለ ዝኾነ ንሕና ከዓ ከመይ ንዝሓገዘ ምውቃስ ዘይኮነሲ ንዝሓገዘ ወቂሳ። ኣነ ኩሉ ግዜ ኮሜንት ይፅሕፈሎም እየ። ንዝሓገዘ ኣይኮነትን ወቂሳ። ጌርና ኣይትበሉ። ሓቂ እዩ ከዓ። ጌርና ሲ ጌርና ኣይትበሉ። ሕጂ ጌርና እንታይ ኢሎም ሕጂ ሂቦም እቲ ዘይተዋሃበ ርእዮ ዝሓለፈ ከይሃበ ከሎ ክህበኩም እየ እንዳበለ እዩ ዝዛረብ። እወ፣ ኤግዛክት። ሕራይ። ያ። ግን እቲ ሕጂ ብኸመይ ክንፈትሖ እዩ? ንሳቶም ኣጋኣዝያን ካብ መጀመርያ መጀመሩ ንሶም እዮም እቶም ኣጋኣዝያን ዝበሃሉ እዮም። ያ። ንሶም እዮም። ሕጂ ከዓ ንዖም ትኩረት ክንገብረሎም የብልናን። ንስኻ ከዓ ካብ መጀመርያ እስኪ ከምቲ ዝበለችው ኩሉ ሰብ ካብ መጀመርያ እዩ። ዋላ ብዝነ ናይ ዝፋለጠ መንገዲ ግን ንሃቶም ናይ ትግራይ ስለ ዝነበረ ካብቶም ትግራይ ሚድያ ሃውስ ንላዕሊ እዩ ሰብ ዝከታተለክ እኮ ነይሩ ዋላ መጀመርያ። ያ። ስለዚ እቲ ሰብ ሲ ሕጂ ሲ እንታይ ይብል ሰብ ሓደ ሓደ ከይተረድኦ ማለት እዩ። ከምቲ ሓፍትና ዓንቶ ትዛረብ ዝፀንሐት፣ ፀገምስ ከይተምፅልና። ፀገም ኣይመፅን እዩ እኮ። ኣብኡ ኣብ እዋኑ ክምለስ ኣለዎ። ፀገም ዘምፅእ ኣብ እዋኑ ዘይተመለሰ። ኤግዛክት፣ እሱ እዩ። ኣብ እዋኑ ዘይተመለሰ። ሓቢኻ እንታይ ዝበሃል ምስላ ምሽ ኣሎ፣ ሕማሙ ዝሓብእ ሲ፣ እንታይ ዝበሃል፣ መድሓኒት ኣይረክብን። ድሕሪ ሕማምካ ተሓበ ኮንካ መድሓኒት ኣይትረክብን። ስለዚ ከምኡ እዩ። ያ። ስለዚ ከምኡ ስለ ዝኾነ ሓደ ሓደ ሰባት ናይ ሃይማኖት እዩ፣ ጅሃድ፣ ካሊእ ካሊእ ይበሉ፣ ድሓን ኣኽራሪት ይበሉ። እቶም ኣኽረርቲ ሲ እሳትን ኣይኮነን ኣኽራሪት ዝበሃል ሰብ። ኩላ ዝኣስለመት፣ ኩላ ዝኸስተነት፣ ኩሉ ነገር ኣይኮነን ሳክት ዝዛረብ። ብዛዕባ ክርስትና እስልምና ኣይኮነን ዝዛረባ። ብዛዕባ ክርስትና ክዛረቡ እንተኮይኑ ተጋሩ ንተጋሩ ይዛረቡ። ብዛዕባ እስልምና እንተኮይኑ ተጋሩ ንተጋሩ ይዛረቡ። እቶም ትግራይ ሚድያ ሃውስ ከዓ ናይ ጎንደርን ናይ ኤርትራ እንዲም ስርስር ይብሎም ንሳቶም ዝሕምሞም ኩሉ ግዜ። ያ። ናይ ኣብይ ክዛረቡ ኣይክእሉን እያ፣ ኣብ ዓይኒ ሓቂ እኮ። ምክንያቱ ካብኡ ንላዕሊ እዮም ዝሰርሑ ዘለዉ። ንሳቶም ባዕሎም ጎንደር እንዲዮም ዝነግሩ ዘለዉ። ያ። ዋ። ስለዚ ኩሉ ግዜ ንሳቶም ዝሰርሕዎ ዘረባ ጌጋ የብሎምን፣ ነጠፍቲ እዮም፣ ንፉዓት እዮም ኣይንበሎም። ኣብቲ ዝተጋገይዎ ተጋጊኹም ኣለኹም። ኣብ ዘይተጋገይዎ ከዓ ተጋጊኹም ጽቡቕ ሰሪሕኩም ማለት እዩ ንብሎም። ያ። ንምንታይ እስኪ ሕጂ ኣብ ዒድ ኣብ ዓድና ሲ ናይ ሙስሊም ተባሂሉ ፕሮግራም የቕርቡ እዮም። ናይ ክርስትያን እውን ከምኡ ፕሮግራም ኣሎ። ንሳቶም ሙስሊም ኤርትራውያን ዘምፁ፣ ሙስሊም ትግራዋይ እዮም ክሳብ ሕጂ። ክርስትያን ተጋሩ ኣለዉ። ኣብ ክርስትያን ናይ ተጋሩ እዮም፣ ናይ ኤርትራ እዮም ዘምፁ ንሳቶም ባዕሎም ክሳብ ሕጂ። ነዚ ሓቂ እዚ እንታይ ኮይና ንሕና ከተጋሩ ኣይነስተውዕልን ኢና። ኩሉ ግዜ ኣይትዛረቢ፣ ትም በሊ፣ ትም በሉ እናተባሃለ እኮ እዩ እዚ ኩሉ መፂና ዘሎ። ያ። እቲ ሚድያ ከዓ ክንደየናይ ሓይሊ ኣለዎ፣ ሓይሊ ኣለዎ። እቲ ከምቲ ዝበልኩ ዓንቶም ኦዳ ኣዲስ ኣበባ፣ ኦዳ ካልኦት ኮይነን ዝከታተላታ ኣለዋ። ሕራይ ይከታተላ ከለዋ ንሳቶም ከማን ይርድኦም እዩ እንታይ ዓይነት ይካየድ ኣሎ ኣብታ ዓዲ። ሕጂ ናይ ሃይማኖት ጉዳይ ኣይኮነን። ንሳቶም ስለ ዘውረዱ ጅሃዲስት ድያ ገለ ስለ ዝበሉ ጅሃዲስት ዝበሃል ናይ ባዕሎም እቶም ኣግኣዝያን ዝበሃሉ ኣብ ኤርትራ፣ እቶም ኣብ ኤርትራ ዘለዉ ጅሃዲስት ዝብልዎም ናይ ባዕሎም ፀገም ኣለዎም፣ ናይ ባዕሎም ይፍትሑ። ያ። ስለዚ ተጋሩ ክንብሎ ዝግበኣና እቲ ትም በሊ ኣይታባዝሕልና ኢልኩም ትፅሕፉ ዘለኹም ኣብዚ ክሰምዑ ኣነ የንብብ ነይረ ዓንቶ። ቃላት ኣይተብዝሑልና ይብሉ። ካብዚ ንላዕሊ እንታይ ቃላት ክመፀኩም ደሊኹም? ዋላ ኣሜሪካ ኤውሮፓ ክትዋጋእኩም ደሊኹም መፅያ። ወላሂ። ይገርመኪ። እስኺ ትጋገይ ኣለኺ፣ ትጋገይ ኣለኺ፣ ጌጋ እዩ እንተ ኢልኩም፣ ዋ፣ እሞ ማለት እኮ እዩ ዳሞ። ያ፣ እወ፣ ብጣዕሚ ሽግር እዩ እዚ። ሕማምካ ሓቢእካ ምኻድ በቃ ናይ ሓበሻ ካልቸር እንድዩ። መፍትሒ ዘይደሊ ህዝቢ መፍትሒ ክመፅእ ግን ሓወይ ደዊለይ ይረኽቦ ኣለኹ። ክሳዕ ዝስሕትዎ ኮይኑ ሰለኹ። ምክንያቱ ንምንታይ ሰሕትዎ? ሕጂ እኮ እቶም ሓለፍቲ ኤርትራውያን ኮይኖም፣ እቶም ሓለፍቲ ናይ ወታደር። ሕዚ እስኪ ሓለፍቲ ኤርትራውያን ኣለዉ ወታደር። እወ። ኣይበልናን እንዶ። ገለ ሽግር ከም ዘሎ እኮ። ከምኡ እዮም ዝሰርሑ ዘለዉ። እወ፣ ኣነ እውን ከምኡ እየ ዝጠርጠር። ዝገርመኪ፣ እዚ ዓባይ ትግራይ ዶ ዓባይ ኤርትራ ዝበሃል ከምኡ እዮም ምስ ህወሓትን ሻዕብያን ኮይኖም እንደ ናብ ከምኡታት ከይከዱ ሰው ኣይብሉን እዮም። እንድዒ ደኣ እምበረይ። ነቶም TDF ሲ መራሕቶም ናይ ታሽሙስ ኤርትራውያን ንሶም የድውልዎ። ካብኡ ኣነ በፂሖም ተባሂሎም ኣብቲ ጸላኢ ተባሂሎም ከይዶም ይምለሱ። ኣብቲ ጸላኢ በፂሖም ኣብቲ ጸላኢ ከዓ ወይ እግሩ ይስሕብ ወይ ከዓ ይታፈሱ፣ ተመሊሶም ይመፁ። ምግቢ የለ፣ ገለ ማይ የለ። እዚ እኮ ምዕፋን እዩ። ንሳቶም እዚ ይተዓፈኑ፣ ንሕና እንታይ ንኾን ኣለና? ከቢድ እዩ እሱ እዩ። ኣነሲ እቲ ኣብ ዲያስፖራ ዘሎ ብዙሕ ኢንፎርሜሽን እዩ ዝበፆ ዘሎ። ሕጂ ንሰምዕ ኣለና ኢና፣ ግን ክዛረብ ኣይደለየን። ዝገርመክ ያ። ሚኒ ሃውስ ናይ ፒዲኤፍ ኣትዮም ዝነበሩ ኩሉ ሰብ ኢሉ ደሚቑ ተበሊዑ ኢሉ ብካሊእ ከዓ ይዛወር ኣሎ። ሕጂ ሰብ እንታይ ይብል? ሕጂ ክትዛረብ እንተኾይንካ ናብ ሃይማኖት ተጠጋግዑ። ወሪድዎ ሃይማኖት ዘይነበርና ሃይማኖት ትሕዝ ኮይና። ያ፣ ብዝኾነ ርኢኺ ብዙሕ እውን እዚ ናይ ኣይንጋደልን ዶ ገለ ዶ ብዙሕ ነገራት ኢንፎርሜሽን ንሱ እውን ኣሎ። ንምንታይ እዮም ከምኡ ዝብሉ ዘለዉ? ብዙሕ መዓት ኣሎ መቸም። እወ፣ ርግፀኛ። ንሳቶም ከዓ ይሞቱና ኣለዉ። ኣብ ዝኾነ ሱፐርማርኬት ከዓ ናይ ተጋሩ ዝነበረ ኩሉ መኻዝን ዝነበረ ንኤርትራውያን ተባሂሉ። ንምንታይ ኮነ ኢሉ ደብረፅዮን እዚ ከምዚ ዝገብር ዘሎ? ሰብ ሳይብል ንደብረፅዮን ከይትንክፊ መለስ መክሳብ ሕጂ ዘፅንሕ እዚ ምስኦም ኮነ ማለት እዩ። ብርሃን መን ኢኺ ትበሃሊ? ብርሃን። እወ። ትርግጋእ እሞ ከመይ እቲ ሓሳብክሲ ብዙሕ እንትን ኣይጠዓመኒ። ስምዓኒ። ሕራይ ዝሓወይ ኣዳምፀኒ። ኣነ እንታይ ይብል ኣለኹ? እቲ ሰብ እዚ ገሊኡ ናብ ሃይማኖት የፅግዖ፣ ገሊኡ ከዓ ናብ ገለ የፅግዖ ኣሎ፣ ናብ እዚ ዝመሰለና ነፅግዖ ኣለና። እቲ ጉዳይ ግን ሲ ዝካየድ ዘሎ ኣብ ዓድና ሲ እቶም ኣሕዋትና ዝብሉና ዘለዉ ማለት እዩ። ንዓይ ሓወይ ደዊለሉ። ተረዲእካ? ሓውኪ፣ መን ካበይ ደዊለልኪ? ኣበይ ደኺ? ኣብቲ ኣነ ማጣ ኮይኑ እዩ ደዊለይ ንዓይ። መን ደዊልካ ከመለሳ? ኣበይ ዓዲ? ኣበይ ዓዲ ኢኺ እስኺ? ኣነ ሽረ። ኣይ ደሓን ንዕ ንግርኪ እቲ ቃልሲ ሓቢርና እንዲና ንቃለሶ ኣለና። ቃለሲ ላ ትርእያ ኣለኺ፣ እታ ፃዕዳ ምን ትቃለሰላ። እቶም መራር እቲ ችግር ኣብ ህወሓት ኣሎ የለ የበልና እዩ ዓብዪ ችግር ሎሚ ኢና ንቃለስ ኣለና። ተረዲእኪ? እዋ። ግን ናብ ለይ እንትን ትኸድላ ሓሳብክሲ ካብ ዝኾነ ብዝኾነ ከምኡ ዓይነት ኢንፎርሜሽን ኣሎ እንድያ ትብል ዘላ ክቡር ሓወይ። ክነረጋግፅ፣ ኩላህና ነረጋግፅ እሞ ከምዚ ዓይነት እንድሕር ኣሎ ጌጋ እዩ። በቃ ብሓፂሩ እንድሕር ከምዚ ዝካየድ ኣሎ እንተኮይኑ ጌጋ እዩ። እስኻ እውን ስለ ዘይሰማዕካዮ ትኸውን፣ ግን እቲ ኩነታት ተደጋጊሙ ኣነሲ እቲ ሕራይ ክልተ ሰሙን ገይሩ፣ ሰሙን ክልተ ሰሙን ገይሩ፣ ሕራይ ክልተ ግዜ ሰለስተ ግዜ ደዊለ ይድውለለይ ኣሎ ዝቆልዓ። ኣብኡ እዩ ዘሎ፣ እንታይ ይሰርሕ? ብከምዚ ዓይነት ከምዚ ኣለና፣ እንታይ ኢሉ ሓፍትናሲ እንታይ ኢኻ ትኾን ዘለኻ? ወይ ተናገር። ከም ዝነበርናዮ ማለት እዩ። ከም ዝነበርናዮ ሲ እንታይ እሞ ብኢትዮጵያ ዲና ከም ኢትዮጵያ ዲና ክንነብር ዘለና? ዋላ ንምንታይ ንሃልቕ ኣለና? ሰብ ኣብ ምትሕሳብ እዩ ኣትዩ ዘሎ። ተረዲእካ? እቲ ጌጋ ከዓ ኣብ ህወሓት የለን እንዳበልና ነዚ ህወሓት ጌጋ እንዳተኸተልና ኢና ዝበፂሕና። ስለዚ ክኸውን ዘለዎ ክኸውን ክኽእል ኣለዎ። ንሕና ደገ ዘለና እቲ ሚድያ እውን ብኸመይ ንጥቀመሉ ከዓ እዛ ኡስታዝ ሰዓደ ሕጂ ክትወፅእ የብላን። ኣብ ከምዚታት ፖለቲካ ኣነ ባዕለይ ኣይፈልጥን እየ። ፖለቲካ ስለ ኣብ ናይ ፖለቲካ እንተ ትነጥፍ እያ ፀኒሓ። ተረዲእካ? ንኸምኡ እየ ክዕድም ዘለኹ ኣነ። እቲ ዘረባ ሲ ኣብዚሐ ከይኸውን ይቅርታ፣ ግን እቲ ኩነታት ከምዚ እዩ ዘሎ። ንምንታይ እንታይ ንገብር ኣለና? እቲ ሓቂ ብዝኾነ እወ፣ ብዝኾነ ብርሃን እቲ ሓሳብ ሰብ ሰሚዕዎ ኣሎ፣ የረጋግፅ። ሓሶት ድዩ ሓቂ ድዩ? ቤተሰብ ኣለኩም ኩልኻትኩም ትደዋውሉ ኢኹም፣ ክተረጋግፁ ትኽእሉ ኢኹም። ዝኾነ ኢንፎርሜሽን ዝመፀ ካብ ቤተሰብ ግን ደስ ዘይብል ነገር እንድሕር ኣልዩ ንሓደ ከይንወቅስ ንሓደ ከይንወቅስ ኢልና ሱቕ ንብል ተኮይንና ግን ሕጂ እውን ንህዝብና ድምፂ ኣይንኾኖን ዘላ። መጠረሽትኡ ንህዝቢ ኢና ድምፂ ክንከውን ዘለና። ምክንያቱ ቅድሚ ሕጂ መራሕቲ ባዕላቶም ይፈልጡ እዮም፣ ትክክለኛ እዮም ዝገብሩ እንዳተባሃለ ብዙሕ ጌጋ ስለተገበረ ሙሉእ ብሙሉእ ክንኣምን ኣይግባኣናን እዩ ኣነ ዝብል። ወላ ንባዕልና ወላ ነዚኦም ናህና ክንሓስብ ኣለና እዩ ዝብል። ኣነ ዋላ ከምኡ እየ ዝብል ዘለኹ። ምክንያቱ በቲ ካልእ እቲ ትግራዋይ ብደገ ኮይኑ ክንደይ ነገራት ይቃለስ ኣሎ። ካልኣይ ከዓ ኣብቲ ውሽጢ ከዓ እንዳተቃለሱ መይቶም ተመሊሶም ካልእ ነገር እንተኮይኑ እቲ ቃልሲ ደኣ እሞ ሰልፊ ፍረ ነገር የብሉ ማለት እዩ ዝኸውን ዘሎ። ስለዚ ኩላና ከዓ ነረጋግፅ። ኣነ ሓሳብ ትበሃሉ ኣይክእልን እየ። ምክንያቱ ሓፍቲ እንታይ ኣዛሪቡ እቲ ሓወይ ተጋዳላይ ከሎ። ያ ዝኾነ የቐንየለይ ብርሃን፣ ሓሳብ ክሰሚዖሞ ኣለዉ፣ ኩሉ ሰብ ሰሚዕዎ ኣሎ፣ የስተኻኽል፣ የረጋግፅ። የቐንየለይ ዝሓፍተይ፣ የቐንየለይ። ትግራወይቲ እያ፣ ስለ ዝፈልጣ እያ ትግራወይቲ ምዃና ሓሳብ ትብሎ ዘላ። ኣረጋግፁ፣ ኣረጋግፁ፣ ምርግጋፅ ሕማቕ ኣይኮነን። ምክንያቱ ብዙሕ ኢንፎርሜሽን እዩ ዝመፅእ ዘሎ፣ ብዙሕ ኢንፎርሜሽን እዩ ዘሎ ኣብ ሰዓት እዚ። ስለዚ እዚ ምክንያቱ ንዑ ኢና ድማ ንምነ ዘለና ናይ ትግራይ ኔትወርክ ንክኽፈት ብዙሕ ነገር ክንሰምዕ ኢና። ኦኬ ኦኬ፣ ክዓፅዋ እንዳበልኩ ኣልዒልካያ። ኦኬ፣ ሰላም ሰላም። ቀስ ኣብላ እሞ እቲኣ ናትካ ድምፂ። ሃሎ ሃሎ ሃሎ፣ ትሰምዓኒ ዘለኻ? እሞ ቀስ ኣብሎ እሞ እቲ ድምፂ ቀስ ኣብሎ እሞ ተዛረብ። እሺ እሺ፣ ኣነ እኮ ለካ ንሱ ዘንጊዑ እንታይ ሽሙ ዝብል። እሺ መርሓባ። ሰላም ዓለይኩም። ወዓለይኩም ሰላም። ሚነል ዓይዲን። ሚነል ዓይዲን፣ ዒድ ሙባረክ። ከመይ ደሓን ዶ? الله يخليك. طيبين. علينا وعليكم مرحبا. እሺ። ኣነ እኳ ንእሽተይ ሕጂ ክኣቱ እውን ዝገበረትኒ እቲ ንምሽፋን እውን ከይኮነ ነቶም መራሕቲ እውን ንምሕጋዝ ከይኮነ እዚ ሓደ ሓደ ኢንፎርሜሽን ምስቲ ወቕታዊ ግዜ ዝወፅእ ዘሎ ኩሉ ሰብ ፍፁም ኣይኮነን እንድዩ። ኣብቲ ኣመራርሓ ጥራሕ ከይኮነሲ ሰራውር ኣለዎ እቶም ኣመራርሓ ማለት ካድረ ዝፈፀሞ ሓደ መራሒ ናይ ማእከላይ ኮሚቴ ክውቀሰሉ የብሉን። ማእከላይ ኮሚቴ ዝቕበሎ ድማ ነቶም ቁኑዓት ታሕቲ ዘለዉ ዝሰርሑ ከውቅሶም ኣይግባእን ባህላይ እና እዚ ኣጀንዳ ሕጂ ፅቡቅ እንድዩ ዝካየድ ዘሎ። ኣብ ደገ ዘለና ድማ ተቃለስቲ ናይቲ ኣካል ክሳብ ዝኾንና ነቲ ንምስትኽኻል ጌጋ ዘይእረም የለን፣ ሰብ ኮይኑ ዘይጋገ የለን። እጃምና ያው ንምሕዋስ ካብ ዝኾነ ስኢልና ክንርኢ ኣይንኽእልን። ኣብ ደገ ኮይንና እውን ንቃለስ ስለ ዘለና ኣብ ደገ ዘለዉ ኣሕዋትና ኩሉ እውን ሕጂ ሓደ ዓይነት ቃልሲ እዩ ዘሎ። ምስቲ ውሽጢ ዘሎ ምስ ደገ ዘሎ እንተዘይተናባቢቡ ካብቲ ዘለናዮ ጉድ ክንወፅእ ኣይንኽእልን ኢና። እና ቅድሚ ሕጂ ሰላም እንዳሃለወ ዘጥፍእዎ ክውቀሱ ዝግብኦም ከይወቀስካ ኣምፂኻ ሕጂ ምውቃስ ሓደ ዕንቅፋት እዩ ክንርድኦ ዘለና። ካልኣይ ድማ ሕጂ ግዜ ረኺበ ኢሉ ወይ ከዓ ዕድል ረኺበ ኢሉ ድማ ምስቲ ሕጂ ዘሎ ህይወቱ ዝኸፍል ህዝብናን ሓውናን ኣሕዋትናን ኣብ ግዜ ህይወቱ ዝኸፍለሉ ዝሓለፈ ተኣሽሙ ጥፍኣት ዕንቅፋት ምዃን ተገበ ኣይኮነን። እንድሕር ኣጥፊኦም ድማ እውን ስቕ ኢልካ ዝረአ እውን ኣይኮነን። ሕጂ ንምንታይ እቲ ቅድሚ ሕጂ እንዳጥፍኡ እንዳሃለዉ ስቕ ኢልና ዝረኣናዮ ናብ ምንታይ ይወስደና ኣሎ ርኢናዮ ስለ ዝኾንና ሕጂ ብግዚኡ ድማ እቲ ተሓታቲ ዝኾነ ኣካል ክሕተት ኣለዎ ወይ ከዓ ከስተኻኽል ኣለዎ። ናብታ ነጥቢ መፂኻ። ሕጂ እውን ንሕና ብዚ ናይ ሓለፈ ኣይኮነን ዝውቀስ ዘሎ፣ በዚ ዝመፅእ ዘሎ ኢንፎርሜሽንን ዝካየድ ዘሎ ግን ብዙሕ ነገር ስለ ዘሎ ክናበብ ክኽእል ኣለዎ። እቲ መራሕነትን እቲ ኣብ ታሕቲ መሬት ዘሎ ህዝብን እቲ ተቓላሳይን እቲ ዲያስፖራን፣ ምክንያቱ ብፀላእቲ እውን ብዙሕ ኢንፎርሜሽን ስለ ዝመፅእ ዘሎ ንዑ እዩ ዘዛርበና ዘሎ እምበር ደሓን ኣለና ኢና፣ ንሳቶም ይወስንዎ፣ ፅቡቅ ኣለዉ፣ እዚ ኣነ ኣይድግፎን እየ ክነግረካ። ምክንያቱ ካብ መጀመርታ ኣነ ወላ ክጅምር ከለኹ ኣብቲ ሰዓት ዝንቀፍ ይነቅፍ ነይረ፣ ኣብቲ ኣፕሪሼት ንገብሮም ወይ ድማ ንፉዓት ፅቡቅ ጌርኩም ንብሎም ከዓ ፅቡቅ ጌርኩም ንብሎም ነርና። ኣብቲ ዝጎደለ ከዓ እንዳብራህራህካ ኢኻ እምበር እዚ ከዓ ንፅቡቅ ዝምነ እዩ። ንፅቡቅ ዝደሊ ንህዝቢ ትግራይ ንትግራይ ንፅቡቅ ዝምነ ሃናፂ ነቐፌታ የቕርብ እሞ ክስተኻኸል ማለት እዩ። እንተዘየለ ኩሉ ኣሜን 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 ትብል ተኾንካ ግን ዋ ረቢ ከማን ሓንጎል ሂቡና ሕሰቡ ኢሉና እዩ። ረቢ ሲ ኣሜን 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 እኮ ርኢናዮ እኮ ወይ ከዓ ኣይምልከተንን ኣሜን ማግደፍ የድሓን። ኣሜንስ ሓደ ነገር እዩ። በቃ ኣሚንካሉ ወላ ተጎዳእ ወላ ተኣሽሙ ሓላፍነት ትወስደሉ ኢኻ። ከምዘይምልከተካ ዘወር ኢልካ ትጓዓዞ ዝነበርካ እንዳረኣኻዮ ከየስተኻኸልካ ዝሓለፍካ ናበይ ይወስደና ኣሎ ንሪኦ ኣለና። ንሕና ኣይኮን ንሕና እሺ ኣብ ደገ ኣጋጣሚ ኮይኑ ደገ ኣለና። ኣብ ውሽጢ ዘለዉ ሲ ኣብ ምንታይ መዓት ኣበይ ጫፍ በፂሖም ነዚ ከዛርበና ወይ ከዓ ነዚ መድረክ እዚ ፈጢሩልና ዝኒአ ሲ ኣብ ኣተሓሳስባናን ኣብ ሓንጎልናን እንተኣሽሙ እናበለ። ካልኣይ ድማ ኣነ ኩሉ ግዜ ዘጠንቅቐ ኣብ ሚድያ ክንወፅእ እንከለና መብዛሕትኡ ሚድያ ሕጂ ወፂኡ ዘሎ ህዝቢ ኣሕዋትና ልምዲ የብሎምን። ልምዲ የብሎምን ክብለካ ከለኹ ወይ ከዓ ክእለት የብሎምን ማለት ኣይኮነን። ልምዲ የለን ማለት ብዙሕ ትሬኒንግ እናገበርካ ዝመፃኻሉ ነገርን ድንገት ኣቲኻ ብስምዒት ትዛረቦን ሓደ ኣይኮነን። ክሕለፍ ዝግብኦ እንዳሓለፍካ ንሳቶም እውን ኣቐዲምና ልምዲ ዘለና ሰባት ከምዚ ከማኺ ዝመሰሉ ክጥንቀቑ ዝግብኦም ቃላት ምጥንቃቕ። እዚ ትምህርቲ ዘለዎ ሰብ፣ ተመክሮ ዘለዎ ሰብ፣ ብዙሕ ናይ ዲክሽነሪ ቃላት ዝፈልጥ ሰብን ገና ዘፅንዕ ሰብን ሓደ ከም ዘይምዃኑ ፈሊጥና እዚ ኣብ ሚድያ ክዝረብ ዘይግብኦ ንሕና ኢና ክነምህሮም ዝግበአና ኢሉ ክብገስ ኣለዎ። እቲ ዝፈልጥ ዝዛረብ ኣብ ሚድያ ሲ መርኣያ ክኸውን ኣለዎ በሃላይ እየ። ሕጂ መሰለን ኣነ ሕጂ ንዓኺ ልምዲ ኣለኪ ኢለ ክዛረብ ከለኹ ንዓኺ ጥራሕ ኣይኮነን፣ ካልኦት ኣለዉ ልምዲ ዘለዎም ክጥንቀቑሉ ክኽእሉ ኣለዎም። መርኣያ ክኾኑና ክኽእሉ ኣለዎም። ምስ ዝወረዱ ንሕና እኮ ብኡ ኢና እኮ ኣልዒልናዮ ናይ TMH ዝገብሮ ኣስተዋፅኦ ዝነበረ። ዝሓይ ሓውና ኣብኣ ከሎ ጠጠው ኣቢሉ ዝሓተታ ብኢኺ ምናምን ነዛ ሓፍትና ፅቡቅ ኣይኮነን። ንስኺ እንድሕር ትፈልጥያ ኮይንኪ ከላስ እታ ጌጋኣ ጠጠው የብላ እሞ እታ ቀንዲ ሓሳባ ስለተሰምዐት ወይ ከዓ እታ መልእኽቲ እውን ጌጋ ትኹን ትኽክለኛ ትኹን ስለተተሓዘት ከምቲ ዝበልክዮ ተፃርዩ እንድዩ መቸም መስተኻኸሊ ዝወሃቦ። ክሳብ ባዕላ ግን ኣበይ ከም ዝኾነት ኣድራሻ ምዝራብ ምናምን ንኻሊእ ስርሑ ንክሰርሕ በሪ ምኽፋት እዩ እሞ እዚታት እውን ጥንቃቄ ንግበረሉ በሃላይ እዩ። ፅቡቅ ሓሳብ። የቐንየለይ ኡስታዝ ሰዓዳ፣ ብጣዕሚ እዚ ዕድል እዚ እውን ባዕሉ ሓደ ነገር እዩ። ብውሽጢ መስመር ድማ ንራኸብ ከለኹም ድማ ብዙሕ ነገር ምተስተኻኸለ ነይሩ በሃላይ እየ። ኣይንጠፋፋእ። እሺ፣ ሕራይ፣ የቐንየለይ። መርሓባ ኩለኹም ኣብዚ ዘለኹም የቐንየለይ። ሓውኩም ዓብዱሰላም እየ። ብጣዕሚ ሕጉስ እየ። እንሻላ ብሰላም ክንራኸብ፣ ሰላምኩም ይብዛሕ። እሺ፣ የቐንየለይ። ሰላም ዓለይኩም። ዓለይኩም ሰላም። እኔ ሰይደልካ ኣለኹ በዚ ወዲ ቀይሕ ሰይደልካ በዚ እትየካ ኣይመለስካን። እትየካ ዘለኹ መን ኢኻ? ኣበባ ወላ መን ኣይተቐበልክያ? ኦኬ። ኣልዓልክያ። ስለዚ ወዲ ቀይሕ፣ ደዊለልካ ኣይትምልስን፣ እትየካ ኣይተቐበልካያ። ያ፣ እታ ናይ ይድውለልካ ኣለኹ ወዲ ቀይሕ፣ ኣይተቐበልካን። ሃሎ። ሃሎ። ሃሎ፣ ሃሎ፣ ደዊለልካ እኮ ክንደይ ሻዕ ኣየልዓልካያን። እወ። መርሓባ፣ ድምፂ ትትህቡ ድዩ? እወ፣ ኣብ ላይቭ እዩ፣ እወ፣ ኣብ ላይቭ እዩ። እወ፣ ኣነ ከዓ ብዙሕ ግዜ ሪኮስት ክገረልካ ዘይመለስክለይ ከምኡ። ወፂአ ጉዕዞ ስለ ዘለኹ ማለት እዩ። ኦኬ። ሰላም ድዩ እሞ እቲ መልእኽቲ ባዕሉ ክሰምዐ ክሳተፍ ኢለ ነይረ ንእሽተይ። እወ ኣለኹ፣ ተዛረብ፣ ኣብ ላይቭ ኢኻ ዘለኻ። ኣራሺ ኣብ ቪድዮ ስለ ዘይርአ ዘለኹ እየ። እና ሰላም ዲኻ? ጥዕና ከመይ ኢኻ መጀመርያ? ዒድ ሙባረክ ክብለኪ ይፈቱ። ደሓን፣ ኣልሓምዱሊላህ፣ ኣላህ ይባርክ። ደሓን። እንታይ መስለኪ ኡስታዝ ሓፍተይ፣ ኣነ ካብቶም ዘኽብረክን ዘድንቐክን ሓደ እየ። ካብቶም ላጃናን ወይ ከዓ ኣነጋግራን ተጠቒሞም ናብ ውሽጥና ክሕምሱ ዝደልዩ ደረቕቲ ታኒካ ዘይኮንኩ፣ ካብቶም ግፍዕን ጭቆናን ዝወርድ ዘሎ ተጋሩ እየ። ትግራዋይ እየ ማለት እዩ። ኣዕሊልና ናብ ሕጂ እውን ያው ዲስካስ ገይርና ንስን ያ። ትግራወይቲ ምዃንኪ ትግራዋይ ምዃነይ ኣዕሊልና። ይኹን እምበር እንታይ ክብለኪ ደልየ፣ ኣብቲ ሒዝክዮ ዘለኻ ኣርእስቲ ማለት እዩ፣ እንተዘይተቐይምክኒና፣ እንድሕር ደኣ ክንረዳዳእ ንኽእል ኮይንና ማለት እዩ፣ ንሕና ናይ ፀላእትና ኣጀንዳ መሳተይቲ ንኸውን ኣለና ኮይኑ እዩ ዝስምዓኒ። ምኽንያቱ ኣስላማይ ስለ ዝኾነ ከምዚ፣ ክርስትያን ስለ ዝኾነ ከምዚ ዝብሉ ነገራት ኣብ ውሽጥና ከየምፃና፣ ንሕና እታ ትግራይ ትበሃል ኣስላማያ ክርስትያና ኩሉ ብሰላም ተኸባቢሩ ተኸኣኢሉ ዝነብረላ ሰላማዊት ዓዲ እያ ዘላትና። ከምኡ ክትህልወና ኢና ንደሊ ዝብሉ ሰባት ነይሮም። እወ፣ ከምኡ ዘይደሊ ከመን ኣለና ኮይኑ፣ ከምኡ ዘይደሊ የብልናን። ኣለዉ፣ መሊኦም ኣለዉ። ከምኡ ዘይደሊ እንድሕር ደኣ ሃልዩ፣ ንሕና ነዚኦም ኢና ክንውክል ዘለና። እዞም ሰባት እዚኦም፣ ኣነ ጥፍኣት እንተጥፍኤ፣ ብጥፍኣተይ እንድሕር ተትሒዘ፣ ብጥፍኣተይ ተታሒዘ ኣለኹ። በቃ ጥፍኣት ተታሒዙ ወዲ ቀይሕ በዛ መንገዲ እዚኣ ይጥየቕ። ተታሒዙ ብጥፍኣቱ፣ እስላማይ ምዃኑ፣ ክርስትያን ምዃኑ ዝብል ዘረባታት ንገድፎ። ዝኾነ ሰብ ክተሓዝ ከሎ፣ ዝኾነ ሰብ ክወፅእ ከሎ፣ ዝኾነ ሰብ ስምዕ እንዶ። እስላማይ ስለ ዝኾነ፣ ክርስትያን ስለ ዝኾነ ዝብሉ ኣበሃህላታት እወ፣ ስምዕ እንዶ፣ ኣብ ትግራይ እቲ ዘይኮነ፣ ንሕና እኮ ኣብቲ ሜድያታት ዝብልዎ፣ እቶም መራሕቲ ዝብልዎ ብዛዕባኡ ስለ ንዛረብ ዘለና፣ እዚ ከዓ ብዙሕ ኣጋጢሙ እዩ፣ ብዙሕ ሰሚዕና ኢና፣ ብዙሕ ርኢና ኢና። ስቲል ሕጂ እውን እታ ትብላ ዘለኻ ትግራይ ንክትከውን እውን ብዙሕ ነገራት ኣማሊእና ኢና እምበር፣ ስቕ ኢሉ ኣይኮነን ክኸውን። ስለዚ ነቲ ዘሎ ነጥብታት ዝለዓል፣ ብልብና ከፊትና ክንዛረበሉ፣ ዲስካስ ክንገብረሉ፣ እንታይ ጎደሎ ኣሎ ክነመሓይሽ ኢኻ ክትብል ዘለኻ እምበር፣ እንኳን ዶ ንሕና ሲ ጋና፣ ጋና፣ ጋና ሲ እቶም ዓበይቲ ዓለማት እኮ ኣበይ በፂሖም ሲ ጋና ብዙሕ ነገር ይጎድለና እዩ፣ ብዙሕ ነገር ክንቅይር ኢና ይብሉ ኣለዉ። ስለዚ ንምንታይ ኢና ንሕና ንፅቡቕ ለውጢ ንፀልእ? ንምንታይ ኢና ከይተዘራረብካሉ እኮ ምንም ለውጢ ዝመፅእ ነገር የለን። ሕጂ ከዓ ናይ ግድን እዩ ንዛረበሉ ከዓ። ፅንሓኒ፣ ፅንሓኒ፣ ፅንሓኒ። ንዛረበሉ ዘለና ድማ እቲ ፅልዋ ኣብ ኩሉ ትግራይ፣ ኣብ ኩሉ ኢትዮጵያ፣ ኣብ ኩሉ ብምሉኡ ስለ መፂኡ ዘሎ እዚ ጉዳይ እዚ ንዛረበሉ ኣለና። ንዓይ እውን እዩ ስለ ዝፀለወኒ፣ ብዙሕ ነገር ስለ ዝመፅእ ኣልዒልና ተዛሪብና። ብናይ ሚድያ ሃውስ ዘልዕልዎ ዝተዛረብዎ ዘለዉ ከዓ ብኡ ጌርና ኢና ነልዕሎ ዘለና። ዲስካስ ጌርና ሓሊፉ ተወዲኡ። በቃ ዲስካስ ጌርካ ትዛረበሉ፣ ኣብ ገገዛኻ ኮንካ ከዓ ደባት ትገብረሉ፣ ሓሳብ ትቕይረሉ፣ እቲ ፅቡቕ ተቕምጦ፣ እቲ ሕማቕ ነገር ተቕምጦ፣ ኣየናይ ይሓይሽ ኢልካ ትዛረበሉ እምበር ኣፍኩም ሓዙ ኣይትዛረቡ፣ እዚ ገለ መለ ክብትነና እዩ፣ ፋሕ ብትን ክመፀና እዩ፣ ተበቲንና ኣለና ኣለና። ንሕና ዶ ኢድ ነይሩና እዩ ትግራዋይ ክብተን፣ ትግራዋይ ኣብዚ ሽግር እዚ ክበፅሕ ኣነ ኢድ ነይሩኒ፣ ንስኻ ኢድ ነይሩካ? ንሕና እኮ ኢና ቪክተም ኮይና ዘለና። እሺ። ስለዚ እንታይ ክብለክ ደልየ መስለካ ኣብዚ? ያ። ወዲ ካልኣይ? እወ፣ ቪክተም ስለ ዝኾንና ሲ ናይ ግድን ንዓና ስለ ዝበፅሐና ኢና ንዛረብ ዘለና እየ ዝብለካ ዘሎ። ፅቡቕ። እንታይ ክብለክ ደልየ መስለኪ? ኣነ ተበቲና ዶ እኒአናን ዝብል ብሃይማኖትና ኣይተበተናን። ሕጂ እውን ኣብ ውሽጥና ብሰሜንን ብደቡብን ዝመፁ ፀላእቲ ብኩሉ ኣንፈት ከቢቦም፣ ብጥይትን ብጥሜትን ኖ፣ ኖ፣ ኣለና፣ ፅልዋ ኣለና፣ ኣለና። ክነግረካ፣ ፅናሕ፣ ከምፀልካ ክነግረካ ንምንታይ ፅልዋ ኣለና። ንሕና ናይ ኤርትራ ፖለቲካ ንዓና ንትግራይ፣ ሕጂ እውን ወላ እቶም መራሕትና ባዕላቶም ብኣፎም ተዛረብዎ፣ በዓል ስየ ኣብርሃ ተዛረብዎ፣ ወላ እቲ ዘሎ ሽግር ሕጂ እውን ብናይ ኤርትራ ሽግር ንዓና ኣብዚ ኣብፂሑና ዘሎ። ናይ ኤርትራ ፖለቲካ ድማ ምስ ሃይማኖት ተተሓዘ ምዃኑ ትፈልጥ ኢኻ ፀቢቕካ፣ ናይ ባዕሎም ሽግር ማለት እዩ። ንሕና ከዓ ኣብዚ ሽግር እዚ ደጀን ኮይና ትግራይ ነቲ ትግርኛ ተዛራባይ ኤርትራ ንክንከላኸል ኣብዚ ፀገም እዚ ንበፅሕ ኣለና። ስለዚ ንትንከፍ ኣለና ብኩሉ ነገር። ንሕና ብከምኡ ብኡ ሽግር ኣብ ሜድያታት እውን ኣምፂኻ፣ ነስላም ከምዚ ጌርና ክንዓፅዎም ኢና፣ ፓስፖርት ክንቦም ኢና፣ ካምፕ ክነእትዎም ኢና፣ እንታይ ዶ እንታይ ዶ እንዳተባሃለ ብናይ ትግራይ ቲቪ፣ ብናይ ትግራይ፣ ብናይ TMH ዝዝረብ ዝነበረ ፅልኢ ኣብዚ ብፂሕዎ ዘሎስ ግደ ኣለዎ እዩ። ኣየብልናን ኢድ ኣይንበል እየ ዝብል ዘለኹ ኣነ። ኣይዋ፣ እሞ እንታይ መስለኪ፣ ሓደ ምናልባት ንእሽተይ ስጉም ከይበልኩ ስለ ትምልስኒ ዘለኺ። ኖ፣ ኖ፣ ከብርሀልካ ኢለ እየ። ምታን ንስኻ ሕጂ ተዛረብ ከም ቃሕታኻ፣ ኣነ ክገልፀልካ ደልየ እየ። ሕጂ ተዛረብ። ብዛዕባ TMH ኣሕሊፍዎ ዝበሃል ዘሎ እውን TMH ሕዚ ንኣብነት ንተጋሩ ሓድነትና ከናሕርሕ ዝኽእል ነገራት ኣሕሊፈን። ድሕሪ ሓንቲ ሪኮስት ምግባረይ ዘሎ እንታይ ስለ ዝበለ ጸለመ ኢለ እውን ተመሊሰ ክከታተላ እየ ጸኒሐ። ኣብ ኣስላም ጸቕጢ ይግበር ጸኒሑ። ካብቲ ዝነበረ እኳ እናመሓየሽና፣ እናመሓየሽና፣ እናተመሓየሽና ክንዲ ዝኸይድ እንዳኸረበ፣ እንዳኸረበ ኣብ መጨረሻ ሕጂ መዓት ካሊእ ኣብ ሕማቕ ነገራት በጺሑ። ስለዚ ክበጽሕ ዘይግብኦ እዩ ግን ዓይነት መልእኽቲ እዩ ዘሕለፈ እምበር ክንብተን ኣለና፣ ጸቕጢ ዝግበር ዘሎ ትኽክል እዩ ኢለ ኣይኮነን ኣሕሊፍዋ እታ መልእኽቲ። ብትኽክል ክንዘራረብ እንድሕር ደኣ ኮይና ማለት እዩ። ካብኡ ብምቕጻል ናይ ባዕልኺ መልእኽቲ ትሕዝዮ ዝነበርኩ እየ ክርኢ ጸኒሐ። ኣንተወይ ብጣዕሚ መሃራይ ዝኾነ መልእኽቲ ክተሕልፊ ጸኒሕኪ ማለት እዩ። ተጋሩ፣ ተጋሩ ብምዃንና ጥራሕ ክንጭፍጨፍ ከለና ስቕ ኢልኩም ሰሚዕኹም። ሕጂ ኢኹም ምስ በጽሐ ትገብርዎ ዘለኹም ዝብል መልእኽቲ ተሕልፍየን ጸኒሕኪ። ብዛዕባ ኣባ ማትያስ ዘሕለፍዎ መልእኽቲ፣ ንሞት ክንፈርሓ የብልናን፣ ሞት ንዓና እያ። ሓቂ ተዛረብና፣ ሓሶት ተዛረብና፣ ሞት ኣይትተርፍን እያ። ግን ሞት ንዘይተርፍ ሓቂ ተዛሪብና፣ ኣብቲ ሓቂ ተደሪኽና፣ ሓቂ ተጎዝጊዝና ንሙት ዝብል መልእኽቲ ክተሕልፍ ጸኒሕኪ። እዚ ኦራይት ብጣዕሚ ዝድገፍ መልእኽትታት ክሰምዕ ጸኒሐ፣ መንጎ ደዊልክለይ እምበር። ሕጂ እዛ ሰብ እዚኣ መልእኽታታ ብጣዕሚ ጽቡቕ። ኣብ ገልገሊኡ ግን ምናልባት ኣነ ትግግይ ተቢለ ብውሽጢ መስመር ክንዲ ክምለስ ትገብረኒ፣ ኣብ ሚድያ ወጺኻ ንስንሳት ኣብ ምንቋር እንታይ ኣምጽኦ ዝብል ግን ኣነ ዘይድግፎም ማለት እዩ። ዋላ ንTMH እውን ብውሽጢ ክዕረብ ዝኽእል መንገዲ እንተልዩ፣ ሰለሙን ብውሽጢ ዝስተኻኸለሉ መንገዲ ክእርመሉ ዝኽእል መንገዲ እንተልዩ። TMH ኦፊሻል፣ ኦፊሻል፣ ኖ፣ ኖ፣ ስማዕ እንዶ፣ ኦፊሻል ስለ ዝኾነ፣ ኦፊሻል ዝወፅእ ተዘረበ ብኦፊሻል ኢኻ ትምልሰሉ። ፕራይቨት ተዛረብዎ ከዓ ናይ በይኑ ተኾነ ብፕራይቨት ትዛረበሉ እምበር። ኖ፣ ኖ፣ ኣይቅበሉን እዮም። ቀዳማይ ነገር ብውሽጢ ከዓ መዓት ሰብ ይድውለሎም እዩ፣ ኣይቅበሉን እዮም። ዝኾነ ኮይኑ ግን ኦፊሻል ተዘረበ ዘረባ ስለ ዝኾነ ኦፊሻል እዩ ዝምልሰሉ። ኣብ ሜድያ፣ ኣብ ተፈላለየ ሜድያ ወፂኡ ዝዛረብ እንድሕር ሰብ ኮይኑ፣ ኣነ ንዓይ ኦፊሻል ሰብ ይምልሰለይ፣ ብውሽጢ ኣይኮነን ዝምልሰለይ። ብዛዕባይ ክዛረቡ ከለዉ፣ ብዛዕባይ ዘይተዛረበ ሰብ የለን ኣብ ሜድያ። ተረዲእካኒ? ንምንታይ ብዛዕባይ ዘይትዛረቡ ኣይኮንኩን ኣነ ዝብሎም። እንታይ ዓይነት ዘረባ ይዛረቡ እምበር ይዛረቡ። ተረዲእካኒ? ስለዚ ናይ በዓል TMH ዝዛረብዎ ናይ ግድን ሰብ ክነቕፎም እዩ። ካብኡ ክመሃርሉ እንተደልዮም ጽቡቕ፣ ኣይ ኣይንሰምዕን እናተኢሎም ከዓ ናቶም ተኣሽሙ። እዎ፣ እሞ በቃ እሳ እሞ፣ እሳ፣ እሳ። ያ። ላላ፣ ምንም፣ ኣነ ምንም ዝተንከፈሉ የለን። ምክንያቱ ካብ ማንም ንላዕሊ ክንደይ ጸለመ ተጸሚመ ዝኸድኩ ሰብ እየ። ተረዲኻኒ? ካባይ ንላዕሊ ዝጸለመ፣ ዝጸለመ ሰብ ኣብ ሜድያ ናይዚ ሕጂ ፍጹም ኣይትረክብን ኢኻ። ንዚ ኩሉ ግን ትዕግስቲ ገይረ፣ ብስነ ስርዓት ገይረ፣ ንኩሉ ሰብ ሰርቪስ ገይረ እየ። ስለዚ ንዓይ እዚ ፍጹም ኣይትንክፈንን እዩ። ኣብ ዘይኮነ መስመር ክርኢ ከለኹ ግን ትኽክል ዘይኮነ፣ ሓቂ ዘይኮነ ግን ይዛረበሉ እየ። ስለዚ እዚኣ ሰብ ክድግፋ ክእል እዩ፣ ክቃወማ ክእል እዩ፣ መብትኻ እዩ፣ መሰልካ እዩ። ኣነ እውን መሰል እየ ክዛረብ። የቐንየለይ። ያ። ናይ ግድን ፐርፌክት ዝበሃል የለን። ኣነ እውን ሙሉእ ደግፈኒ ኢለ ኣይጽበይን እየ። ኣብ ዝድገፍ ትድግፍ፣ ኣብ ትቃወም ከዓ ትቃወም፣ ኖርማል እዩ። ያ። ኪዲ፣ ኪዲ፣ ኪዲ ወፂ። ኣግሬሲቪቲ። እንታይ ንስኻ ኣግሬሲቪቲ? ንስኻትኩም ኣግሬሲቭ እምበር ንባዕልኻ ኣግሬሲቭ፣ ኣግሬሲቪቲ ከዓ ትብል። የቐንየለይ፣ ክቡር ሓወይ። የቐንየለይ። የቐንየለይ። ያ። እንታይ ኢልካኒ? ኣይወዳእኻን ዲኻ? እንታይ ኢልካ? ንዓኻ ኣይኮንኩን እኮ ኢለ። ኖ፣ ኖ፣ ኖ። ኣግሬሲቪቲ ኣብዚኣ ፅሒፋትለይ እሞ ንዓ ብሎክ ገይረያ። ኣግሬሲቪቲ ኢላ። ንዓኻ ኣይኮንኩን። ንዓኻ ኣይኮንኩን። ኖ፣ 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 ኖ። ንዓኻ ኣይኮንኩን። እሺ፣ የቐንየለይ። ኣብቲ ኮመንት እየ ዘንብብ ነይረ። ተስፋ ይገብር ከምኡ ኣሎ እንድዩ። ኣነ ስማዕ እንዶ፣ ኖ፣ ኖ፣ ኣነ ይቕሬታ ኣይሓተትኩን። ኖ፣ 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 ይቕሬታ ዝሓተትኩሉ ንጎ ጉዳይ የለን። ኣነ ንምንታይ ከም ተዛረብኩ ግልፂ ገይረ ክንደሻዕ ንማንም ይቕሬታ ዝሓተትክዎ የለን። ብዙሓት ሰባት ከምኡ ይቕሬታ ሓቲታ ትብሉ። ኣነ TDF ኣብ ሽዑ ኮይኖም ሲ ንሕና ከምዚ እንዳገበርና ኢሎም መልእኽቲ መፂኒ፣ ንዓኣቶም እየ ኣጆኹም ደሓነይ ኢለ ተኣሽሙ ዝገበርኩ እምበር፣ ብዛዕባ ኣነ ዝዛረብክዎ መስመር ተዛረብክዎ ተቃወምክዎ ናይ ጀነራል ተኽለ ብርሃን ፍጹም ይቕሬታ ኣይሓተትኩሉን ኣይሓተሉን እየ ንመጻኢ እውን። ምክንያቱ ትኽክል ዘረባ እየ ተዛሪበ ሽዑ። እሱ ንባዕሉ ሲ መጨረሽኡ እንታይ ኢሎም ከም ዘምፅዎ ርኢናዮ ኢና ናይ ጀነራል ተኽለ ብርሃን። ስለዚ ንዕኡ ይቕሬታ ኣይሓተትኩን ኣነ፣ ፍጹም ኣይሓተትኩን። ከምኡ ኢሉ ኣብ ቲክቶክ እውን ይቕሬታ ሓቲታ ነይራ ኢሎም ገለ ክዛረቡ ሰሚዐ፣ ኣይሓተትኩን። ኣነ ይቕሬታ ሽዑ ዝሓተትኩ ነቲ ዝርበሽ ዝነበረ TDF ኣብ ሜዳ ኮይኑ መልእኽቲ ዝመፀኒ፣ ንሕና ከምዚ ኢልና ህይወትና እንዳጥፈእና ንስኻትኩም ኣርኪብኩም ዲኹም ገለ ዝበሉ ንዓኣቶም እየ ደሓን ፀገም የብሉን ዝበልኩ። ስለዚ ከምዚ እቲ ዘረባ ናይ ጀነራል ተኽለ ብርሃን ግን እሱ ገሊፀ ወዲ ቀይሕ ስምዓኒ እንዶ፣ ስማዕ እንዶ፣ እስኻ ስምዓኒ እንዶ፣ ደጋጊመ ክንደሻዕ ገሊፀዮ እየ። ሕጂ መሊስካ ናይ ዝሓለፈ ኣልዒልካ ትዛረብ ዘለኻ ገሊፀዮ እየ እንታይ ከም ዝበልኩ፣ ብዛዕባ ምንታይ ከም ምዃኑ ኣብቲ ቪድዮ ገሊፀዮ እየ፣ ክንደሻዕ ተዛሪበሉ እየ። ሕጂ ተመሊስካ ንዑ ምልዓል ናይ ኤርትራውያን ኣጀንዳ እዚኣ የቐንየለይ። ናይ ኤርትራውያን ኣጀንዳ እዚኣ ኩሉ ግዜ ኤርትራውያን እዮም ዘልዕልዋ። ስለዚ I don't know ንስኻ ኤርትራዊ ዲኻ ትግራዋይ ኣይፈልጥን። ያ፣ ኦኬ። ከልዕላ ዝደለኹ ድማ ሓንቲ ነጥቢ እንታይ እያ ነይራ? ንእሽተይ ከስምዓ እየ፣ ምክንያቱ እቲ ግዜ እቲ ሰዓት ስለ ዝኸደ። እዚኣ ድማ ንስኻትኩም እንታይ ከም ትብሉ ክንርኢ ኢና። እዚኣ ሲ ህዝብና መወዳእትኡ እንታይ ትብል? ህዝብና መወዳእትኡ እንታይ እዩ ዝብል ኣምፅያ ኣብዚ ተዛሪባ ነይራ እሞ፣ ንሳ ንባዕላ ሲ እዚኣ መልእኽተይ ድማ ንጓል ራያ እያ። ስፔሻሊ ትማሊ ኣነ ብዛዕባ ተኽለ ብርሃን ክዛረብ እንከለኹ፣ ንሳ መፂኣ መንነትኪ ዲኺ ተቕርቢ፣ ሃይማኖትኪ ዲኺ ተቕርቢ ኢላ ክንደይ ዕግርግር ገይራ እያ። ኣስላም ተጋሩ ከዓ ማሕበር ስለ ዝኸፈቱ ወይ ድማ ብናይ እንታይ ዝበሃል ኣምፁለይ፣ እዚ ሙስሊም ማሕበር ተጋሩ መግለፂ ስለ ዝሃቡ ሽዑ ብጣዕሚ ተቃዊማ፣ እዚኦም ክንከታተሎም ኣለና፣ እንታይ እዩ ስርሖም ገለ መሌላ ብዙሕ ተዛሪባ ማለት እዩ። ስለዚ ሕጂ ግን ኣብዚ መፂኣ ምስ በዓል ኣረጋዊ ኮይና ንዓይ እንታይ ኢላትኒ? ንዓይ ዘፀለመትኒ ማለት እዩ። ንሕወሓት ትፀርፎም እያ፣ ንመራሕቲ ንደብረፅዮን ኣልዒላቶ፣ ንጀነራል ተኽለ ብርሃን ተዛሪባ ብዛዕባኡ ዶ እንታይ ዶ እንታይ ዶ ኢላ ተዛሪባ ማለት እዩ። ሕጂ እንኳዕ ኣብፀሐኪ ንዓኺ ኣብዚ ናተይ ቦታ መፂኺ። ኣነ ዝዛረቦ ዝነበርኩ ደኣ እንታይ ዶ ይዛረብ ነይረ እየ ንህዝቢ ትግራይ ኢለ። ሕጂ መርዓት ትኾኒ ሓማት፣ መርዓት ፅባሕ ትኾኒ ሓማት ዝበሃል ዘረባ ስለ ዘሎ ንሳ ወፂኣ ሕጂ እንታይ ከም ትዛረብ ዘላ ስምዕዋ እሞ ንዓኣ ከ እንታይ ኢኹም ክትብልዋ? ኣኽራሪት ክርስትያን ዲኹም ክትብልዋ? ጅሃዲስት ዲኹም ክትብልዋ? ወላ እንታይ ክትብልዋ ኣይፈልጥን። ብዝኾነ ግን ስምዕዋ። ኣነ ጓል ራያ ላመቃርብቲ ላመዛርብቲ ኮይና ኣይኮነትን፣ ግን ንሳ ብዙሕ ተኸታታሊ ኣልዋ፣ ክንደይ ሽም ዘኽፈአት ምዃና ክፍለጥ ኣለዎ። ኣብዚ ብጣዕሚ ንሳ ትማሊ ምስቶም ጸላእትና ኮይና እንታይ ከም ትብል ዝነበረት ኩልኻትኩም ትፈልጥዎ ኢኹም። እወ፣ ብዛዕባ ህወሓት። ሓንሳእ ይትለፍ። እሺ። እዚ ካብ ምንታይ ዝመጽእ ምስሉ ድንገት ክትዓንቅፍ ኣይትወዲ፣ ዝኾነ ነገር ክገጥመካ እኒሄዎ። ግን እዚ ኣነ ጎንደር ኣጀንዳ ይኹን ገለ ይኹን እንታይ ኣተወካ ውፃእ። ከምኡ እንድሕር ኮይኑ ንስኻ ንባዕልኻ ኤርትራዊ ኢኻ። ዋ፣ ሓሳዊ ድላይ ተዛሪቡ ኮይኑስ ሕጂ ጎንደር ኣጀንዳ እዩ ይኹን። እንታይ ክገብር ኢልካኒ ኡስታዘ? እቲ ስክሪን እንታይ እዩ? በዚ በዚ ይብል ኣሎ። ከምኡ እዩ እቲ ፕሮፋይል፣ እቲ ታሽሙ፣ እቲ ፊልተር ከምኡ እዩ። ህዝቢ ትግራይ ረጊፉ ተወዲኡ፣ ብጥሜት የለን፣ ብጥይት የለን፣ ብግፍዒ የለን። ብዙሕ ኣይስማዕን። መራሒት ሃገር ድያ? ኣነ እንታይ ንገብር ኢና ትብላ እያ። መራሒ ሃገር ከፊሉ ናይ ህወሓት ሕተቶ። ንመርሐካ ኣሎ ሕተቶ። እንታይ ትገብር ነርካ? ወላ ኣነ ኮንኩ ዓፃይ ዕላማ ክንሓታትት ኢና። ካብ ህወሓት ዝለዓልኩ ህዝቢ ይልዓል ይኽላ እያ። ከመይ? ዋ፣ ህወሓት ሓዚልኩም ምስራይ ክትሽኒ ኣነ። እሞ ኣነ ብዛዕባ ህወሓት ክወቕሶም ከለኹ ዳ እንታይ ዳ ዝሕመኪ ነይሩ ዳ? እንታይ ዳ ይሕመኪ ነይሩ ዳ? ሕጂ ብኣኺ ስለ ዝኾነ ራይት ኮይኑ፣ ብካልእ ሰብ ክኸውን ከሎ ግን እዚኣ ኣጀንዳ ኣለዋ፣ ምስ ኤርትራውያን ትሰርሕ እያ፣ ኣነ ኣለኒ ማስረጃ ትብሊ ነርኪ። ደደባት። ሰለማውያን ሰባት እኮ እዮም ጥይት የብሎም፣ ዕጥቂ የብሎም፣ ኣብ ከድዎ ድብቅ ኣለዉ፣ ርሸን ኣለዉ። ኣለዎ። ንዓይ ኣገዳሲ ታሪክ እዩ። መንግስቲ እኒሄዎ እዩ ዝበሃል። መንግስቲ እንድሕር ችግር ንህዝቢ ክፈትሕ ዘይከኣለ፣ እንድሕር ዘይከኣለ ከዓ ሕዚ ኣልኮ እዩ። እንታይ ድዩ? መፍትሒ እንድሕር ትግራይ ክፈትሕ ዘይከኣለ ህዝቢ ኣኪቡ መፍትሒ እንታይ ንግበር ኢሉ ይሓትት። ኣነ ንዘ ግን ፈልካ ኩልካ ህዝቢ ዝሞተ ንምንታይ እዩ? ንሳቶም ናይ ዓለም ወንበሮም ከፍ ክብሉ ተባሂሉስ ህዝቢ ዝረግፈሉ ምኽንያት ብምንታይ እዩ? ብጥሜት እዩ፣ ብካሊእ እዩ፣ ችግርና እዩ፣ ብናይ ጥዕና ፀገም እዩ፣ ሰብ ልሞተ። እቲ ዝዝረብ ዘሎ በየን ከም ዝመፅእ ዘሎ እውን ክትፈልጡ መታን ስለ ዝደለኹኩም እዩ። እንታይ ይዝረብ ኣሎ፣ እንታይ ይበሃል ኣሎ፣ ኩሉ ተዘይተኸታቲልኩም ከምዚ ዓይነት ዘረባ እውን ኣሎ። ትማሊ ኣነ ክወቕሶም ከለኹ ንምንታይ ወቒስክዮም ተባሂለ፣ ክንደይ ነገር ተባሂለ እየ ማለት እዩ። በዚኣ ኣብ ኢትዮጵያ ትበሃል ምድሪ ኮይኑ ሲኦል ኮይንወን ሓንቲ ችግር ተተናጊርካ ኻላስ ህወሓት ኣይትተንክፍዮ። ፃዲቕ ፃዲቕ ትጫወቱ ሰባት እኒአኹም። ንዓክን ሰላም ሰላም ትበሃሉ። ባንዳ ተስፋ ኢኺ ሸዋጢት ህዝባ። ጳውሎስ ናብ ቤተክርስትያን ፕሮፋይል ትገብር ዲያብሎስ። ከማኻቶም ዝበላ እዮም እምነት ለይብሎም ፕሮፋይል ጥራሕ ዝገበሩ ሰባት እዮም። ክርስትያን ኢና እናበሉ መስቀል እንጠልጢሎም መድሃኒ ኣለም እናበሉ ሰብ ዝሓርዱ ኣለዉ፣ ዘጠብሱ ኣለዉ። ከማኻቶም ዝበሉ ከሓድቲ እዮም። ክሓዶም ሃይማኖትኩም ብደንቢ ለይትፈልጠስ ፕሮፋይል ማርያም ገብርኤል ብስነ ስርዓት ኣይትፈልጣ ንስኻትና ሃይማኖትኩም ኣይገርመክን? ደናቁር። ትማሊ ኣስላም እዮም ዝሓርዱና ዘለዉ ኢላ ትዛረብ ነይራ። ተወዲኣ ኣርባዕተ ነጥቢ። መንግስቲ እዩ መልኣክ ይኾነ ይኾነ ኢሉ ህወሓት ንእግዚኣብሔር ከውቀሱ እዩ። ኣነ ዘምፅኦ ዘለኹ ሓቀይ ስለ ዝወፀለይ እዩ። ምክንያቱ ትማሊ ከምኡ ኢሉ ንዓኻ ዝወቕሰካ ዝነበረ ዝዛረበካ ነበረ ባዕሉ ከምኡ ኢሉ ክዛረብ ከሎ ዋው ኢኻ ትብል። ፅቡቕ ኣብ ፅቡቕ ደረጃ በፂሓ ድያ ሕጂ ትዛረብ ዘላ ወላ ካልእ ዓላማ ድዩ ዘለዋ ወላ ናይ በዓል ሸይጠነ ናይ በዓል ኣጋእዝያን ልእኽቲ ስለ ዝኾነት ድያ ከምኡ ድያ ዓላማ ንዝፈልጦ የብለይን። ስለዚ እዚኣ ክብል ደልየ ኣነ ንጓል ራያ እውን እዚኣ እታ መልእኽቲ ዝበፅሓ ደልያ ዘሎ በሉክ እዮም ፅቡቕ። ስለዚ ቤተሰቦም ዘየኽብሩ ኢና። ንሕና እውን ካብ ናይ ኤርትራውያን ምቕባል ካብኣቶም ለመንቲ ምዃን ኢልና ህዝብና ስለ ዘኽበርና ቤተሰብና ስለ ዘኽበርና ደራዕ ኣይተውዕልዎም ንብል ዘበርና ንዑ ኢና እምበር ካልእ ኣይኮነን። ሕጂ ከዓ ናብ ህወሓት ንሕና ግን ቤተሰብና ትግራይ ትበሃል ስለዝኾነት ስለ ቤተሰብና ንናገር ግድን እዩ። ዝተናገርናዮ ነገር ተግባራዊ ኮን ዘይኮነ ካሊእ ጉዳይ እዩ። ብዓቕምና እዚ ስለዚ እቲ ሌላ ገላል ዘብለኒ ኣብ ናታ ኣቲኹም ክትሰምዕዎ ትኽእሉ ኢኹም። ኣረጋዊ መፂኡ ኣሎ ይዛረብ ኣሎ። ንህወሓት ዋዕዋዕዋዕ የብልዎም ኣለዉ። ፅቡቕ እንኳዕ ሰማዕና እንኳዕ ረኣና ከምዚ በፂሕና። ምክንያቱ ትማሊ ንሕና በቃ ተፀላእቲ ኮይና ናይ ደብረፅዮን ትፀልኦ እያ ገለ ኣነ ማንም ዝፀልኦ የብለይ። ሕማቕ ስርሖም እንዳሰርሑ ህዝቢ እንዳጥፍኡ ግን እየ ዝቃወሞም ዝነበርኩ። ሕጂ እውን ስቲል ከምኡ እዩ ርእይተይ ንህዝቢ ስለ ዝሓስብ። ሕጂ ደኣ ነዚኣ እንታይ ኢኹም ክትብልዋ እየ? ነዚኣሲ እንታይ ኢኹም ክትብልዋ? ነዚኣስ እንታይ ኢኹም ክተውፅኡላ? ኣኽራሪት ክርስትያን ዲኹም ክትብልዋ? ጅሃዲስት ዲኹም ክትብልዋ? እንታይ ኢኹም ክትብልዋ? እስኪ ምሰማዕና ነርና። እንታይ ከም ትብልዋ ምሰማዕና ነርና። በቃ እዚኣ እታ መልእኽተይ ንዓ ብዛዕባኣ ካልእ ኣገዳሲ ነገር ኣይኮነን። ክትሰምዖ ተደሊኹም ኣብኡ እቲ ዘረባ ናሃታ ኣብዚ ከጠቓልል እየ። ያው 2 ሰዓት ጌርና። ኦኬ፣ ሸር በሉለይ ኢኹም። ሸር በሉለይ። ሓደ እንታይ ይብል ነይሩ? ሸር ኣይንብልና ኣይትበሉ ክብል ዝደለየ። ያ ዘምዘም ክኣቱ ትብል ኣለኺ። ኦኬ፣ ክውድእ ሓሲበ። እንድሕር ሕፅር ኣቢልኪ ትዛረቢ ተኾንኪ ኣብቲ ርእስትና። እወ፣ ሓቂ ምዝራብ ብጣዕሚ ይመሮም እዩ። ሄሎ። ሰላም ሰላም። ሄሎ። ከመይ ደሓን ዶ? ሰላም፣ ከመይ ሓዲርኪ? ፅቡቅ ኣልሓምዱሊላህ። ሰሚዐዮ እየ፣ ሰሚዐዮ እየ። እንታይ መሲልኪ ኡስታዝ ሰዓድ? ኸዚ እኒአ እዩ። ቅድሚ ዘኽቲ ፀላእትና ብሸለል እናተባሃለ ታዲኦም ከምፅኡ እዮም፣ ታዲኦም ከምፅኡ እዮም። ኣይትፃረፊ ለው ሰማሕቲ ዘምዘም፣ ብዘይ ፀርፊ በጃኺ ኢለኪ፣ ብዘይ ፀርፊ ተዛረቢ። እሺ እናተባሃለ ርኢኸዮ፣ ፀላእቲ ኣብ ርእስና ሽካብ ልዕንድሩ ኮይኖም እዮም። ኸዚ እውን ኣነ ልብል ማለት እዩ፣ እዚ ሸለል መለል በስላማይ ብገለ መለል ምንዕዓቕ ኣሎ እዩ ኡስታዝ ሰዓድ። ንነዓዓቕ ኢና ብጣዕሚ፣ ተረዲእኪ ዶ? ኣሎ እዩ የለ የኾነ እስላማይ ንዕቑ እዩ። ኣነ ሓንቲ ዝተዓዘብክዎ ብዙሕ ነገር እስላማይ ምንዕዓቕ ኣላ እያ። እንታይ ደኣ ወፂኦም ለይዛረቡ? መን ትግራዋይ ዳ ወፂኡ ተዛሪቡ ስለ እስላም ከምዚ እየ ትበሊ ነገር ኣይተምፅልና፣ ንሕና እስላማይን ክርስትያናይን ልብል የብልናን ኢሉ መፂኡ ወፂኡ ዝተናገረ የለ። ሓቀይ ዶ? ንምንታይ ኢና ኩሉ ግዜ ሸለል መለል ንሕና ህዝብና ነጥፍእ? ንምንታይ ኢና ንሕና ሸለል መለል ዝኾነ ፀላኢ ትመፅእ ተሎ፣ ትሽርሽረና ተሎ ሲ ወፂና፣ እዚ ነገር እዚ ዓገብ ለይንብል? ትክክለኛ እንድሕር ያው ድሌት ናይ ህዝቢ ትግራይ ንሕና እሽካዕ ሎማዓንቲ ብሃይማኖት ዝጠየቐ ሰብ የለይ። ንሕና እስላም ኢና፣ ብእስላምነትና ደሞ ተጋሩ ኢና፣ ብትግራውነትና ደሞ ኢና ንቃለስ እምበ እሶም ግን ኣብ ኢሞ፣ ሙሉእ ለይቲ ኮፍ ኢሎም እዮም ዝሓድሩ እስካብ ሰዓት እናተዘራረቡ። ኣብ ኢሞ ኮፍ ኢሎም ጉሩብ ኣለዎም፣ ኮፍ ኢሎም እዮም ዝሓድሩ። ንሕና ግን ንህዝብና ንሃገርና ኢልና ኢና ኮፍ ኢልና ንሓድር። ከምዛ ስኺ ትገብርያ፣ ከምዛ ኣነ ዝገብራ ንህዝብና ንባህልና ኢልና፣ ኮፍ ኢልና ምስ ህዝብና ንቃለስ። ንሶም ግን ኣብዞም ኮፍ ኢሎም ግን፣ ከመይ ጌርና ህዝቢ ትግራይ ንፈላልዮ እናበሉ፣ ጓል ራያ ተኾነ 140 ዩሮ ተቐቢላ ምስ ዝተመደቡ ሰባት ኣለዎም። እሳ ንጥቕማ እናሰርሐት ህዝቢ እናዋቅዐት እናፃለት ሰብ እናቕተለት ማንም ወፂኡ ኣቲ ቆልዓ ኣብዚ ትገብር ኣለኹ ስራሕ ንምንታይ 140 እንታይ? 140,000 ማለት ክዲኺ? 140,000? 140,000 ዩሮ ድዩ? እዎ። ኦኬ። ስለዚ ኣንሕና ንጥቕሚ ኢልና እስኺ ክንደይ ነገር ኣብ ካልእ ዓዲ ብክንደይ ብክንደይ ኣሽሓት መንበርኺ ነይሮም። ንስኺ ትሰርሒ ኣለኽያ ስራሕ ብናይ ዓረብ ቋንቋ ትሰርሒ ኣለኽያ ስራሕ ብክንደይ ኣሽሕ ምሰራሕኺ ነይርኺ ብጥቕሚ እንተኮይኑ። ግን ንሕና ንህዝብና ወረ ግን ዝገርመኪ ሲ ኣልጀዚራ ሓደ እዋንስ ኣልጀዚራ ከፊሎማ ይብሉ ነይሮም። ክዛረቡ ሰሚዐዮም። ወላሂ ዝገርመኪ ድማ ኣነ እዚ ኩሉ ሜድያታት ናይ ዓረብ ከይደ ክንዲዚኣ ሳንቲም ኣይተቐበልኩን። ብጣዕሚ እየ ዝሕጎስ። ምክንያቱ ይህቡ እዮም። 250 ዶላር ንሓደ ኢንተርቪው ዝገበርካዮ 150 ዶላር ይህቡ እዮም መስለኒ። ንካልኦት ሰደብሎ እምበር ኣነ ሳንቲም ትበሃል ኣብ ኮንቴ ኣተወትን ብጣዕሚ ሕጉስቲ እየ። ንሳቶም ግን ከምኡ ኢሎም ተዛሪቦም። እዎ፣ እሳ እያ። ተረዲእኪ ዶ? ዋና ነገሩ፣ እቲ ዋና ፀገሙ ኣባና ዘሎ ሸለልትነት እዩ። ተረዲእኪ ዶ? እቲ እስኺ ትሰርሒ ኣለኺ ሃገራዊ ላው እቲ ሃገራዊ ዝኾነ ነገር እስኺ ትሰርሒ ኣለኽዮ ቀልዲ ኮይኑ፣ እቲ ጓል ራያ ብጥቕሚ ኢላ ትሰርሕ ሰብ ናታ ስሙዕ ኮይኑ፣ ኣብ TMH ትኾነ ናባዕሎም ኣሰራርሓ ኣለዎም። መን እዩ ልዕንቅፍ ለሎ፣ መን እዩ ዕንቅፊ፣ መን ይሰርሕ ኣሎ፣ መን ይሰርሒ ኢሎም ኩሉ ነገር ኢንፎርሜሽን ኣለዎም እዩ ኡስታዝ ሰዓድ። ኩሉ ይሰምዕዎ እዮም፣ ኩሉ ይርእይዎ እዮም። ተረዲእኪ ዶ? ግን ምንዕዓቕ እሽካ ክንደይ ኢና፣ እሽካ ክንደይ ግዜ ኢና ንነዓዓቕ? ንምንታይ ኢና ንነዓዓቕ? ሓደ ነገር ክለዓል ከሎ ብፀላኢ ይልለዓል። ኤርትራውያን ምስ መን ኣለዉ? ምስ ጓል ራያ። ከምኣ ዝበላ ደሞ ከዚ በብዛሕ ብብዙሕ ማለት እዩ። ኣብ ኢሞ እናተገነጋገረ ወዲ ሃይለ፣ ካብ ሓቂ ይወፀትን ኣሎ እዩ፣ ዘየለ ዘረባ ኣይኮነትን ትዛረብ ዘላ። ሶ ኢልኩም፣ ፐርፌክት ኢና ንሕና፣ ወላ ሓንቲ ከምኡ ዓይነት የብልናን ኣይትበሉ። ኣነ ንዓይ ኣብ ዝኾነ ቦታ ክፅውዑ ከለዉ ትፈልጡ እንታይ እዮም? እታ ኣስላመይቲ ኢሎም እዮም ዝፅውዑኒ። ኣብ ኣኼባታት ገይሮም ከማን እታ ኣስላመይቲ ከምዚ ኢላ ኢሎም እዮም ዝዛረቡ። ይበፅሐኒ እዩ። ይመፀኒ እዩ ወረ። ግን ኣነ የሕፍረኒ እዩ ኣስላመይቲ ምዃነይ። ግን ስጋብ ክንድዚ ምንዓቕ እዩ ዘለዎም። ዘየለ የለን ኣይትበሉ። ኣሎ ፈረቓ እንተኾይኑ ንመን ኢኹም ትሻጥርዎ? ኣሎ፣ ምህላው ኣሎ። ክቕየር ኣለዎ ደኣ ክንብል ኣለና እምበር የለን ዝበሃል ስእልካ ዘረባ፣ ኣይተምፅኡ። ንሕና ፐርፌክት ኢና፣ ወላ ሓንቲ የብልናን፣ ሓሶት እዩ። ቀፅሊ፣ ሕፅር ኣቢልኪ ክብርቲ ሓፍተይ፣ ክዓፅየ 10 ክሰግድ እየ። እሺ፣ እና እንታይ ድዩ መሲልኩም ተጋሩ ኣሕዋተይ፣ እዚ ነገር እዚ ኣይ የብልናን፣ የብልናን፣ የብልናን ይኮነ ኣሎ፣ ኣሎ ይፈረቃይ። ግን ነስተውዕለሉ። ኣነ ከዚ እውን ነገር ወይ ነገር ክነልዕል ወይ ደሞ ሓደ ነገር ክንገብር ኣይኮነይ። ነስተውዕለሉ ኣሎ እዩ። ኣብዚ ኣብ ኢሞ ኮፍ ኢሎም እናሓደሩ፣ ጓል ራያ ትመርሐን ኣዋልድ፣ ወዳት መናእሰይ ኣለዉ እዮም። ከዚ እውን ነስተውዕለሉ ኣለና። ሸለል መለል ኢልና ፀላኢ ነእቱ። ፀላኢ ብምንታይ ገይሩ ይኣቱ? ብፈታዊ፣ ብገንዘብ ገይሮም ዓዲጎማ ጓል ራያ። ሙሉእ ዓመት ኣረ ኣለዉ እዮም እቶም ጀጋኑ ተጋሩ ኣሕዋትና ማለት እናነኣዱ ዝውዕሉ ገንዘብ ስለ ላምፀትሎም፣ ሓገዝ ስለ ላምፀትሎም። ንምንታይ ኢና ንሕና ንነዓብ? ንምንታይ ኢና ብጥቕሚ ሃገርና ንሸጥ? ሕጂ እኮ ስምዒ እንዶ፣ ኣጀንዳ እውን ሕጂ ርኢኺ ናብ ህወሓት ኣፀቢቓ ትወቅዕ ዘላ። እዚ ፍሉጥ እዩ። ናይ በዓል ኣጋእዝያን ኣረጋዊ መፂኡ፣ ናይ በዓል እዚኦም ኤርትራውያን ድሌት እንድዩ። ሕጂ በዓል መሓሪ ክመፁ፣ በዓል ክብሮም ክመፁ፣ ገለመለ ዝሰርሕዎ ዘለዉ እዚ ፍሉጥ እዩ። ንሕና ህወሓት ንነቕፎም ዳ ኢና ዘለና ካብ ምንቃፍ እምበር፣ ከምቲ ንሳቶም ህወሓት ክጠፍኡ ኣለዉ ዝበልና ኣይተዛረብናን። ህወሓት ከስተኻኽሉ ኣለዎም። ምክንያቱ ንዓኣቶም እውን ዝጠቕሞም ነገር ስለ ንብል ዘለና እምበር፣ እሳ ግን ሕጂ ተላዒላ ከምኡ ገይራ፣ ኣነ ሕጂ ኣይተዛረብኩን፣ ጌጋ ዝገብርዎ ይዛረብ ነይረ። ንሳ መፅያ ብሓይሊ ትዛረብ ዘለዋ ግን ኣረጋዊ ንባዕሉ ኣትዩ ተዛረቦ ይኣክል እዩ። ኣረጋዊ ከዓ ፍሉጥ ተቃዋማይ ኣግኣዚ፣ ናይ ኣግኣዝያን ምስ ኤርትራ ዝብል ምስ በዓል መሓሪ ዮሃንስ ዓላማ ዘለዎም ሰባት ስለ ዝኾኑ እዚ ፍሉጥ እዩ። ክብርቲ ሓፍተይ እና የቕንየለይ፣ ከቋርፀኪ እንድሕር ኣጠቓልሊ መጨረሻ። ኣጠቓልል እየ። እሞ እንታይ ድዩ መሲልኩም ኣሕዋተይ፣ ነስተውዕለሉ። ንሕና ኸዚ እውን ንምስትውዓል ደኣ እዩ እምበይ ልሓደ ንኻሊእ ይኾነ። ኣነ ኸዚ ተናገርኩ ኣሎ እዩ ምንዕዓቕ፣ ኣሎ እዩ እዚ ኣሕዋተይ ማዕረይ፣ ኣሎ እዩ። እዚ ወፂኹም ኣሕዋትና ክርስትያን ዝኾንኩም ዓገብ፣ ከምዚ ዓይነት ነገር ኣይትፋሕጥሩልና ኢልኩም ባዕልኩም ሓግዙና። ኣሎ እዩ። እወ፣ እንታይ ይመስለኪ፣ ኣብቲ ትግራዋይ ከምኡ ጠባይ የለን፣ ግን ፅልዋ ይመፅእ ኣሎ። ካብ ኤርትራውያን ፅልዋ ስለ ዝመፅእ ዘሎ እሱ እዩ እቲ ሽግር ኮይኑ ዘሎ። ነዚ ከዓ ኩላትና ክንቃለስ ኣለና። የቐንየለይ ክብርቲ ሓፍተይ፣ ኣብ ካልእ መድረክ ስለ ዝኽንርስ። እሺ፣ እሺ። ያ፣ እንታይ ኣብዚ ሓፍትና ሰይዳሃለይ ዘላ እዚኣ ሰራዊትና ይብሉ ኣለዉ። ኣብ ጎኒ ሰራዊትና ኢና ኣይትበሉ ይብሉ ተጋሩ ትብል ኣላ። ንሓንቲ ጋሻ ኢሉ እውን ከዓ ንክልተ ደቂ ኣንስትዮ ኣጋይሽ ኣለዋኒ ኢሉ ታሽሙ ውፅወን ዝቐነየ ማለት እዩ። ከምዚ ሬክላም ገለ ክገብረለን ፖስት ገይርወን ዝቐነየ ሓዉ እዚ ሶሪ ንሰልጠነ ማለት እዩ። እንታይ ክብሎ ዝደሊ መሲልካ? ሰብ ዲኻ ስኢንካ ሰልጠነ? ሰብ ስኢንካ ኣብ ኩሉ በቃ ከም ሃመማ ጠንበሎቕ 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 ትብል ኣለኻ። ኦ ማይ ጎድነስ፣ ተወፋፊ ተወፋፊ። ንዓ ክነግረካ፣ እዚአን ደቂ ኣንስትዮ እዚአን ዘምፅኻየን፣ እቲ ሓንቲ መጀመርያ ከምዚ ገዲድካ ዘምፅኻያ ገለ እንድያ ትመስል ዘላ፣ ተረዲእካኒ ኣለኻ? ከምዚ ንዕቀት ተነፊሓ ገለ መለ ገለ እያ ትዛረብ ነይራ ኣብ ልዕሊኻ እንድሕር ኣስተውዒልካ ኣላ ኮይንካ። መንከሽከሽ ማዕረይ፣ እንታይ ክብለካ ፈቱ መሲልካ? ደይስ ንሸዊት ከዓኒ ከምዚ ዓባይ ፖለቲከኛ ወይ ከዓኒ ከምዚ ኣብቲ ቪውስ ናታ ኣብቲ ናይ ቲክቶክ ትረአ ከምኡ ኮይኑ ድዩ ጥዒምካ ነይሩ? ከምኡ ዋይ ኣነ ከምዚ በቃ ሚእትን ገለን ገለ 133,000 ፎሎወር ዘለዋ ብኸመይ ገይራ ኣክቲቫቶ? ብኸመይ ገይራ ኣክቲቫቶ? ብኸመይ? ሃምበፈይ እኒሄለኩም፣ ሃምበፈይ እኒሄለኩም፣ እኒሄለኩም፣ በዚ እኒሄለ፣ በዚ እኒሄለ፣ እንተሃብክዋ ተተእትወላ ገለ ትብል ደርፊ ዝነበረት ተተእትወላ ገለ እንዳበለት እያ እኮ ፎሎወር ክትእክብ ከምኡ ጌርካ ንሸዊት ኣምፅዋ እሞ ፍልጥቲ ኣብ ቲክቶክ እሞ ሰዓብቲ ናታ ክመፁኻ ገለ ኢኻ ሓሲብካዮ ዘለኻ። ከምኡ ድማ ንስኻ ፈላሊኻ ከም ዘይትርኢ በቃ ብሓደ ከም ትሓቁፍ ገለ ኢኻ ኣምፂኻዮ ዘለኻ፣ ተረዲእና ኣሎ። ብዝኾነ ንዓ ክነግረካ ኣቶ ሰልጠነ ተወታፊ፣ ዘርእሰናይስ እንታይ ኢልካ? ራዛ ናይ ኣዲኣ ሓዛ ኢልካ ነይሩ። ራዛሲ ናይ ኣቦሓጎኣ ሓዛ ኢኻ ጌርካ፣ ናይ ኣቦሓጎኻ ናይ ኣቦኻ ማለት እዩ። ታሪኽካ ክሲ ኣነ ብዛዕባ ሰብ ምዝራብ ኣይፈቱን እንድየ፣ ግን ዘርእሰናይ ብዛዕባኻ ክዛረብ ምስ ሰማዕክዎ ገለ መለሲ ዋ ደንበር ሓቂ ገለ ኢለ ምስ ሓተትኩ ብዙሓት ደቂ ዓድኻ ማለት እዩ፣ ደቂ ዓድኻ ኩሎም እቲ ሓቂ ነጊሮምና። ያ ኣምፅና ኣብ ናትኪ መደብ እሞ ብዛዕባ ሰልጠነ እዚ ክንብለኪ ኢና፣ ኩሉ እቲ ሓቂ ክንነግረኪ ኢና። እዚ ጥራይ ኣይኮነን ከማን ኣቃሊሉሉ ኣሎ፣ ካልእ ነገራት ኣሎ ዘርእሰናይ ዘይፈልጦ ንሕና ከላይ ንፈልጦ ኢሎም ደቂ ዓድኻ ብዙሓት እዮም ኣቢሎማ። ኣነ ከዓ ሕጂ ከም ሰበይቲ ከም ወዲ ኣድጊ ኣብ እንዳ ሰበይቱ ካብ ትነብር ኣብ ጎኒ ሰራዊትና ኢና ኣይትበሉ ይብሉ ተጋሩ ኢላ እንድያ ኣቢላታ፣ ኣቲኹም ክትርእይዋ ትኽእሉ ኢኹም። ብዝኾነ ወዲ ሃይለ ትብል ዘለኻ ኣብዚ ንምንታይ ኣክሱም መስጊድ ዘይሰራሕና እንተኮይኑ ምስተን እንታይ ምስትህን ፈልጎ የወጣ ልጅህን ብትድረው እንታይ ዝብል ዘሎ ኣይበቃውም እዩ። ኣስላም ግን ኣይነዕቕን። ኣተሓሳስባኺ ቀይሪ ይብለኪ ሓፍትና። ኣይ ንስኻ ደኣ ኣተሓሳስባኻ ቀይር፣ ንዘይፈልጠካ በሎ ሓሳዊ። ኣክሱም መስጊድ ይሰራሕ ኣይሰራሕ ግዜኡ ሓልዩ ሰብ ህዝቢ ክዛረበሉ እዩ ባዕሉ። ስለዚ ኣብዚ መፂና ከም ስለተዛረብና ግን ብናይ መስጊድ ኣክሱም ክተፈራርሑ ሰብ ኣይትኽእሉን ኢኹም፣ ኣይትኽእሉን ኢኹም። ስለዚ መሰሉ እዩ ዝኾነ ሰብ ርእይቶ ክዛረብ፣ ኣብዚ ርእይትኡ ተዛሪቡ ከዓ ንሃገር ሓደ እንድሕር ትብፅሓ እኳ ኮንካ ከምኡ ዓይነት ሕጊ ትፈጥር፣ ኣይኮነ እንተኮይኑ ከዓ ተፍልጥዎ ሰብ ብጋህዲ፣ እንተዘየለ ግን ትርጉም የብሉን እዚ ዘረባ እዚ። እዚ ምሳሌ ትብሎ ዘለኻ ንዓኻ እዩ ዝምልከተካ እምበር ንዓይ ኣይኮነን። ኣፍኩም ሓዙ፣ ዕፀዉ፣ ዓፈና፣ እዚ ስራሕኩም እንድሕር ኮይኑ ንገረና። ደዊለልካ ክንዲ ሻዕ ኣይትምልስን። ብዝኾነ የቐንየለይ። 40 መስጊድ ክንሰርሕ ኢና። ኣይ፣ ወይ ጉድ። ንቐደም እሞ ሰብ ይድሓን፣ ሰብ ይድሓን እሞ ተዘይሞትክን ጥዕና ኣለክን ኢሎሞ። መን ፈሊጡኩም ንስኻትኩም ሕጂ ንስኻ ወዲ ሃይለ ኢልካ ዘለኻ ኤርትራዊ ትኸውን ኣብዚ ክተባልዕ ኢልካ መፂኻ ዘለኻ መን ይፈልጠኩም? ዝኾነ ኮይኑ የቐንየለይ፣ ክብረት ይሃበለይ። ፅቡቕ ምሸት ይግበረልኩም። وأستغفر الله العظيم، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.